ለይኩን ብርሃኑ ለእግዚአብሔር አምላክነ ላእ እግዚኦ ኮነኔ ከሃቦ ለንጉስ እግዚኦ ኩነኔ ከሃቦ ለንጉስ ወይምላእ ስብሐቲሁ ኩሎ ምድረ ለይኩን ለይኩን ኮንን በጽድቅ ነዳያነ ነዳያነ ህዝበከ ወአድኅኖሙ ለደቂቀ ምስኪናኒከ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ኮንን በጽድቅ ነዳያነ ህዝበከ ወአድኅኖሙ ለደቂቀ ምስኪናኒከ ግነ ዩ ለእግዚአብሔር
እስመ ግነ ዮ ለእግዚአብሔር እስመ እስመ ለዓለም ምህረቱ ሃሌሉያ ዛቲ ዕለት እንተ ገብረ እግዚአብሔር ንትፈሳህ ወንትሐሰይ ባቲ ስብሐት ለአብ ወወልድ ወመንፈስ ቅዱስ ለዓለም ወላ ለመዓለም ሃሌሉያ ዛቲ ዕለት እንተ ገብረ እግዚአብሔር ንትፈሳህ ወንትሐሰይ ባቲ ጸል ዮ
ስምካ ይቀድስ፣ መንግሥትኻ ትምጻእ፣ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎን ከም ዝሓደግናሎም በደልና ኣበሳና ሕደገልና፣ ካብ ኩሉ ክፉኣት ኣድሕነና እምበር ናብ ፈተና ኣይተእቱ ንዘለዓለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ። ደስ ይበልኪ ሓጢኣትና ክሓልልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምልልና ንዘለዓለም ዓለም ኣሜን። አሜን። ሰብህዎ ለእግዚአብሔር ስብሃተ ሐዲሰ ሰብህዎ ለእግዚአብሔር ስብሃተ ሐዲሰ ወለአሕዛብኒ እግዚአብሔርሰ ሰማያተ ገብረ አሜን ወሰናይት ቅድሜሁ ቅድሳት ወእበየ ስብሃት ውስተ መቅደሱ ስብሃት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም
እግዚአብሔር ሰማያተ ገብረ አሚን ወሰናይት ቅድሜሁ ቅድሳት ወእበየ ስብሐት ውስተ መቅደሱ ስምካ ዘይመውት ሕያው ዘይድቅስ ስጉእ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ዘይትስወር ኣምላኽ ኢኻ ንስምካ ከመስግኑን ቅዱስን ዝፈጠርካዮም ኣብ ሰማያትን ኣብ ምድርን ዘለው ኩሎም ናባኻን ክዓርሩ ኣለዉ ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ أهذي عالم እግዚአብሔር አምላክነ ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ብሰማይ ከም ድማ ኣብ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደልና ኣበሳና ሕደገልና ካብ ኩሉ ኣድህነና እምበርና ፈተና ኣይተእትወና መንግሥትን ሓይልን ክብርን ዘለዓለም ናትካ ኢኻ ወእግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ እቲ እግዚአብሔር ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርኽቲ ትምህርትኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕት ደስ ይበልኪ ኃጢአትና ናብ ፍቁር ወድኺ ኢየሱስ ክርስቶስ ምንተና ምሕረት ለምንልና ዘለዓለም ኦ ኣምላኽና ኣምላኽ ሓጎስን ኣምላኽ ደስታን ኢኻ ነዞም ሓይሊ ምስጋና ካብ ዝሓድሮ ቤተ መቅደስካ ካባኻ ስሬትን ህይወትን ቅድሙኑ ጻምዮም ዝመፁ ሰውትን ኣንስትን ባረትካ ጸሎቶም ተቐበል ኣበሳኦም ሕደገሎም ናብ ግብሪ ሓጢአቶም ኣይትጠምት ንስሖም ተቐበል ጸሎቶም ከም ጥዑም መዓዛ ኣብ ቅድሚኻ ይብጻሕ ወጎይተና ኣምላኽና እንትርኢ እምበር ኣይትረአን ኢኻ ኦ መሓሪ ጠምተና ተመለሰና ኣብ ዘለዓለምን ኣብ ዝመፅን ክንሰግደልካን ስምካ ብሕብረት ከነኽብርን ከነመስግንን ክንውድስን ብሓደ ወድኻ ብኡኡ ዘለካ ምስጋናን ጽንዓትን ምስኡን ምስ መንፈስ ቅዱስን ለምን ኩሉ ሰዓን ዘለዓለም ዓለም ይእዜኒ ወዘልፈኒ ወለዓለም ዓለም አሜን ግነዩ ለእግዚአብሔር ወጸውዖ ስሞ ወንግርዎሙ ለአሕዛብ ምግባሮ ሃቡ ስብሐተ ለስሙ አክብሮ ሰንበተ ተገበሮ ጽድቀ ዝግቡ ለክሙ መዝገበ ዘበሰማያት ሀበ ጻጽየ ኢያማስኖ ወይረክቦ ሰራቂ ድልዋኒክሙ ንበሩ ዘበላኢሉ ሃልዩ ሃበሃሎ ክርስቶስ
ገናዮ ለእግዚአብሔር ወፀውኦ ስሞ ወንግርዎሙ ለአሕዛብ ምግባሮ ሃቡ ስብሐተ ለስሙ አክብሮ ሰንበተ ተገበሩ ጽድቀ ዝግቡ ለክሙ መዝገበ ዘበሰማያት ሀበ ኢያማስኖ ወይረክቦ ሰራቂ ድልዋኒክሙ ንበሩ ዘበላኤሎ ሃልዩ ሃባሃሎ ሃሌሉያ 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 ገናዮ ለእግዚአብሔር ወፀውኦ ስሞ ወንግርዎሙ ለአሕዛብ ምግባሮ ሃቡ ስብሐተ ለስሙ አክብሩ ሰንበተ ተገበሩ ጽድቀ ዝግቡ ለክሙ መዝገበ ዘበሰማያት ሀበ ኢያማስኖ ወኢይረክቦ ሰራቂ ድልዋኒክሙ ንበሩ ዘበላኤሎ ሃልዩ ሃባሃሎ ክርስቶስ ሃሌሉያ
هللويا هللويا ገናዩ ለእግዚአብሔር ወጸውዑ ስሞ ወንግርዎሙ ለአሕዛብ ምግባሮ ሃቡ ስብሐተ ለስሙ አክብሩ ሰንበተ ተገበሩ ጽድቀ ዝግቡ ለክሙ መዝገበ ዘበሰማያት ሀበ ጻጽያማስኖ ወይረክቦ ስራይ ድልዋኒክሙ ንበሩ ዘበላይሎ ሃልዩ ሀባሃሎ ተሳልከ እግዚኦ ምድረከ ሃሌሉያ ሰንበቲቲ ቅድስት ይእቲ ሰንበት ታቢ እምኩሉ ዕለት እስመ ሰንበትሰ በእንተ ሰብእ ተፈጥረት ሰንበተ ሰንበታቲሁ ለውሉደ ሰብ መድኃኒት ጽዮን ቅድስት ሰላማዊት ታስተርኢ እምርሁ ከመ ማይቶ አምላክ መሐረና ይቅረበሃ ለአምላክ ቅረበለልና ጸሎትና ለመናና ተቀበለልና ነፍሳት አግብርቲከ አይማቲከ ገብረ መድህን ገብረ መስቀል ገብረ እግዚአብሔር ወለተ ሚካኤል አብርሃ ጽዮን ወለተ ኢየሱስ ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ድማ ጻናና ዓልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኩን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣውሳናን ደገልና ክፋድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክም ብስጋ ኸውን ድንግል ኢኻ እግዚአብሔር ጽዋት ኮይታ ሰራዊት ሰላም ለክለኹ ንስኻ ካብ ኣንስቲ ብርኽቲ ክፍረከ ንስኹም ብርኹ ወመልእተ ጸጋ እግዚአብሔር ምሳኺ ፍስስ ኃጢአትና ሰሪልና ነፍት ወድኽ ኢየሱስ ክርስቶስ ምእንታና ምህረት ለምንልና አሜን። ስመ አብ ወወልድ ወመንፈስ ቅዱስ አሐዱ አምላክ ስሙ ነግረኩም ያዌ ፍቅራን ቤተ ክርስቲያን እግዚአብሔር ይባርኩም ወአርባዕተ አልባቢኩም ለሰማያት ተአምሪሃ ለእግዝእትነ ማርያም ወላዲተ አምላክ ዘኢይኩሉ ሰማያውያን ምድራውያን ፈጽመ ውዳሴሃ ጸሎታ በረከታ ምሕረተ ፍቅር ወልዳ ይሃሉ ምስለ ኩልነ ህዝበ ክርስቲያን ሰማዕያን ወአንባቢያን ለዓለመ ዓለም አሜን። ቅድመተ አምብሪት ነበው ወይስመ ዝመን ዘለቦና ስሙ አይዛንኩም አንቦ ልበልበኩም በያው ኩራ ውዳሴሃ ለእግዝእትነ ማርያም ዘወራጅት ማርያም ብሂል መረ ለመንግሥተ ሰማያት እግዝእትነ ማርያም ነውርና ዓለም በልና አምላክ በእንትግደ ማርያም ተከብረ ኩሉ ዓለም በእንትግደ ማርያም ተፈጥሮ አዳም ወሔዋን ሕይወቴ በላ አዳም ለብስተ ምረቅ መጥወጽቅ ዘተማቅ ወምከር ሰብእሲቱ ሚክርታ ዘይጸውሮ ለቤት ማርያም ሰበተጽፈ ኩሉ አይ እዝነ ሰምየቶ አይ ልብ ዘይግራ ዘይክላ አግምረቶ አይልና ዘይክላ ለቶ አብጾቶ ዋይቱን ተነግረኩ መጠነ ተክለነ እግዝእትነ ማርያም ተነግረት ማዳም እስከ አብርሃም ወአብርሃም እስከ ሙሴ ወሙሴት ክራውስ ወልደ እሴ በብዛ አምሳላ ሰራቱ ሱልደታ ለእግዝእትነ ማርያም ቤተ ንጉስ ቤተ ዳዊት ንጉስ መንገል አብሆም ቤተ አሮን ካን መንገል ማስማ አብሃ ያጨም ወስመ ወላዲተ ሐና ለሞን ተወቦተ ደንግለለም ለእንግልደስም ለብናክቲ ተክለም ጋሌልና እስማ አበሶ ተወርዶ ምድር በመዋኤል
زكادامي منو كمكت مرام زكون مرافع ومنو كمكت مرام زكون مايدر ولد ومنو كمكت مرام زكون بيت المنفس قدوس يتكالو النبي لسن بلاتيات البز صرصات والبز جبراتيات زين بلكت مريم باتيتا اجزتنا مريم تنس ملاك اجزتنا مريم تأبم كلنا انس اللي نهالكت مريم لا املاك وكل ملك هالكت مريم كل ملك املاك اجزتنا مريم قصوت الاملاك ونتنا اجزتنا مريم كنوت الاملاك بدرسا اجزتنا مريم ولدت الاملاك بدنقلنا مريم نقرت بنبيات اجزتنا مريم سبقتوا ورات اجزتنا مريم ودس بلسانه كل فترات اكروا ولد بيت كريستيان سميت بيداكم لا هو يتسقايت لزيت لا كان سنام الكته تأمنوا بكل بكم زي تنافق اسمين من آيتكم وقد ما سألا سجدوا يبلو كل ملائكة السماء سجد لك ودسيت وجزتي مريم بكما ودسيت عن سافر ودسان تفسيت مريم قدس نقد تسجد من تجابر كلوس أمنتي تفسيت مريم زوج أمنتي لا بهر زب أمان زها سسل بق جروه سور ركوت صريد بمت كفتو تفسيت وجزتي مريم تبيت تبت كما عشر حيوان ما من تقدر فاق جاون سدين تفسيت وجزتي دنقل مريم مدرك قدس تفسيت زابير انزي عندي بدل منابرو وابستك تفسيك مريم ذا سلام نكي እግዚአብሔር ቃል ዛር በቅዱሳን የተፈሲ ኦግዝቴ ማርያም ድንግል ዘሰምረ ብቻ እግዚአብሔር ተወለድ ምነጭ ቃል ዘንሰግለቱም ሳቦ መንፈስ ቅዱስ ተፈሲ ኦግዝቴ ማርያም እሙ አንት ለዛዋሪ አነ ተፈሲ ማርያም ዘሎቸ ለአማኑኤል ዘአቀበ ማይት ሙላች እንመለም ሰላም ድረልደቱ ሰላም ለችክ ማርያም ተወላች አምላከ እንዘ እየተነሰተ መሰረተ ማይጠንች ሰላም ለችክ ማርያም ተወለች አምላከ ተወለች ንጉሰ እንዘ እየተራወ እንዘ እየተወለድ አንቀጸ ማይት ሙላች ሰመች ማመተ በለተ መድኃኒነ ቅዱስ ሰላም ለችክ ማርያም ስመረከብች መገሰ እግዚአብሔር ምስለች ጸልይ ወሳለን ምረት አቅሮ ልጅ ኢየሱስ ክርስቶስ ከመይስረ ለና አጣውእነ ታምሪሃ ለእግዝእትነ ቅድስት ድንግል ክልኤ ማርያም ወላዲተ አምላክ ጸሎታ ወበረከታ ምረት ፍቅር ወልዳ ይሃሉ ምስለ ኩልነ ህዝበ ክርስቲያን ለዓለም ዓለም አሜን። ስሞቻ ኩልኩም ደቂቀ ቤተ ክርስቲያን ዜና ለእግዝእትነ ማርያም ዘወራይት ማርያም ዘከመ ገብረት ኃይለ ወተአምረ በዕለተ ወለደቶ ለእግዚእነ ወዳነ ኢየሱስ ክርስቶስ በቤተልሔም ዘይሁዳ እስመ ከማሁ ጽሑፍ በነቢዩ ወአንትኒ ቤተልሔም ምድረ ኤፍራታ ኢትታሃቲ እምነገሰ ይሁዳ እስመ እምኔኪ ይወፅእ ንጉሥ ዘርእዮም ለህዝበ እስራኤል ወካዕበ ይቤ ሉቃስ ወንጌላዊ እንዘ ይዜኑ ጥይቀ በከመ ዘከመ ወለደቶ እግዝእትነ ቅድስት ድንግል ክልኤ ማርያም ወላዲተ አምላክ ወኮነ በውእቱ ሞዕል ወፃ ትእዛዝ እምኀበ ቄሳር ንጉሥ ከመ ይጻሐፍ ኩሉ ዓለም ወዮሴፍኒ አርገ እምገሊላም ሀገረ ናዝሬት መንገለ ይሁዳ ለሀገረ ዳዊት እንተ ስማ ቤተልሔም ወሆረ ይጻሐፍ ምስለ ማርያም እንዘ ጽንስ ይእቲ ወእምዝ እንከ እንዘ ሃለው ህየ በጽሐ ዕለተ ወልደታ ወለደት ወልደ ዘበኩራ ወእንበይነ ዝንቱ ነገር አመ ወለደቶ እግዝእትነ ቅድስት ድንግል ክልኤ ማርያም ወላዲተ አምላክ መድኃኔ ዓለም እንዘ ኢያርሁ ማኅተመ ድንግልናሃ ኢበዊእቱ ወኢበወፂእቱ ወሰረቀ ፀሐይ የጽድቅ አንቀጸ ድንግልናሃ እንዘ እህቱም ቀርበት መወለዲት ከመ ትክስሳብ ለእግዝእትነ ማርያም እንዘ ይመስላ ከመ ስርዓተ አንስተ ዓለም እለይ ወልዳ ዘበረካቢ ወሰበተ ለከፈት መወለዲት ማኅፀነ ድንግል ውእያ ወረስና አሰርቱ አጻብአ እደዊሃ ወኮና ጥምዋተ ከመ እንተ ክርታስ ዘበአው እሳት ወደንገጸት መወለዲት በፍርሃት ወረአድ ወኮነት ከመ በድን እምድንጋጽየ እንተ ኮነ ለአሊሃ ወሰበ ግብአ ልባ እምድንጋጽየ አርአየታ ለእግዝእትነ ማርያም ኢቲ ወመወለዲት እንተ ውእያ አጻብአ እደዊሃ ወገሰጸታ እግዝእትነ ማርያም ለመወለዲት ከመ ምንትኒ እንከ ደፈርቲ ለችፈቶ ዘኢይትለከፍ ወለዘኢይትከሰስ ወእያ ኢመርችዮኑ ዘዝ ጽንስ ከመ ኮነ በብስራተ ገብርኤል አብይ ዘእንበለ ዘርአ ብእሲ ወስውር ልደቱ እምኅሊናሆሙ ለፍጡራን ወኢዜንን እቸ ቀረበ ሀቢሁ ወሰብህዮ ወስግድ ለቱ ለዘወለድክዎ በድንግልና ወግስስዮ በእሎን አጻብእች ውእያት ወርስናት ከመ ታምሪ ኃይሎ ወትርአይ ተአምራተ ወመንክራተ ዘይትገበር ዮም በዛቲ ዕለት ወበጊዜሃ ጥየት ወሃይወት እንተ ኢቲ መወለዲት አጻብአ እደዊሃ እለውያ ሰበ ገሰሰቶ በሥጋ ለሕፃነ ድንግል ርእይዋቸ ደቂቀ ወንጌል ወአንክርዋ ለዛቲ ተአምር እስመ በገሲሰ ሥጋ መሬታዊ ውእየ አጻብኢሃ ለመወለዲት ወካዕበ አዲ በገሲሰ እሳት መለኮታዊ ጥእየት ወተፈወሰት አጻብኢሃ ወአንፈር አጸት ሰቢሃ ይእቲ መወለዲት በእንተ ዘጥየት እምደዊሃ ወዮምሰ አኮባቲታ ሰሎሜ ዘትትፌሳ ወትትሐሰይ በዛቲ ዕለት አላ ኩሉ ዓለም ይትፌስሑ በእንተ ዘተወልደ እም ማርያም ቅድስት ድንግል
ዘውኡቱ አምላክ ብሩክ በሀገረ ዳዊት ወበዛቲ ዕለት ዘኢይትፌሳ ወኢይታሰይ ውእቱ ይቸካል ኡለ የረስ ትርጉም ዘደንገጸት ነፍሱ ሰበ ሰምዐ ዜና ልደቱ ለመድኃኔ ዓለም እስከ አዘዘ ይቅትሉ ኩሎ ህፃናት በቤተልሔም ወዘሰ ተበሳው ታሲ ይከውን ዘውጎሙ ለዮሴፍ ወለሰሎሜ ወለሰብአ ሰገል እላ አምፁ ወርቀ ወከርቤው ሲነ ለክብረ ልደቱ ለአምላክ አብይ እስመ ዛቲ ይእቲ ቀዳሜ ተአምር ዘገብረት እግዝእትነ ማርያም ላዕለ አጻብዒሃ ለመወለዲት አመ ሰዓተ ልደቱ ለንጉሰ ስብሐት ጸሎታው በረከቷን በተፍቅር ወልዳ የሃሉ ምስለ ኩልነ ህዝበ ክርስቲያን ሰማዕያን ወአንባቢያን ለዓለመ ዓለም አሜን። በረከታት ያለ ዛቲ እግዝእትነ ቅድስት ማርያም ወላዲተ መድኃኒት ሃሌሉያ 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 የሃሎ ላዕለ ኩልነ ህዝብ ሃሌሉያ በሳይለ ምህረትች ማርያም አድኅንነ በተአምርች ናዛዚትነ ወኃይለ ውርዝትነ ምርሳ በመዋዕልች ተጸውረ ተስፋ ለቁብፃን ወበጊዜ ንጹሕ ቁርባን ወላዲተ አምላክ ማርያም በለዛ አቅረብኩለኪ ሲተ ቃለ ይባል ተርትትሞ ለነዳይ ብእሴ ወለዘረከቦ መንዳብየ ህብስተ ከፈትሽ ሳያንስቤ በልቆ መላእክት ዛሬ በልቆ ጻድቃን ዘገዳ በልቆ ርደቱ ለዝና ስብሐት ይደሉ ለታምርችዮ ወበታምርች ተፈሳ ኩሉ ዓለም በመልአ ምድር በስፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈላ ኣዴና ቅድስት ማርያም ከምተም ቅድሚ ሕጅና ወድኽ ዘማለድ ኩለማ ማለድልና ጾምና ባረኸልና ቀድሰልና ስኻ ትሪኦ ስኻ ትቕበሎ ጾም ግበረልና ካብ ኣቦና ኣብነ ገብረ መንፈስ ቅዱስ ጻድቕ በረኸት ረድኤት ክፈለና ነፍሳተ ኣግብርቲከ ኣእማትከ ገብረ መድህን ገብረ መስቀል ገብረ እግዚአብሔር ወለተ ሚካኤል አብርሃ ጽዮን ወለተ ኢየሱስ ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ሕዙናና ጸናንዓልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከም ድማ ምድሪ ይኹን ንዕለት እንጀራና ለመሃበልና ንሕና ንዝበደሉና በደሎም ከም ዘይሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተነ ይተእትወና መንግስትን ሓይልን ክብርን ንዘላለም ናትካ እሞ ኣሜን። ወኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣሎ ፍረ ከርስኺ እውን ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ ኦ ፍሲት ደስ ይበልኪ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለዓለመ ዓለም ኣሜን። አንስ ኃይለከ ወናድኅነነ ሚካኤል ረዳነ በጸሎትከ ተማኅፀነ አርዌ ጅጎይ ይምአነ ወኢይምስጠን እምነገነቱ ዘሄዶ ለአዳም አቡነ መልአከ ምክሮ ለአብ ቀለም ፂፀ እሳት ዘይወፅእ እምአፉሁ ወዘይነጥር ማዕርኤ ዜማ መሃዘ ቅዳሴ መንክር ትንብልናሁ አስተብቆቱ ያድኅነነ እምግብር ዘይሐውር በጽልመት ወእምጋኔነ እከት ወመናግንተ ጽላኢ ወይረውፅ በስውር
وبالفعل استلم الإنسان أهلك كلون ويا ذاته وهو لا تسراي كما يفوسوا وسوى ركبتنا سألتها بእግዚአብሔር سألتها بእግዚአብሔር ሕያው አንሳት አይንቲሃ وأنقى دوت لايلة والسماء وطرحت بالول قال وتبي سألك أوغزي قدوس ميكائيل لك ملائك ملاك ساحل ومهرت كما تفوسني بزنتو دوية اتصب وأنا أوهب لبيت كريستيانك أسرته وكليته دينار ورق وأقبر تسكارك للورو أما أسروسنيو أمزك تبي الأمو لأزمادها ولا كل سب أبيتا أمتو ليته سؤال قدوس ميكائيل لك ملائك كما اسأل حبك دي أبهير واتمهتسن بوتو وبجزيها ل أمتو لاتي سؤلو لميكائيل لسؤول بلو وتنسأته بها تأمينا صلوته لميكائيل بتبو لب ونسأته كفتو وسأمته إنزا تسجد وتبل لك ملائكة ميكائيل رداني وأدهنني وفوسني بزنتو دوية اتصب اسمع أنت ذات تقوم بእግዚአብሔር هذه كل عالم ذات تسأل وتتنبل بأنت تمرق قال إما يا وبأنت هذه أتامتك يمهرني እግዚአብሔር ويفوسني بزنتو دوية اتصب اسمع أنا توكلك بك وتأمنك ياك لك ملائكة ميكائيل إما أتعايكني وفوسكني بزنتو دوية وهمام ولما لكفني نتبت على سهلك ومرتك بتبلنا سلتك وأسبقتك وكونكو دهنت أنا أمتك يابت الكبير تذكارك وزنت تبيز مثل أن بزوه وبكاي ومرير وسوققاو اصوب وامدر زنتو أبعتو استفسات يبيتا واحتوت معتوتك المسلو لقدس مكاير وسبيها من صادقاس ونومت تحت سئلو لقدس ميكائيل بيت اليليت إنذ تتيار بدوية وهمام أكوي أبي وأصوب ونحو أسرع قدس ميكائيل لك ملاك سعد ومرت وباء والسبيتا ومدعى برهانو كمسعاي وكنا كمعلت وقوم ملت الإساء وقود عقبها وبانتهاها ونكحات وبها منوعما وتنسات وريئته ودنقته وكنت كمموت اسمه بنسيج دكمت إيتي ويتكسل عطيرائيم كرمز وصفها ديهو وأنسا وعيجته منها فرهاته ولكفا ويبيلا نجها انت تنسيعاكي نسي قبا قدوس سماعتوت زكنديل وكبي كله سكاكي بالوا وابا لكي وتتمكي بماي روي وتسهي نسيت ماي وستي فتنه وتايوي بنتو دويكي وبهتو ترقي بساعتكي تبتاكي لتا ان بلا تكبري وامزي صبت أبها نكهت النعمة وتنسات يتي بسيت وقبرت بكما أززا ملاك እግዚአብሔር وتفوست بتنها وركبت طينا ووطع أمسكها كما أنت نطف صعف ماي وهاي وتشبها وامزي وهابت بسعتها دبطات أسرتو كلية دينار ورق لبيت كريستيان
وأمامها እያንተገት ገቢረ ተስካሩ ለሊቀ መላእክት ሚካኤል በኩሉም ዋለ ሕይወታ ወኢያጥራት ለተባሉ ለሚካኤል እንዘ ተአኩተው ትሴብሖ ለእግዚአብሔር በኩሉ ቃል በኩሉ ልባ ወኩሉ ሚካኤል ወለቅዱስ ሚካኤል ሊቀ መላእክት እንዘ ትዜኑ መላእክት መንክራቲሁ አብያነ ወትሰብክ ለኩሉ ዘከመ ተፈወሰት በስእለቱ ለሚካኤል እስከ አማ ይረፈት ወወአት ውስተ መንግሥተ ሰማያት በስእለቱ ለቅዱስ ሚካኤል ሊቀ መላእክት ወለነቢይ ቀበነ ወይትማፀነነ ያድኅነነ ወይባልሐነ ለኩልነ ውልደ ጥምቀት በትምና ስእለቱ ለእለ አመነ ወበርቱ ለእለ ተወከልነ በአክናፊሁ ይክድነነ ሀሩረ ጀጋይ እያመጽልወነ ወገሃነመ እሳት እያውየነ በወልታ ስእለቱ ይሰውረነ ሐፀ ጸላኢ እይንድፈነ ወይፈውሰነ እምደዌ ነፍስነ ወስጋነ ሞተ ኃጢአት ይልከፈነ ለለ ጽባሁ ወለለ ሳኡ ያውፀነ ሐዘነ አዝማን እያተክዘነ ወእምትንታኔ ይሱቀነ ለገብረ በዓሉ ሰናይ ለተገባይነ ወፈድፋደሰ ለኩልነ ለዓለመ ዓለም አሜን ወአሜን። ለይኩን ቀስተ ኪዳን ከጽኑ ዘይባል መከራ መክብቦሙ አንተ ለቅዱሳነ ሰማይ ቅዱስ ሚካኤል ድምፀ ስብሐት ከመ እንዚራ ሰደኒ በአክናፊከ ሰዶማዊት ደብተራ ሀበሃለው ኤልያስ ሰአለነ ሚካኤል ቅድመ መንበሩ ለሉ ካብ ቅዱስ ሚካኤል በረኸት ረድኤት ክፈለና እንበል። አቡነ ዘበሰማያት በሰማያት ነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ብሰማይ ከምኡ ድማ ምድሪ ይኹን ናዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና አበሳና ሕደገልና ካብ ኩሉ ክፉ አድሕነና እምበርና ፈተነ ይተእትወና መንግስትን ሓይልን ክብርን ንዘላለም ናትካ እሞ አሜን። ወዲና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ አደ እግዚአብሔር ጎይታ ሰራዊት ሰላም ለካ ኣለኹ ስኺ ካብ እንስቲ ብረኽቲ ኢኺ ፍረ ማሕፀንኪ እውን ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ኃጢአትና ከሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለዓለመ ዓለም አሜን። ኢየሱስ ክርስቶስ ቶማስም ለዘይጼውኦ ኢየሱስ ክርስቶስ ምስተ መድኃኒት ለዘይበሎ ኢየሱስ ክርስቶስ ጽዋ መድኃኒት ለዘይጸሞ ከመ ይባርኩነ ይፈኖ አርዳኡ ለጸባይነ ይጽቦልታሁ ነሲኦ ኢየሱስ ክርስቶስ ዛጽልቲሁ ምስሌሁ መስቀሎ ሞቱ ቅድሜሁ አዘግተ ወይን ጎቦሁ ቁርባነ አምልኮ ስጋሁ ያባነ ቤተ መራሁ ውስተ ደብተራሁ ሀበይት ጋቡ ስርጎዋን ሃራሁ ለጥብሃ ስጋ ከንስየሰዮ ለጥብሃ ስጋ ከንስየሰዮ ወለነቃ ደም ከነረዊ ኢየሱስ ክርስቶስ በገዘ ቀራንዮ ለላይ ከንትመነይ ከመንራዮ ስተስያሃ ሶራፊ ለስእለተ ነደዮ በሕማሙ ሞትከ አምላካዊ ለቁስልናትዮ
ለጥብሃ ስጋ ከንጸግቦ ወለነቃ ደም ከንሰርቦ ኢየሱስ ክርስቶስ ምስካይ ለዛ ጸቦ አይሁዳዊ ከሃዲ አሚነ ሥላሴ ዛሎ ኢተወልደ ማርያም ዘይቤለከ እመቦ አይጉራት ዓለም ለይሁድ ከመከልብ ርይቦ ተአምር ወመንከር ዘገብረ እግዚእነ አምላክነ ወመድኃኒነ ኢየሱስ ክርስቶስ ሳህሎ ምሕረቱ ይሃሉ ምስሌነ ለዓለመ ዓለም አሜን። ወሃሎ አሐዱ ብእሲ በኢየሩሳሌም ዘስሙ ስምዖን ወውእቱ ጻድቅ ወየዋህ ወይሴፎ ይርአይ መድኃኒቶሙ ወፍስሓሆሙ ለእስራኤል ወመንፈስ ቅዱስ ላዕሌሁ ወአርአዮ መንፈስ ቅዱስ ከመ ኢይመውት እንበለ ይርአዮ መሲሖ ለእግዚአብሔር ወሰዶ መንፈስ ምኵራበ ወሶበ አብኡ አዝማዲሁ ለሕፃን ኢየሱስ ከመ ይግበሩ ሎቱ ዘበሕጉ ተወክፎ ውእቱኒ ወአገብሮ ውስተ ሕፅኑ ወባረኮ ለእግዚአብሔር ወይቤ ይእዜ ትስዕሮ ለገብርከ በሰላም እግዚኦ በከመ አዘዝከ እስመ ርያ አዕይንትየ አድኅኖተከ ወአስተዳሎከ ቅድመ ኩሉ ሕዝብከ ከመ ትክስት ብርሃነ ለአሕዛብ ወክብረ ለሕዝብከ እስራኤል ወዮሴፍሰ ወእሙ ያነክሩ በእንተ ዘይነብብ ላዕሌሁ ወባረኮሙ ስምዖን ወባረኮሙ ስምዖን ወይቤላ ለእሙ ማርያም ናሁ ዝንቱ ሕፃን ስዩም ለድቀቶሙ ወለተንሥኦቶሙ ለብዙኃን እሙስተ እስራኤል ወለትእምርተ በዘይትወቀሱ ወለኪሰ ይበውእ ውስተ ልብኪ ኩናተ ኑፋቄ ከመ ይክስት ህሊና ልቦሙ ለብዙኃን ሳህሎ ምሕረቱ ይሃሉ ምስሌነ ለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ መንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጽባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት
وكبر لسلوس قدوس يدلو آب والولد ومنفس قدوس رسلوس كل جزية يزيني وزلفني والعالم عالم آمين آمين ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያት ወምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አምላክ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሚን አሜን ወክብር ለስሉስ ቅዱስ ይደሉ አምላክ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሚን ወክብር ለስሉስ ቅዱስ ይደሉ አምላክ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሚን ወክብር ለስሉስ ቅዱስ ይደሉ አምላክ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሚን አሜን ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያት ወምድረ ቅድሳተ ስብሐቲከ በከመ አናህልካ ቅድመ ጥቅመ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአቴ ወኃጢአተ ኩሉ ህዝብከ ስብሐት ወክብር ለስሉስ ቅዱስ ይደሉ አምላክ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ አምላክ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ
يأذيني وزلفني والعالم عالم أمين سبحات وكبر لسلوس قدوس يدلو آب وولد ومنفس قدوس ورسلوس كل جزية يأذيني وزلفني والعالم عالم أمين سبحات وكبر لسلوس قدوس يدلو لآب وولد ومنفس قدوس ورسلوس كل جزية يأذيني وزلفني والعالم عالم أمين قدوس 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 እግዚአብሔር ጸባዖት ፍጹም ምሉእ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ يأذيني وزلفني والعالم عالم أمين سبحات وكبر لسلوس قدوس يدلو لآب ووالد ومنفس قدوس ሩይ ስሉስ ኩለ ጊዜ يأذيني وزلفني والعالم عالم أمين وكبر لسلوس قدوس يدلو لآب ووالد ومنفس قدوس ሩይ ስሉስ ኩለ ጊዜ يأذيني وزلفني والعالم عالم أمين وكبر لسلوس قدوس يدلو لآب ووالد ومنفس قدوس ሩይ ስሉስ ኩለ ጊዜ يأذيني وزلفني والعالم عالم أمين ቅዱስ ቅዱስ እግዚአብሔር ጸባዖት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ እግዚአብሔር ልዑል ይባርክህ በጸሎትህ እግዚአብሔር ተመስራት ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ يأذيني وزلفني والعالم عالم أمين وكبر لسلوس قدوس يدلو لآب ووالد ومنفس قدوس ሩይ ስሉስ ኩለ ጊዜ يأذيني وزلفني والعالم عالم أمين وكبر لسلوس قدوس يدلو لآب ووالد ومنفس قدوس ሩይ ስሉስ ኩለ ጊዜ يأذيني وزلفني والعالم عالم أمين سبحات وكبر لسلوس قدوس يدلو لآب ووالد ومنفس قدوس ሩይ ስሉስ ኩለ ጊዜ يأذيني وزلفني والعالم عالم أمين ቅዱስ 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 እግዚአብሔር ጸባዖት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅመ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ህዝብከ
ስብሃት ወክብር ለስሉስ ቅዱስ ይደሉ ይደሉ መልአክ ወወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሃት ወክብር ለስሉስ ቅዱስ ይደሉ ይደሉ መልአክ ወወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሃት ወክብር ለስሉስ ቅዱስ ይደሉ ይደሉ መልአክ ወወልድ ወመንፈስ ወመንፈስ ቅዱስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሃት ወክብር ለስሉስ ቅዱስ ይደሉ ይደሉ መልአክ ወወልድ ወመንፈስ አብ ወወልድ ወመንፈስ ቅዱስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያቶ ምድረ ቅዱሳተ ስብሐቲከ ስብሃት ወክብር ለስሉስ ቅዱስ ይደሉ ይደሉ መልአክ ወወልድ ወመንፈስ ቅዱስ መንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሃት ወክብር ለስሉስ ቅዱስ ይደሉ ይደሉ መልአክ ወወልድ ወመንፈስ መንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ወክብር ለስሉስ ቅዱስ ይደሉ ይደሉ መልአክ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሃት ወክብር ለስሉስ ቅዱስ ይደሉ ይደሉ መልአክ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያቶ ምድረ ቅዱሳተ ስብሐቲከ ስብሃት ወክብር ለስሉስ ቅዱስ ይደሉ ይደሉ መልአክ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሃት ወክብር ለስሉስ ቅዱስ ይደሉ ይደሉ መልአክ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሃት ወክብር
ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ቅዱስ ፍሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን አሜን ስብሐት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ቅዱስ ፍሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን አሜን እግዚአብሔር ልዑል ይባርካቸው። በጸሎታችን እግዚአብሔር ይፍታ። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያት ወምድረ ቅድሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንሄል ጥቅመ ኃጢአትየ ወኃጢአተ ኩሉ ህዝብከ እስየብህ ጸጋኪ ኦ እግዝእትየ ማርያም መላእክት ይሴብሑኪ በአርያም ወበምድር ደቂቀ አዳም ለዓለመ ዓለም ጸሎታ ለማርያም ጸሎታ ለማርያም ወስለታ እግዚኦ መሐረነ እግዚኦ መሐረነ ባርከነ እግዚኦ አምላክን ስተንሃ ሰማይ ተወከፍ ጸሎተነ መሐረነ እግዚኦ ወተሰሃለ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍሴ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍሴ ስብሐት ወውዳሴ ስብሐት ወውዳሴ ስብሐት ወውዳሴ እግዚኦ አይረፍ ነፍሳት አግብርቲከ ዋይማቲከ ገብረ መድህን ገብረ መስቀል ገብረ እግዚአብሔር ወለተ ሚካኤል አብርሃ ጽዮን ወለተ ኢየሱስ
نفس كلهم سماعات إيرترانا نفس عرفتها بلنا بحزن زلو دما أتصانا نعلنا نبل أبونا زب السمايات قدس ربنا ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለማህበና ንሕና ላኒ ዝበደሉና በደሎን ከም ዝሓደግናሎም በደልና ኣበሳና ሕደገልና ፈተና እትውን ይተትወና መንግስትን ሓይልን ክብርን ንዘላለም ናትካ እዩ ኣሜን ወግዘክ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ልዕሊናኺ ድንግል ኢኺ ስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ስኺኻ በንእሽቲ ብረኽ ኦም ለተጸጋ እግዚአብሔር ምሳኺ ኦ ፍሲት ደስ ይበልኪ ኃጢአትና ምሕረትና ናፈቁር ወድህ ኢየሱስ ክርስቶስ ምእንታና ምሕረት ለምነና አሜን ሃሌሉያ وسريلاتي لنفسي اسمع عباس كلك هللويا وسريلاتي لنفسي اسمع عباس كلك وسريلاتي لنفسي اسمع عباس كلك سبحات ووداسي سبحات ووداسي نفسات أكبرتك وايماتك قبر مدهن قبر مسكال قبر إجابير ولت ميكائيل أبرهاتيان ولت يسوس نفس كلهم سماعات إرترانا نفس عرفتها بلنا حزونانا صنانا علنا نبل أبونا زب السمايات السمايات نبر أبونا سمكاي قدس منقصات نسا غادكا خمتا بسماي قم دمام مدريخون نعيلة انقيرانا لمهابنا نحنا نزبدلنا بدلون كم زحدقنا لهم بدلنا أبسانا حدقلنا كاب كل خفات احنا ننبرنا فتنيتات ولنا من قستن حيلن كبرن زلالمنا تقيم آمين وادينا قدس نقل مريم من قدوس جبريل ملاك سلامتا سلام لك دحلنا أخي دنقل أخي بسقاخو دنقل أخي عديك زابير قويتا سراويت سلام لك الله سخيخا ونشتبرختي أخي فرما حسن كون بروخي اوم لتسقى زابير مساخي او فسيت دسي بلكي حتياتنا حد قلنا نفكر ودخي يس كريستوس منتنا محرت لمن لنا نزل عالم عالم امين هاليلويا هاليلويا أرأيني قصك أرأيني قصك واسمعني قالك نفسي يا حسستك هللويا أريني قصك أريني قصك واسمعني قالك نفسي يا حسستك هاليلويا هاليلويا أرأيني قصك أرأيني قصك واسمعني قالك نفسي يا حسستك هللويا هللويا أريني قصك أريني قصك واسمعني
عني قالك نفسي حسست هاليلويا هاليلويا أرأيني قصك أرأيني قصك وأسمعني قالك نفسي حسستك هللويا أريني قصك أريني قصك أني قالك نفسي حسست سبحات ووداسي سبحات ووداسي نفسات أكبرتك እግዚኦ አይርብ ነፍሳት አክብርቲከ ወአእማዲከ ገብረ መስቀል ገብረ እግዚአብሔር ወለተ ሚካኤል አብርሃ ጽዮን ወለተ ኢየሱስ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናና ጸናናዓልና ንበል አቡነ ዘበሰማያት ሰማያት ነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎን ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ድሕነና እምበር ናብ ፈተነ ይተእትወና መንግስትን ሓይልን ክብርን ንዘላለም ናትካ እዩ ኣሜን። ወእግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስሕት ደስ ይበልኪ ኃጢአትና ከሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ናሰበቁ ዘኩሎ እግዚአብሔር ረአብ ለእግዚእ ወመድኃኒነ ኢየሱስ ክርስቶስ ተለነሙ አግብርቲከ ዋይማቲከ ከመ ነፍሶ ሙያግዝ ውስተ መካን ስዑር ወሃበ ማየ ዕረፍት ወያሂብር አንሶ ስጋሆሙ በዘባቲ ሰራለተ በዘይትየሰብ ተስፋሁ ዘበሰማያት መንግሥተ ክፍሎሙ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ ዘለዕረፍት ስልጣን በቱ እግዚአብሔር አምላክን በእንተ እለኖ
እግዚአብሔር አምላኽና ምእንቲ ዝመቱ ቦታትና ናዴታትና ናሕዋትና ናሓትና ንልምነካን ማልደካን ኣለና ናብ ዝለምለመ ቦታ ናብ ናይ ዘለኣለም ህይወትን ነፍሶም ዕረፍቲ ክትህብ በታን ትንሣኤ ዝመደብካዮ ዓለት ከዓ ስጉዖም በብረት ከተተንስእ በት ዘይሕሶ ተስፋኻ ድማ መንግስተ ሰማይ ከተውርሶም ልምነካ ኣለና በእንተ ነፍሳታ አግብርቲከ ዋይማቲከ በእንተ ነፍሳታ አግብርቲከ ዋይማቲከ በእንተ ነፍሳታ አግብርቲከ ዋይማቲከ እግዚኦ ለነፍሳታ አግብርቲከ ዋይማቲከ እግዚኦ ለነፍሰ አግብርቲከ ዋይማቲከ መሃራ ወተስአላ ለነፍሰ አግብርቲከ ዋይማቲከ ነፍሶም ሓራ ገርካ ብዘይ ምክልኻልን ብዘይ ክፍኣትን ሃቦም ስጉዖም ከዓ በቲ ዝድለ ግዜ ኣሕቢር ከዓ ተንስእ ናይ ሰማያት መንግስትኻ ድማ ውርስቶም በእንተ ነፍሳታ አግብርቲከ ዋይማቲከ በእንተ ነፍሳታ አግብርቲከ ዋይማቲከ በእንተ ነፍሳታ አግብርቲከ ዋይማቲከ እግዚኦ ለነፍሰ አግብርቲከ መሃራ እግዚኦ ለነፍሰ አግብርቲከ ዋይማቲከ መሃራ ወተስአላ ለነፍሰ አግብርቲከ ተሰናየ ዘአይንርየ ወእዝነይ ሰምዐ ውስተ ልበ ሰብ ዘይተሃለየ ወያርገ መጠነ አስተዳለውከ አንተ እግዚአብሔር ለለ ያፈቅሩከ መናህየ ወመናዝዘ ለሰብኦሙ ፈኑ መናህየ ወመናዝዘ ለሰብኦሙ ወመናዝዘ ለሰብኦሙ ፈኑ መናህየ ወመናዝዘ ለሰብኦሙ ፈኑ ወመናዝዘ ለሰብኦሙ ፈኑ መናህየ ወመናዝዘ ለሰብኦሙ ወይነከ ክፍል በክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወኢሂ ይእዜኒ ወዘልፈኒ ወለዓለመ ዓለም ሰላም አብ ወወልድ ወመንፈስ ቅዱስ ወፍቅር ለእግዝእትነ ማርያም ሞገሰ መስቀል ወሀብተ ረድኤት ወጥረ ይራቅ እምኔ ወእምነ ኩልክሙ እግዚኦ መሐረነ እግዚኦ መሐረነ
ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ Chirialaison, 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 ተመላእኽ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳሌ ናብ ፍቁር ወድኺ ጸሊልና ለምንልና ኃጢአትና ሓልዮትና በንሲ ለኩል ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም ትሪኦ ዘለኹም ክሩብ ዛተምያትን ጻድቃን እንደለይ ግና ካይራእዩን ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ግና ካይሰምዑ ናታትኩም ግና ዝርእያ ዘሎ ዓንትኹም ንሰምዓ ዘሎ ኣሕዛብኩም ምጽኣት እዮም ዘለካ ንዓና እውን
كمعتاتهم قال قدس وانجيل كنسمع كنسرح بصلاة قدسان بقعات قبرنا وانجيل قدوس سميع وانجيل كبور موتو لصادق لكن እግዚአብሔር እግዚኦ አነ ገብርከ ወልደ አመትከ ሞቶ ለጻድቅ በቅድመ እግዚአብሔር እግዚኦ አነ ገብርከ ወልደ አመትከ ክቡር ሞቶ ለጻድቅ በቅድመ እግዚአብሔር እግዚኦ አነ ገብርከ ወልደ አመትከ ሞቶ ለጻድቅ
ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ሉቃስ ቃለ ወልደ نصدق الله أمره يعدلنا بحق ونجيل يغمنا سمعنا مقبار يبقى عنا نفساتا قبرتي وأيماتي وقبر مدهن قبر مسكال قبر اكزيابير ولت ميكائيل أبرهاتيان ولت يسوس نفس كلهم سمعتات قنت منكسة سمع عرفلنا نتم حزن ومسنا نفس كاسد لنا انتنا هواري ازمار كايم صلوات بسمايات نبر ربنا سمكاي كدس من قصة سمسا وقاد كاخمتا بسمايكم ودما مدري ولا تنقرانا لما هبنا ما نزود لنا بدلهم حرقنا إننا بسانا حدقلنا وفادحنا النبر فتنا يتتونا من قستين حايلين كبر النزل على الناس كايم مامي ودينا ورسنقل ماريا منك كبر الملاصر عبدا سلام لك الله احنا غدا نقلي خي بسقهان نقلي خي ادك زابير بيدا سلام لك الله نسبي خوين نسبرتي فلما سنكم رغي ومن تسقى جابير مساغي وبسدي دسيبلكي أجاتنا نحاد قلنا نبتو إلهي كرسوس من تانا محل من لنا أمين من قستون تركون تبسر ذو فيني وفيك الله السماوات قريبا لامو امنون تنسحو كون جل قاس ود مزمور حواريان قال زنقال قال بارك من خبر من قسن زل عالم كبر مسكانا نعيخون وانجل لقاس معرف أسران حدن كاب قصري سالاسان أربعتن كسعف السامية جناخه إتام عالتتيا أب كل زبان مدري نزنبرو زبلو كم فنت أراخت بس حم إيامو شسعن سغرانن حاليات حدارن لبكم كي يخبد إتام عالتتي أب دنقت كي تمسكم سي لنفسهم تتنققوا سلازي كابز زمت كل نجر نمملاق أب قدم ود سبد ما دون مبالن حيل ما أنت ترغبوا كل ساعة الناس اللهم نقحوا معلتي أبيت مقدسي مهر ليت غا أبدبر زيتي زبها الكرن ديبو يحضر نبره بزلت حزب دما أبيت مقدس نعوك سمع نابقو ينقه نبره كبريت النبيات حنت قال كابت ودقسي سماي مدرين كحل فقال البلك وصدق مزامرتو نعم من قال قدس وانجيه
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ ኣብ ዝልቦና ዝኹን ምእንቲ ገዛ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽን በሎ። ነቲ ምእንታኻ ዝልምኖ ስርየት ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮይንካስ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮይንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር? እምበኣር ቤተ ክርስቲያን ንደገ ከተውፃእካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ከይተኣቱ ኣፍ ደጊኣ ክትዓፅበልካ እያ። መርዓዊያ ኣብ ዝመፆ ግዜ ሕፂቱ ንመርዓዊያ ማዕፆ ትኸፍተሉ ትምግበውን ባዕዲ ግና ኣይተዋህበን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስጉኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም ሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዑኡ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ። ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዕኡ ክሳዕ ዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት። ኦ ጎይታ ኩሉ ዓለም ዝሓስካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን እትፍውስ ንስኻ ኢኻ። በኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ። ኣብ ርእስኻ ከውሒ እዚኣ ድማ ንቤተ ክርስቲያነይ ክሃንፃየ ናይ ሲኦል ኣፍ ደገታት ኣጋንንት ከጥፍዋን ከናውፅዋን ኣይክእሉን እዮም። መፍትሒ መንግስተ ሰማያት ንዓኻ ክበካ እየ። ኣብ ምድሪ ዝኣሰርካዮ ብሰማይ ዝተኣስረ ኸውን እዩ። ኣብ ምድሪ ዝፈታሕካዮ ድማ ብሰማይ ዝተፈትሐ ኸውን እዩ ዝበልካዮ ንስኻ ኢኻ። ሰብኡትን ኣንስትን ባረትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናፃ ዝወፁን ይኹኑ። ሓጥን በደለኛም ዝኾንኩ ብኣይ ብቓል ባርያኹም ብፍልጠትን ብዘይፍልጠትን እንተበደሉ ወጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣፅኒዕካ ሃልዎምን ተማሕፀኖምን። ከምኡ ኸ ሓጢኣተኛን በደለኛን ዝኾንኩ ንኣይን ትሑት ባርያኻ ፍትሓኒ። ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ዝተፈትሑን ናፃ ዝወፅን ይኹኑ። ሓጥን በደለኛም ዝኾንኩ ብኣይ ብቓል ባርያኻ እውን ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት مفكر سب زخون كاك زي أبير أملاخنا ناي عالم حتيات التاريخ ناي سبوتنا نسم بارد كانوا سحوم تقبل ناي زلالم ويز برهان كاونا برهان لما وقيتا كل حتياتهم ونحدا قل لهم نسخ الله مفكر سبي خموك زي أبير أملاخنا بعل بزح مرات معاد كازر حقا محرات كاز بزح صادق ناين باريخ حتيات يسري اللي نقول لهم سبوتنا نسم بارد كاون كابلين كامرقمنا الحنم وقيتا بنزاربون بنسرحون بنحاسبون كلنا عخان تبدلنا كا حدا قلنا سريلنا نحسيلنا يقرب لنا እግዚአብሔር አምላኽና ንስኻለዋ መፍቀር ሰብ ይኻሞ ወጎይታ ዝተፈታሕና ናፃ ዝወፃና ግበረና ንኹሉ ዝኻይን ፍትሓዮም ሓጢአተኛን ዝኾንኩን ኣይና ኣገልጋሊ ኢኹም ፍትሓኒ ወጎይታ ንርእሰ ሊቃነ ጳጳሳትና ብፃባን እንጠንዮስ ዘክሮ ንብፁዕ ጳጳስና በመቃርዮስ ዘክሮ ንነዊሕ ዓመታትን ብዙሕ ዘመናትን بصدق مسلامن حل ولنا او غيتا نمرحتا غرن ممحاضرتن فرحات سمكان مستوعلكان طببكان ملايوم
وقيتان اللي كان باساتن يبسكوباساتن قساوستن دياقوناتن اناغوس مزمرانن دناغلين منكوساتن رداءን ጠዋርን ዘይብለን ዘኸታማትን ሰብኡትን ኣንስትን ኣረገውትን ህፃናትን ኣብ ቅዱስ ቤተ ክርስቲያን ቆይሞም ዘለዉ ንጹኻን ኩሎም ዘክር ብእምነት ክርስቶስ ኣጽናዕዮም ነብሳታ ግብርቲ ገባይማቲከ ገብረ መድህን ገብረ መስቀል ገብረ እግዚአብሔር ወለተ ሚካኤል አብርሃ ጽዮን ወለተ ኢየሱስ ነብስ ኩሎም ሰማዕታት ነብሶም ምስ አብርሃምን ይስሐቅን ያዕቆብን አንብር ንኣናውን ካብ ኩሉ በደል መርገምን ካብ ክሕደትን ካብ ሓሲኻ ምምሓል ምጓዝን ኣድሕነና ብክሕደትን ብርክሰትን ምስካሓትን ለወጥ ሃይማኖትን ምስ ኣረማውያንን ካብ ምፅምባር ኣድሕነና ወጌታ ጥበብን ሓይልን ልብን ምስተዋዕለን ኣእምሮን ሃበና ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከም እንልሓቅ ግበረና ወጌታ ፍቃድካን ድሌትካን ኩሉ ሳዕ ክንፍፅም ሃበና ስምና ምንስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ሂወት ፃሕፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣን ምው ዘለካ ለመን ኩሉ ሳዕ ንዘለኣለም ዓለም ኣሜን። እግዚአብሔር አምላክ ነው ለዋህ መድኃኒት መላእክትን አሉ መላእክትን አጋእዝትን ስልጣናትን ሽልገን ስራቴና እንትነብር ንስኻ ቅድሚ ኩሉ ፍጥረት ዝነበርካ ልዕሊ ኩሉ ምስጋና ዘለኹም ኢኻ ብዙሕታት ካብ ምድሪ ዘተንሳእኸዮም ናብ ሰማያት ድማ ተልዓልከዮም ንስኻ ኢኻ ማለያ ብዘይብሉ ብዙሕ መረትካ ንምድሓንና ሓድሽ መንገዲ መራሕካልና ወመሓርን ማፍቀር ሰብ ምስጢር ቅድስናኻ ክንፍልጥን ንዓና ንርዳያትን ብካ ፍቃድካ ለበምካልና ቃልካ ጉሩሚ እዚ ዝሰርዓኸልና ክብሪ ድማ መስጎን እዩ እግዚአብሔር አምላክ ማለት ሰብ ልመናና ተቀበል ተበደለች ቅድስናኻ ክንኣቱ مغنيت حمات كوينا نتانا قلبلت كاتا سرعت مستر قالت كخنا نبذ حد قبرتنا قبر حتيات من رخص حدنا كبنا التاريخ برهان بيت الناس كابهلنا ساتاويان كقرب وزي يخلو زبالة حوها بتمنى مسؤول مساحة لنا ومي يكوي حلنا زي نجد نزد فلوس ما انت زبالنا بتتح كنا فرنا ونكبو كينا قرحل وسلام هذنا سلام هذنا لبسنا فوز حمامنا ما فترتنا حكي نسخة خام نزغ الدس وانا نستير واحد قرنا ኣብ ሰማያት ዘሎ ሰናይ መኣዛ ዘለዎ መስዋዕቲ ብዘይነውርን ርስሓትን ምንትኻ ነቕርበልካ ኩሉ እኩይ ሕልና ካባና ኣርሕቕ ብዘይ ሰዓልኻ ንሓረትካን ነዚ ልዕሊ ኩሉ ምስጢራት ዝኾነ ሰማያዊ ምስጢር ምእንቲ ክንፍፅምን ከዓ እታ ንነብስን ስጋን እትወግእ ፍጥረታራኻ ንዓኻ ምስ ለዋህ ሰማያዊ ኣቦኻ ምስ ክብርን ንዕርገል ከለና ንዘለኣለም ዓለም ኣሜን። እግዚኣብሔር ኣምላኽና ንምድሓና ነዚ ዓብዪ ምስጢር እዚ ዝመሃርከና ንሕና ትሕታርም اسمع سويها أقلقلت خنكون ذي بعد كنا سنة سوا خنا نسخها وممرنا نزل أقلقلت داسي نفر هاي ودقنا ربنا معبي بيت الناس كان نقرب لك نضع مسكنا داسي بيت انت لهم بزلوا أما قدس كان تسمى بحيل من فسق بعد قبل وهب مدهنيت صقعت الأخ እግዚአብሔር نفسه كفاف كل مخلنا تكبر وقيت أما أنا أبنها قبل تخون قبل لنا وقيت أنا نعمل أهنا لما كان مالدكنا لنا نهزب خاب بمخنيات حياتهم ብፍላይ ድማ ባይባሓ ተባሪኻ ብምክንያት ኣበሳይ ኣይትሕደኩም እዛ ቅድስናኻ ከም ትሃብቲ መንፈስ ቅዱስ ቅድስቲ እያ ብጎይታና ኢየሱስ ክርስቶስ ክብርን ምስጋናን ፅንዓትን ዝግብኦ ምስኡ ምሳኻ ማዕረም መሕበቢ ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለኣለም ዓለም ኣሜን። ሃሌሉያ። ኣነስ ብብዝሕ ምሕረትካ ቤትካ ከኣትየ ንዓኻ መብራህ በድራሽ መቕደስካ ክሰግድ እየ ጎይታዬ ምህለል ኣፈይ ስለ ዝሰማዕኻኒ ብምልእ ልበይ ከገዛእልካ እየ ኣብ ቅድሚ መላእኽትኻ ዝመረልካ እየ ኣብ ኣዳራሽ መቕደስካ ድማ ክሰግድ እየ ካህናትካ ጽድቂ ይለብሱ ጻድቃንካ ብሓጎስ ደስ ይብሎም ስምዕዛትን ነፅገኒ መነፅር ተሓፅበኒ ካብ በደልካ ኣፅዕዱ ካብ ኣበሳይ ኣንፅሐኒ ካብ ሓጢኣተይ ድማ ሓፅበኒ ኣንፅሐኒ ካብ ዝተሰወረኒ ኣንፅሐኒ ንባሪኻ ካብ ባዕድ ኣምልኾ ኣድሕነኒ ሰማያዊ ሕብስቲ ሃብካዮም ደቂ ሰብ ሕብስቲ መላእኽቲ በልዑ ኣእዳወይ ብንጹሕ ሓፅብ ኣለኹ ጎይታ መሰውእኻ ድማ ኣውድ ኣለኹ ኣብ ድንኳንካ ዘርኩ መስዋዕ ተሰዋእኹ እልል በል ኩሉ ኣብ ቅድሚ እቶም መካራታት እውን ማዕዲ ሰርዓ ከለይ ንርእሰይ ብዘይተቐባእኸዮ ፅዋኻ ፀኒዕሩ ከዓ ፅዋዕ ህይወት ትቕበል ስም እግዚኣብሔርካ ፅውዕ ኣብ ቤት እግዚኣብሔር ነዊሕ ዘመን ምእንቲ ክነብር ብኩሉ ዘመን ሂወተይ ምሕረትካ ይስዓበኒ ወጎይታ ኣድሕን ወጎይታ ኣቃንዕ ወጎይታ ኣድሕን ወጎይታ ኣቃንዕ ወጎይታ ኣድሕን ወጎይታ ኣቃንዕ ንኣብን ንወልድን መንፈስ ቅዱስን ንዘለኣለም ዓለምን ኣሜን።
መፍረ ወልድ ዋሕድ ኢየሱስ ክርስቶስ መድኃኒነ ሚካኤል ቅዱስ በስመ አብ ወልድን መንፈስ ቅዱስን ሓደ አምላክ መንፈስ ቅዱስ በአብ ሰማያ ሰማያት ወሪዱ ነዚ መስዋዕት ዝፅልለላን ዝቅድሰላን እዛ ዓለት እዚኣ ክንደይ ተፈርያ እዛ ሰዓት እዚኣ ክንደይ ተስደመም እያ ሰላም እግዚአብሔር ምሳይን ምስ ኩልኹምን ምትኽእሉ ብፅሞናን በፍርሃትን ቁሙን ጸልዩን ኩሉ ዘገብራ ለጽድቅ ጻድቅ ውእቱ ወዘያከብር ሰንበተ ይበል ፈላሲ ዘገብራ በእግዚአብሔር ይፈልጠን ህዝቡ ኩሉ ዘገብራ ለጽድቅ ጻድቅ ውእቱ ወዘያከብር ሰንበተ ሃሌሉያ
ቁርባን ይሰደድየከ ክርስቲያንስ ማሰንህከ ወስተሐቀረኩመ ለቅድመ ንጉሥ ሰማያዊ ንጉሠ ሥጋ ወመንፈስ ከመ ሐዋርያት ባብሊሶም አንቲ ውእቱ መሰበ ወርቅ ንጹሕ ዘውስቴታ መናህቡ ህድስት ዘወረደ ሰማያት ወሃቤ ሕይወትን ለኩሉ ዓለም። ጎይታ ነቲ ቁርባን እዚ ንኣኻን ዘቕረበን ምንቶም ዘምፅን ዘክርን ኩሎም ኣብ ሰማያት ዘሎ ዓሰም ሃቦም ዝበለፀ ድማ በዛዕላ እዚኣ ናባኻ ዘምፃለካ ባሪኻ ተቐበለሉ ቁርባን ኣብየ ጻድቕን መስዋዕቲ ኣቦና ኣብርሃም ካብታ መለትካ ኣብተሳኒብሎም ዝተቐበልካ ከምኡ ብዙሕን ውሕድን ሕቡን ግብርን ዝኾነ ናይ ባረትካ እሞም ተቐበላ ቦይትም ካብ ኩሉ ሰናያት ካምላ ቅዱስም ካብ ምድሪ ከም ዝዘከሩ ኣብ ሰማያት ዘሎ መንግስትኻ ዘክርን በዝኡ ንዘለዓለም ኣይትሕደጎም። ጎይታ ገጽካ ደለኹ ናትካ ገጽ ደሊ ኣለኹሞ ገጽካ ኸባይ ኣይትብለ ዝተቆጢዕኻ ድማ ካብ ባርያኻ ይትፈለ ረዳእኹንና ይትግደፈና ኣምላኸይን መድሓኒን ኢኻ መሸለላ ይትበለኒ አውሎጂዮስ ሪዮስ ኢየሱስ ክርስቶስ ወዲያው እግዚአብሔር አግዮስ ማንጦስ ፓልማ መጠን አላቲነን አሜን ክርስቶስ አምላኽና ዝሕብስ እዚ ንስርየት ኃጢአት ህዝብኻ ምን ትኸውን ብሓቂ ብየማን ካዕተ ብኢድካውን ባርኽ ብሓይልኻ ቅዱስ መንፈስካ ጽንዕ ዝሕብስ እዚ ንስርየት ኃጢአት ህዝብኻ ይኹን። ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልብሲ በፍታም ብሽቱን ከም ዝገነዝኻ እምኹም ዝሰመርካሎም ከምኡ ስመረልና አሜን። ካብ እግዚአብሔር ኣብ ስርየት ኃጢአት ንምርካብ ዝቅዳሴ እዚ ምስጋና እዚ ዕብየት ዝቕበል ይኹን ሓይልን በረኸትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን። ኦ እግዚአብሔር አምላኽና በረኻ ቁርባን ኣብየት ዝተቐበልካ ንናብ ውሽጢ መርከብ ንኤልያስ ኣብ እምባ ቅድመ ዳዊት ኣብ ዓውደ ኡሪና ኢያቡሳዊት ኣብ ቤተ መቅደስ 2 ሳንቲም ካብ መበለት ዝተቐበልካ ከምኡውን ሓጢ ባርያኻ መባእን ቁርባንን ተቐበል በጃ ኃጢአቱ ይኹን በዛ ዓለም ዝመፅን ሰናይ ዋጋ ፍደዮ ሎምን ኩሉ ሰዓን ንዘለዓለመ ዓለም አሜን። እግዚአብሔር ይርእየኒ ወአልቦ ዘይሓጥኣኒ ውስተ ብሔረ ስዑር እየ ይሓድረኒ ወሃበ ማይ ዕረፍት ሓፀነኒ ሜጣ ለነፍስየ ወመርሃኒ ፍኖተ ጽድቅ በእንተ ስመ ዚአሁ እመኒ ሆርኩ ማእከለ ጽላሎተ ሞት ይፈርሆ ለእኩይ እስመ አንተ ምስለየ በትርከ ወቅስታምከ እማንቱ ገሰጻኒ ወሰራይከ ማእደ በቅድሜየ በአንጻሪሆሙ ለእለ ይሳቅዩኒ ወአጽሐድከ በቅብር ርእስየ ጽዋዕከኒ ጽኑዕ ያረዊ ምህረትከ ይትልወኒ በኩሉ መዋዕለ ሕይወትየ ከመ ታንብረኒ ቤቶ ለእግዚአብሔር ለነዋህ መዋዕል ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን። ኦ ክርስቶስ አምላኽና ናይ ብሓቂ ጎይታና ኣብ ቃና ገሊላ መፀውዕኻ ናብ መርዓ ዝኸድካ እሞ ዝባረኽካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ አንጽሐዮ እውን ኩሉ ሰዓን ህይወት ነብስናን ስጋናን መንፈስናን ይኹን። ኦ ኣብ ወልድ መንፈስ ቅዱስ ምሳና ኮን እሞ ወይኒ ደስታን ሓጎስን ምላእ ንሰናይ ነገርን ህይወትን ንመድሓኒትን ስርየት ኃጢአትን ንልቦናን ንፈውስን ንምኽሪ መንፈስ ቅዱስን እውን ሁን ለምን ኩሉ ሰዓን ዘለዓለመ ዓለም ብሓቂ ሰብ ዝኾንካ ኣምላኽ ካብ ክብር ደምካ ንሰትዩ ንጹህን ጥዑምን በረኸትን ይኹን። ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ። ወልድ ዋሕድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ። ንኩልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ። ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ።
ولد واحد بيتنا مدحنينا يسوع كريستوس ومبروخيو آمين نخلنا عمز العلم زغنا منفس قدس باراكليتوس ومبروخيو آمين زلالم معرن زخون نسلت قدس آبن ولد المنفس قدس كبر مسكانا نقبع لهم كل ساعة زلالم علم أبوتاتين أحواتين ننتين من تزمسوات زنصليو እግዚአብሔር ስለማቃየ ሁሉ ይስማ ጋናይ ተበክሩ ክሶትናይ ካህናት ዝኾነ መልከ ጸደቅን አሮንን ዘካርያስን መስዋዕት ከም ተቀበለ መስዋዕትካን ቁርባንካን ይቀበለልካን በል አቡነ ዘበሰማያት በሰማያት ነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ ከምታ ብሰማይ ከም ድማ ምድሪ ይኹን ንዕለት እንጀራና ለመሃበልና ሕና ንዝበደሉና በደሎን ከም ዝሓደግናሎም በደልና አበሳና ሕደገልና ካብ ኩሉ ክፋ ድሕነና እምበር ናብ ፈተነ ይተእትወና መንግስትን ሓይልን ክብርን ንዘላለም ናትካ እሞ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኹ እውን ድንግል አደ እግዚአብሔር ጎይታ ሰራዊት ሰላም ለካ ኣለኹ ስኺኻ በንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ እግዚአብሔር ምሳኺ እዩ። ኦ ፍሲት ደስ ይበልኪ ሓጢአትና ካሓትገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና አቦይ ቀሲስ ጸሎትካ ትዘክረኒ እግዚአብሔር ንኽነትካ ሃልዋ መስዋዕትካን ቁርባንካን ብሩ ገጽ ይቀበለልካ ኣብ ጎይታ ከተድሕነን ንስመር በል ሰለስተ ጎይታ ንኸተለና ንስመር ጎይታ ንኸተለና ንስመር ጎይታ ንኸተለና ንስመር ሓንሳብ ኣብ ዘለናዮ ብፍርሃት እግዚአብሔር ደው ንበል
ومنفس قدوس سلام لكلكم سرناي نجر نزجبر لنا يقرب هذا እግዚአብሔር ربنا قويتنا نملخنا المدحننا يسوع كريستوس نمسكن لنا سويرنا ردينا حليونا نقربنا تقبلنا وتمعقبنا نازعنا كسب سازيا ونابحنا يحجون بذا قدس على الزيان بكل زمن هوتنا بفصم سلام حلونا كل نزحز እግዚአብሔር أملاخنا نلمنه قويتنا እግዚአብሔር كل تحسابون قويتنا نملخنا المدحنا يسكر سل كل قبر من كل قبرنا وش كل قبرن نمسكنا كارلنا سلا سور كنا سلا داخنا نزحل خنا نبخام سلا تقرب كنا تقبل كنا سلا تعقب كنا زصنع خنا كساب سازياون سلا زبطح خنا نمسكنا كارلنا واسبقوا كما يمهرنا እግዚአብሔር ወይስሐቅ ኢሌና ምን ተኽምሕረና ይቕረብ ለልና ኩለ ግዜ ብሰናይ ግብሪ ንእንታና ጸሎትን ልማኖን ካብ ቅዱሳን ክቕበል ካብ ዝብሩኽ ምስጢር ስጉኡን ደሙን ብሓድነት ንምቕባል ብቑዓት ክገብረና ሓጢኣትና ክሰሪየልና ድለዩን ለምኑ مفكر سب سلازن اللي منكالنا كم حرات كون ندل لنا نزا قدس على زيان كل زمن هوتنا نعخا بمفرا بفصم سلام كن فصم هابنا كل قناعات كل مكران حبوهم قهدن زخنا كل قبر سيطان مخرق فا سبات من العال سران وقويتا كابا يارحم
كاب كل حزب خاونا رحق كاب زوريا زقدوس تابزونا رحق زطعمن زحيشن كل نقر أزلنا ثمانين عنكر بيتم كل حي سلاخن رق سلطان ذهب كان نسخة خاب كل خبات هنا نمبر بلانا فتنايت تونا حلو دخا ويتانا نملخنا مدحنا يذكر ذات من تفقر سبيل بس قبر محرتني قرتان مسخا مع مسخنا محوي من فس كل سن مسكانا كبر صنعت مزلكا لو من كل ساعة نزل عالم عالم آمين إذا تنسؤول صلوت زيوت سالنا سلام لكلكم مثل እግዚአብሔር አቦን ጎይታናን አምላኽናን መድኃናን ኢየሱስ ክርስቶስ ንልመና ኣለና ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምእንትቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሕድን ንሕቡእን ጉህድን ዘቕርቡ ክቡእ እናደለዩ ዝህብዎን ዘይብሎም ድሌቶም መንግስተ ሰማይ ይቀበለሎም ንኩሉ ግብረ ረኸ ስልጣን ዘለዎ እግዚአብሔር ኣምላኽና እዩ ምንትቶም መባእ ዘቕርቡ ጸልዩ ሰላም ለኩልክሙ ስለመንፈስከ ጎይታ እግዚአብሔር ኢየሱስ ክርስቶስ መስቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ ማሕወይ መንፈስ ቅዱስን ቃል ካብ ሰማይ ዝወረድካ ናይ ህይወት ሕብስቲ ንስኻ ኢኻ ምንተ ድሕነት ዓለም ነውሩ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂ ኸ ካብ ሕያውነትካ ሰናያት ልምን ምሕፀና ኣለና ኦ መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዚ ናብዚ ጽዋእ እዚ ንገጽካ ርኢ ነዚ ሕብስቲ እዚ ባርኮ ነዚ ጽዋእ እዚ እውን ቀድሶ ንክልቲኦም እውን አንጽሃዮም ነዚ ሕብስቲ እዚ ንጹህ ስጋኻ ኸውን ለውጦ ኣብዚ ጽዋእ እዚ ዝተቐድሐ ወይኑም ክብር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕርግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ነቕርበልካ ኣለና ርህሩም ዝኾነ ሰማያዊ ኣቦኻ ምሳኻ ማዕረ ማሕወይም ዝኾነ መንፈስ ቅዱስን ሎምን ኩሉ ሰዓትን ዘለዓለም ዓለም ኣሜን በምሳሌ ሰለስተ መዓልትን ሰለስተ ለይትን ዝነበርካሎ መቃብር ኣብ ዝብሩኽ ጻሕሊ እዚ ኣንቢርና ኣለና እሞ ንእዳወይ እውን ስጋኻ ከም ዝገነዙ ከም እዳው ዮሴፍን ኒቆዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም ሎምን ኩሉ ሰዓን ንዘለዓለም ዓለም ኣሜን እዛ ዛቦታትና ሃዋርያት ሰብ ኣብ ልዕሊ ብጻዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንኣትን ጽልእና ይሕድር ስግዱ ለእግዚአብሔር በፍርሃት ቅድሚያ እግዚአብሔር ኣብ ቃል መሕወይትን መድኃኒትን ዝኾነት መከራ መስቀልካ ካባናኒ ሓጢኣት ማእሰር ዝበጠካ ቅዱሳን ዝኾኑ ደቀ መዛሙርትኻ ንጽሃን ዝኾነ ኣገልገልትኻን ሃዋርያት ፊልካ መንፈስ ቅዱስ ዝሕደርካሎም መንፈስ ቅዱስ ተቐበሉን ዝሓደኩምሎም ሓጢኣቶም ክሕደገሎምን ዝሓደኩምሎም ግና ሓጢኣቶም ኣይክሕደገሎምን እዩ ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንሰርሑ ንጽሃን ኣገልገልትኻ ኣብዚ ዓለም እዚ ሓጢኣት ከሰስርዩን ኩሉ ማዕፀርቲ ዓመፃን ክፈትሩን ክኣስሩን ኦ ጎይታ ንስኻ ስልጣን ክህነት ይብካ ኢኻ ሕጂ ከዓ መፍቀር ሰብካ ምሕረትካ ንልምን እንደልና ኣለና ምእንቲ ዘንባረትካ ሰብኡትና ንስና ኣቦታተይን ኣዴታተይን ኣሕዋተይን ሓተይን ምእንታይ ምእንቲ ድኹም ዝኾንካ ኣገልጋሊ ይኸውን ኣብ ቅድመ ሰብኡ ኢኻ ርእሶም ኣድኖም ዘለዉ ኩሎም ምእመናንን መኣምንትን ልምነካ ኣሎና መገዲ ምሕረትካ ፅረገልና ኩሉ መእሰሪ ሓጢኣትና ቁረፀልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብክፍኣት ልቢ ብግብሪ ኮነ ብምዝራብ ወይ ከዓ ፍጠት ምስኣን ተበደልናካ ናይ ሰብ ደኻም ትፈልጥ ኢኻ ምቆልዋ መቆር ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባርኸና ቀድሰና ናፃ ግበረና ንኩሉ ዝኾን ፍትሓዮም
وقويتا نفسات أقولتك وعماتك قبر مدهن قبر مسقل قبر إزيابيهر ولدت ميكائيل أبرهاتسين ولدت يسوس نفس كلهم سماعات إرترانا نفس عرفتها بلنا نعنا دما فرها السم كامل عنا قدس فقادك بمفلس أماسنا عنا أولوها قويتنا أملاقنا مدحنا يسوع كريستوس نسخاء خام مسكانا كبرنا أغانا قرب لنا سماهم مزخنا هراب بخان مشاخا مع عرم محوي مزخنا منفس قدسا لو من كل ساعة نزل عالم آمين آمين ትእዛዝ አቦታትና ሐዋርያት እግዚአብሔር በምሕረቱ ሓደ ክገብረና ምእንቲ ሓድነት ዝህብ ስጋውን ደሙን ሰላም ንልምን ኣሎና ናቱ እምነት ብንጹህ ክንሕሉ ክህበና ምእንቲ ሃይማኖትና ንልምን ኣሎና ክሳብ መፈጸምታና ብሕብረት መንፈስ ቅዱስ ክሕልወና ምእንቲ ማሕበርና ንልምን ኣሎና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክበና ምእንቲ ትዕግስቲ ነብሳትና ንልምን ኣሎና ምስኦም ክቆፅረና ምእንቲ ቅዱሳን ነቢያት ንልምን ኣሎና ንሳቶም ከም ዘስመርዎ ከነስምሮ ምእንቲ ክህበና ዕድሎም ክኸፍለና ምእንቲ ላይካን ሃዋርያት ንልምን ኣሎና ናቶም ሰማዕትነት ክንፍጽም እግዚአብሔር ክህበና ምእንቲ ቅዱሳን ሰማዕታት ንልምን ኣሎና ብንጽህና ልቦና ንሃይማኖት ቃል ብዘይጉድለት ከቃንዑ ንቤተ ክርስቲያን አገልገልታ ንሳቶም እዮሞ እግዚአብሔር ነዊሕ ዘመን ንዓቶም ክበና ምእንቲ ርእሰ ሊቃነ ጳጳስና አባ አንጦኒዮስን ምእንቲ ብፁዕ ጳጳስና አባ መቃርዮስን ንልምን ኣሎና ናይ ክህነት ስልጣን ካብኣቶም ከይረሓቐ ትግሃትን ፍርሃትን ክሳብ መፈጸምታ ክህቦም ጻሞም ክቕበል ምእንቲ ቀሳውስት ንልምን ኣሎና ፍጹም ቅልጥፍና ክህቦም ብንጽህና ቀርቡ ጻሞምን ፍቕሮምን ክዝከር ምእንቲ ዲያቆናት ንልምን ኣሎና ድሌት እምነቶም ክፍጽሙ ትግሃት ክህቦም ተረዳእቲ ዲያቆናት ኣንብብቲ መጻሕፍትን መዘምራን ንልምን ኣሎና ልማኖን ክሰምዕ ጸጋ መንፈስ ቅዱስ ኣብ ልበን ክሕድር ጻመን ክቕበል ምእንቲ መበለታትን ረዳእ ዘይብለንን ንልምን ኣሎና እግዚአብሔር ኣኽሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ጻምኦም ክቕበል ምእንቲ ደናግል ንልምን ኣሎና እግዚአብሔር ዓጽቢ ትዕግስቶም ክህቦም ምእንቲ ዕጉሳት ሰባት ንልምን ኣሎና ብንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንልምን ኣሎና ሰናይ ዕድልን ሓጢኣቶም ንምስስራይ ናይ ካልኣይ ልደት ጥምቀት ክህቦም ብማሕተም ቅድስት ሥላሴ ክሓትሞም ምእንቲ ሓደስቲ ኣመንቲ ንልምን ኣሎና ምዋሉ ብዙሕ ሰላም ክህቦም ምእንቲ መፍቀሪ ኣምላኽ መራሓገርና ንልምን ኣሎና ፍርሃቱን ጥበቡን ክህቦም ምእንቲ መኳንንትን ሰብ ስልጣንን ንልምን ኣሎና ንነፍሲ ወከፍ ዝጥዕሞን ዝሕሾን ድሌቱ ኣቐዲሙ ክሓስበሉ ክሓልየሉ ምእንቲ ኩሉ ዓለም ንልምን ኣሎና እግዚአብሔር ብመንገዲ የማን ክመርሖም ናብ ማሕደሪኦም ብሰላም ክመልሶም ምእንቲ ብባሕርን ብየብስን ብኣየርን ዝነግዱ ሰባት ንልምን ኣሎና ነናይ ዕለቱ ሲሳዮም ክህቦም ምእንቲ ጡምያትን ጽሙኣትን ንልምን ኣሎና እግዚአብሔር ፈጺሙ ከረጋግኦም ምእንቲ ሕዙናትን ጉህያትን ንልምን ኣሎና እግዚአብሔር ካብ ማእሰርቶም ክፈትሖም ምእንቲ እስራት ንልምን ኣሎና እግዚአብሔር ነናብ ሃገሮም ክመልሶም ምእንቲ ምሩኻት ንልምን ኣሎና እግዚአብሔር ትዕግስትን ቁኑዕ ትምህርትን ክህቦም ፍጹም ዋጋ ጻምኦም ክኸፍሎም ምእንቲ ዝተሰዱ ሰባት ንልምን ኣሎና እግዚአብሔር ብቕልጡፍ ፍውሶም ምሕረቱን ጸጋኡን ክልእ ከሎም ምእንቲ ሕሙማትን ድውያትን ንልምን ኣሎና እግዚአብሔር ናይ ዕረፍቲ ቦታ ክህቦም ምእንቲ ቶም ኣብ ቅድስቲ ቤተ ክርስቲያን ዝሞቱ ሰባት ንልምን ኣሎና እግዚአብሔር በደሎም ከይሓሰበ ካብ ቁጥዑ ናብ ምሕረት ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣሕዋትና ንልምን ኣሎና እግዚአብሔር ዝናም ኣብ ዘቤት ዝረኸስኒ ምእንቲ ዝናም ንልምን ኣሎና ንኣፍላክ ዝታወሰን ዓቕሞም ክመልኦም ምእንቲ ማያት ኣፍላክ ንምድሪ ዝርኣን ዝዕጸድን ፍረ ኸባ ምእንቲ ፍረ ምድርን ንኹልና ብጸሎት ንልምን መንፈስ ሰላም ክኸድነና ንልምን ኣሎና
ጎይታ ይቅረበልና በአር መንፈስ ቅዱስ ተንስለብናም ጸጎኽን ዓቢ ብስሙ ክንምካሕ ኣብ መሰረት ነቢያትን ሐዋርያትን ክንነጽ ጸሎትና ሰሚዑ ክቕበልን እግዚአብሔር ኣምላኽና ቀሪብና ንለምኖ Yeah.
መንፈስከ ቅዱስ ማህየዊ እስመ መጻእከ ዋድኃንከነ መልአኽና በአትዮ ኣብ ቅድሚያ ደው ኢሉ ኦ ምልዕተ ጸጋ ተሓጐሲ ደስ ይበልኪ ባህ ይበልክ በላ እግዚአብሔር ምስሌኪ ንስኺ ኻበ ነፍሲ ብርኽቲ ኢኺ ከርስኸ እውን ብሩኽ እዩ ኃጢአትና ክሰርየልና ናብ ክርስቶስ ወዲ ክለምንልና لكل ምስለ ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ለኩለ ጊዜ የዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ለኩለ ጊዜ የዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ለኩለ ጊዜ የዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ለኩለ ጊዜ የዜኒ ወዘልፈኒ ለዓለም ወለዓለም ዓለም አበይ ቀሲስ ጸሎት ጋር ተዘክረኒ እግዚአብሔር መስዋዕትኻ የምእዝ መዓዛዕታን ክነትካ ከዓ ብጽድቂ ይሓሉ ናይቶም ኣቦ ኽር ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸደቅን ዕጣን ኣኖርን ዘካርያስን ከም ተቐበለ ይቀበለልካ ይፍቲ ኣበይ ቀሲስ መወድስ ጸሎትካ እግዚአብሔር መስዋዕትኻ የምዕዝ መዓዛዕታን ክነትካ ብጽድቂ ይሓሉ ናይቶም ኣቦ ኽር ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸደቅን ዕጣን ኣሮን ዘካርያስን ከም ተቐበለ ይቀበለልካ ይፍቲ ቅዱስ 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 እግዚአብሔር ጸወት ፍጹም ሙሉእ ሰማያት ወምድሪ በረኸት ቅዱስ ጳውሎስ ኣብ ልዕሊኻ ይሕደር ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ለኩለ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ለኩለ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ለኩለ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ለኩለ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ኩሉ ንጎይታናን ኣምላኽናን መድሓይናን ኢየሱስ ክርስቶስ ዘየፍቅሮ ኣብ ቅድስቲ ድንግል ማርያም ምውላዱ ዝኣምን ዘበለ ከምቲ ጳውሎስ ዝበሎ ካብ ተሓድሽ ምልጻእ ዝተፈለየ ይኹን መልእኽቲ ሐዋርያ ጳውሎስ ናብ ሰብ ተሰሎንቄ ቀዳመይቲ ምዕራፍ 4 ካብ ፍቕዲ 1 ክሳብ 12
بزترفس أحواتي بقويتانا يسوس أينوت إزاز كم ذهبناكم تفلطوا يخممو كمتي خبانا زتقبلكمو كما يجيركم كتمالالسو أملاخ كتحقسو خمز قباكم كمتي اتمالالسكم و زلوخمن أزيكم بؤو كتسسنو بقويتانا يسوس نلمناكم نمعدوكم من اللونا فقد أملاخ إزيو قدسناكم كم من زرنا ترحقوا أمو كم تومنا أملاخ زي فلتو أحزاب بفتوة تنويت زي كونس بفتوة تنويت زي كونس نفس وكفكم نسبي تخدانو بقدسنان كبرن محلايك فلت إزي فقد أملاخ إيو أملاخ سي نقدسنان بر نرخصت عيس أو عنا نمو እግዚአብሔር بكل إذن جرزي هنا زفدي سلازخنا نحنا ون قدم كم زبلناكمن زمسكرنالكمن عادو كوان حوو بزنا جرزي أينا شوون أي بلصلون سلازي اتزنعق نتين عخاتكم دما قدس منفسو ذهب أملاخ ينبر نسب أيكونن زنعق زلو بناي فقري حونت جنا نسخاتكم بعلخاتكم نحدحدكم لمفقار كاب أملاخ تمهيركم يخممو كنت أحفلكم أيلينان إيو إذا دمانتهم أبزلو مكيدونيا زلو كلاتهم أحوات تقبروا اللهم بركتنا أب أجانا والهب من بس قدوس أبرس حوارات أب صراحة يوم قدس خمس وردة أبرسين أبرس كل خاتم من عزفن دربهم كوين يورد ቅዱስ ሐዋርያ ጳውሎስ ሰናየ መልእክት ፈዋስ የድውያን ዘነሳይከ አክሊለ ሰዓት وصلي بنتيان يعدل نفساتنا ساهل ومهرته بتسم كنسول صلو يوتسالن سلام لكلكم مثل منفسك نسيت وسمرت كبرت وللت للت وسمرت ملك منفس قدوس زتفنوت معف بيتروس حواريا صلوته وبركته يحل مثل كل حزب كريستيان العالم عالم قداميتي ملأختي حواريا قدوس بيتروس معرف حدا كاب عسرت سلسته صاب مفزمتا سلازي حقاق لبكم تعاتيكم الناتا تنقاكم نتي بمجهد إيس كريستوس اترخبوا وصقا ملؤ تسفا قبرو كم أزوزات تولو دنبر كم تبزبن دن قرنا خلهم زقبركمو نايك أدم تمنيت أي تقبرو أنا قدوس يومو قدوسان كنو زبل صحف سلازلو كم تتسوعكم قدوس زخانة نسخاتكمون بخلو نبراتكم قدوسان كنو نتن نفس وكف بزياد لو خكم قور زفرد نسخاتكم أبو إلكم تسوعوا خافكم كمسي أبزبن قشنتكم بفرحات نبرو كابت خابوبتاتكم تقبلكمو خنت نبرتكم كم بدم تعبرن رخصة زي بلو جنشل بخبر دان كريستوس مبر بتفاء نجر ببرور ويبوركي كم زي دحانكم تفلتيهم نسو قدم مسرات علم تمدبه أمود أتا زمن جنا ننتاهم تجاهده نسخاتكم امنتكم من تسفخم ناب أملاخ من انتخاون بتخموتات زتنسو كبروا انزهاب أملاخ أمينكم اللهم بهياون نزل علم بزنبرك الأملاخ كابزيت أفق زر امبر
ካብ ጠፋእ ዘርኢ ኣይኮንኩምን ከም ብሓድሽ ተወለድኩም ንሓቂ እናተኣዘዝኩምዋ ግብዝና ንዘይብላ ፍቕሪ ኣሕዋት ነፍስኹም ኣጽርዩ ብንጹህ ልቢ ንሓድሕድኩም ብሓቂ ተፋቐሩ ኩሉ ስጋ ከም ሳዕሪ ኩሉ ክብሪ እውን ከም ዕምባባ መሮር እዩ እቲ ሳዕሪ ይነቅጽ እቲ ዕምባባ እውን ይረግፍ ቃል እግዚኣብሔር ግና ንዘለዓለም ይነብር እቲ ዝተነገረኩም ቃል ብስራት እዚ እዩ ኣሕዋቴ ዓለምን ፍትወታን ሓለፍቲ እሞ ንዓለምን ነቲ ዓብ ዓለም ዘሎን ኣይተፍቅሩ ቅዱስ ስሉስ ቅዱሳት ርያነ ዘይክ ናዘዘነ በሳህልከ በእንተ ቅዱስ መካን ንስኡ ለጸሎት እግዚኦ ተሳሃለነ ሰላም ለኩልክሙ መሰረት ሕጊ ካብ ዝኾኑ ህንፃን ሃዋርያት ተረኽበ ዜና ግብረ ሃዋርያት እዩ በረኸቶምን ረድኤቶምን ምስ ኩልና ህዝበ ክርስቲያን ኾን ምስለ ነብሳት ኣግብርቲከ ኣይማቲከ ገብረ መድህን ገብረ መስቀል ገብረ እግዚኣብሔር ወለተ ሚካኤል ኣብርሃ ጽዮን ወለተ ኢየሱስ ምስለ ኩሎም ሰማዕታት ኤርትራ ግብረ ሃዋርያት ምዕራፍ 10 ካብ ቁጥሪ 17 ክሳብ 29 ጴጥሮስ እቲ ዝረኣዮ ራእይ እንታይ ኮን ይኸውን ኢሉ ብልቡ ክግረም ከሎ እንሆ እቶም ካብ ቀርኔሌዎስ ተለኣኹ ሰባት ቤት ስምዖን እናሓተቱ ኣብቲ ኣፍ ደገ ደው በሉ ፀዊዖም ከዓ እቲ ጴጥሮስ ዝበሃል ስምዖን ኣብኡ ጋሻ ኮይኑ ሰፊሩ እንተሎ ሓተቱ ጴጥሮስ በቲ ራእይ ከስተንትን ከሎ መንፈስ እንሆ ሰለስተ ሰብኣይ ይደሊኻ ኣለዉ ስለዚ ኣነ ልኢኸዮም እየሞ ተንሲእኻ ውረድ ከይተሰከፍካ እውን ምስኣቶም ኪድ በሎ ሽዑ ጴጥሮስ ናብቶም ሰባት ወሪዱ እንሆ እቲ እትደልይዎ ዘለኹም ኣነ እየ ብዛዕባ እንታይ ኢኹም ኣብዚ ደው ኢልኩም ዘለኹም በሎም ንሳቶም ከዓ ንቀርኔሌዎስ ነቲ ሓለቓ ምእቲ ብኩሉ ህዝቢ ኣይሁድ እተመስከረሉ ንኣምላኽ ዝፈርሕ ጻድቕ ሰብኣይ ናብ ቤቱ ክጽዋዓካ ካባኻ እውን ቃል ክሰምዕ ብቅዱስ መልኣኽ ተገሊጹሉ ኣሎ በሉ ሽዑ ኣእትዩ ኣሕደሮም ንጽባሒቱ ተንሲኡ ምሳታቶም ከደ ኣብ ኢዮጴ ከዓ ሓያሎ ኣሕዋት ሰዓብዎ ንጽባሒቱ ድማ ኣብ ቂሳርያ ኣተው ቀርኔሌዎስ ከዓ ኣዝማዱን ዝቐርብዎ ፈተውትን ኣኪቡ ይጽበዮም ነበረ ኮነ ድማ ጴጥሮስ ከኣቱ ከሎ ቀርኔሌዎስ ተቐበሎ ኣብ ኣጋሩ ተደፊኡ እውን ሰገደሉ ጴጥሮስ ግና ኣነ ድማ ከማኻ ሰብ እየ ተንስኢሉ ኣተንስኦ ምስኡ እናተዛራረበ ኣተወ ኣብኡ ድማ ብዙሓት ሰብ ተኣኪቦም ረኸበሞ ንኣይሁዳዊ ሰብኣይ ምስ ካልእ ህዝቢ ሰብ ክሕወስ ወይስ ናብ ቤቱ ክኣቱ ከም ዘይግብኦ ንስኻትኩም ትፈልጡ ኢኹም ንዓይ ግና ንሓደ ሰብ እኳ ከይፍንፍን ወይስ ርኹስ እዩ ከይብል ኣምላኽ ኣርእዩኒ ምእንቲ እዚ ድማ ምስ ለኣኩምለይ ሰገጥ ከይበልኩ መጻኹ ሕጂ ከዓ ብዛዕባ እንታይ ከም ዝለኣኩምለይ ኣሓተኩም ኣለኹ በሎ ናይ እግዚኣብሔር ቃል መልአ ዓበየ ተለዓለ ድማ ቅዱስ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ከዓ ዝኣምኑ በዝሑ ቅዱስ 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 አንተ አምላክ አብሃዜ ኩሉ ቅዱስ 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 አንተ ወልድ ዋሕድ ዛንተ ቃል አብያ ቅዱስ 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 አንተ መንፈስ ቅዱስ ዘተአምር ኩሎ
እግዚአብሔር አምላኽና መስዋዕት አቦና አብርሃም ዝተቀበል ካብ ክንዲ ይስሐቅ ወዲ በጃኸውን መጊዕ አዳሊኻ ዘውረድካሉ ኦ ጎይታ ከምኡ መስዋዕትና ንዝመኣዛ ዕጣን ዝንትቐበል ኣብ ክንዱ ድማ ብዘሳሓልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ፅዩ ጫን ሓጢኣትና ንፅሃን ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንፅህናኻ ምስጋና ከነገልግል ዝበቃዕና ግበረና ብኩሉ ዘመን ህይወትና ብሓቂ ብንፅህና ኮይና ብደስታን ብሓጎስን ከነገልግል ኣብቃዓና እግዚኦ ተሳሃለነ ሰላም ለኩልክሙ ቅድስቲ ዝኾነት ሓንቲ ቤተ ክርስቲያን ዘክራ ድሕነት ልንምለልኪ ክብርቲ ተመላእኺ ቅድስቲ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕልና ፍቅሪ ወድኻ ዓርግልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ኦ ንጽሕቲ ድንግል ነብሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምንልና ኦ ድንግል ማርያም ቅድስቲ ንጽሕትን ወላዲተ ኣምላክ ደስ ይበልኪ ብሓቂ ምንቲ ደቂ ሰባት ትልምኒ ሓጢኣትና ክሓድገልና ናብ ክርስቶስ ወድኺ ለምንልና ብሓቂ ንግስቲ ዝኾንኪ ወንጽሕቲ ድንግል ደስ ይበልኪ ኦ ናይ ባህሪና ትምክሕቲ ዝኾንኪ ደስ ይበልኪ ወናማንዮል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታዕረቂ ዝኾንኪ ምሕረት ገይሩ ሓጢኣትና ምንቲ ክሓድገልና ክዝክርልና ልምነክለና ዝውእቱ ግዜ ባርኮ ማርያም ዕጣን ውእቱ መዘውስተ ከርሳ ዘይትሜዓዝ እምኩሉ ዕጣን ዘወለደቶ መጻዋዳነ ፍረት ሙዝ ኢየሱስ ክርስቶስ ንወነስገላቱ ዋነይቀብ ትእዛዛትዮ ከመ ይስረይለነ ኃጣውኢነ ምህረት ለሚካኤል ወብስራት ለገብርኤል ወሃብተ ሰማያት ለማርያም ልቦና ለዳዊት ወጥበብ ለሰሎሞን ወቅርነ ቅበለ ሳሙኤል መወቶ ዘይቀብ ነገሰ መራሁት ለአቡነ ጴጥሮስ ወለድና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃናነ ንጽሕት ማርያም እስመ ዘወሰ ከርሳ ዘይስለአል እምኩሉ ዕጣን መጻው ተሰጎ መኒሃ ማርያም ድንግል ንጽሕት ሰምራብ ወአሰርገዋ ደብተራ ለማኅደረ ብኩር ወሕገ ለሙሴ ወከይነተ ለአሮን ተውሂቦ ዕጣነ ሆርየ ለዘካርያስ ካህን ድራስን ገብርዋ በከመ ነገረ እግዚእ ወአሮን ካህን በማእከላ ያርግ ዕጣነ ሱራፌል ይሰግድ ሎቱ ይጸሩ
بهباي بوست ቅድስት ድንግል ማርያም ተወልደ ወጌታ ይቅረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አብ ዮርዳኖስ ተጠምቀ አብ ደብረ ዘይት ተሰቅለ ወጌታ ይቅረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አብ ሳልሳይ መዓልቲ ካብ ሙታን ተፈልዩ ምስጋና ናብ ሰማይ ተዓረገ ኣብ የማን አቦ ዝተቐመጠ ሕያዋንን ሙታንን ዝፈርድ ከም ብሓድሽ መሲሑ ጎይታ ይቅረበለና ምስጋና ንመንፈስ ቅዱስ ይኹን ክምሳዕ ንዘላለም ዓለም አሜን አሜን ይኹነልና ቅዱስ ስሉስ እግዚአብሔር ያሉ ምስለ ኩልክሙ ልብክሙ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሱ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሃጎስ ዝህብ ካብ መዐንቀፍ ፀልማት ዘውፃእኻና ዘይርከብ ብርሃንካ ፀግኻና ነቶም በኣኻና ምን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሰዓት ካብ ባሮቱ ዘይርሕቕ ምስዓቶም ዝነብር ነታ ብምፍርሃን ብምርዓድን እትልሙኖ ነብሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ብፍቓድ ሂበና ብዘይ ምጥርጣር ክንፅውዖ ከለና ዝሰምዓና ዘይምርምር ብርሃን ንጉስ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌ ሰማዕ እዩ ኦ ጎይታ ንልምነካ ኣለና ስምዓና ንዓኻ ነመስግን ንዓኻ ነውድስ ንዓኻ ንባርኽና ኣለና ብኣኻድ ንክንፀንዕ ዘይቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣለና
لمصامات منسي بحمام تتحز محوي نصمامات وصون كايوم مزلفون صلمات كاسقيو برهان زفتره زي عرب صحاي زي طف مبراتي كل سعبل لقدسانو زبر صحاي يمد فتا ونكل سلمات عالم زفتره يسا من مدحان تولد كان كل تقلسكا لنفس زملس كان سقاخان كل دما ببزلي اقدمك على خان ملأت فتركا اب كل جيس عالم من مدرس فتر كان سقاخا كاب انت تطبن عمران كاب اب نابز عالم سلاخ زهلاو يزي زي برسن زي مرمرني زي رأمن فسيو نزب السر كان نسقى مسجوني خاسم كان مسنكري أقويتام انت زن احنا بارد كان ود كان لونا نت قدس مسكانا نسار ساي جزينا بخانا قرب لنا زي لوتنا تكامنا تابكنا بوخا ما صرت موت كن سعر قبر كنا كاب سب راح تخون نتم باخذ من نقول حلينا ذهب كان سخا خان كل حيل سلام منفس كن رقص ذهب كنا زي فتح خن فتح الامام صاب بخا فقر قبر كنا ما اخذنا هون كان معركه كنا وقيتا نتم ظلم من خاص معيوم وقيتا إذا من اللي منا كوناين كسساب جزي خسساب العلي صلاينا دعوة هابنا كم تلا صلاة خن حلو زي قارص صلوت هابنا وزلالة ما هو نقص معنا ببلتات أنا عند ختامات تقبل بحياتي نزرغوش مرات كانت هنا عايش وقلب من طفات ملس أبيت ما صرت نزل لونا الحين وقيت أنا نام لخنا نبرخ من قسنات كاي من خلنا دما تقو خنا ننام ولا كلنا كنت وناس ملاكا እግዚኦ አምላክነ መንግሥት ብሩክ አሜን በሎ መላእክተ ሰማይ በጀዳነ ቃሉ በስሉስ አካሉ በአማኑኤል ስሙ በማርያም ወላዲቱ መሐር አምላክ ይመሐረና ይቅረ ባህል አምላክ ይቅረ ይበለልና ጸሎትናን መስዋዕትናን ይቀበለልና ንጽድቅላ አይምሮ ያዕድለና እግዚአብሔር አምላክና ንስኻ ትቕበሎ ጾም ክንጸውም እሞ ድምፅና እህታና እግዚአብሔር አምላክ ኣብ ቅድሚኻ ክበፅሓልና ምሕረትካ ከተውርደልና ወጎይታ ምስ ተባዓልካ ከተዕድለና በዚ መንገዲ እዚ ክንከይድ ንልምነካ ኣለና ወጎይታ ነቶም ኩሎም ፋሒሎም ዘለዉ ኣክቦም ተጨኒቖም ዘለዉ ኣርህበሎም ጠሚዮም ፀሚኦም ዘለዉ ኢድካ ኢድ በረኸት ዘርግሓሎም ዝቆሰሉ ዝተሰብሩን ስብራቶም ዘኒ ነቶም ዝሓሞም ፈውሶም ብኩሉ ዓይነት ማእሰርትን ዝኣስሩ መቃውሒ ሰንሰለቶም በቲኽካ ሓራ ከተውፅኦም ንልምነካ ኣለና ልቢ መራሕቲ ክትንቅፍ እሞ መንገዶም ከተቕንዕ ንህዝብኻ ድማ ብሰላም እግዚኣብሔር ኣምላኽ ክጓስይዎን ከመሓድርዎን ንስኻ ምስ ተባዓልካን ጥበብካን ክትቦም ንልምነካ ወጎይታ ንዓለም ምምታይድካ ድምሕረት ዘርግሓላ ንሃገርና ንህዝብና ንጎረባብትና ሰላምካን ረድኤትካን ኣውርድ ዝሓለፈ መከራ ክድካ ብዓይኒ ምሕረትካ ጠምተና ወእግዚአብሔር አምላክና ነቶም ዝዓረፉ ነብሳት ባሮትካ መድህን ገብረ መስቀል ገብረ እግዚአብሔር ወለተ ሚካኤል አብርሃ ጽዮን ወለተ ኢየሱስ ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈላ ነቶም ዝሓዘኑ ድማ መፀናዕ መንፈስካ ስደደልና ሽማግለታትና ሓይልን ፅንዓትን ንመንእሰያትና ምስተውዓልን ጥበብን ንህፃናትና ዕብየት ሃበልና ከምቲ ንሃዋርያ ዝመሃልካዮም ጸሎት ኣብ ሰማያት ትነብር ኣቦና እናበልና ንፅዋዕካ ኣለና ስምካ ይቅደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናና በሳና ንሕተገልና ካብ ክፉ ኣድሕነና እምበር ኣብ ፈተና ኣይተትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኦ ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብዕልና ክድንግል ኢኺ ብስጋሆን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ኸበነስ ብረኽቲ ኢኺ ፍረ ማህፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስቲ ደስ ይበልኪ ሓጢአትና ንሓድገልና ናብቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ስሉስ ቅዱስ ማረን ስሉስ ቅዱስ ማከነ ጸጋ መላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ናብ ፍቅር ወድኺ ጸሊልና ለምንልና ናብን ወልድን መንፈስ ቅዱስን ክብሪ ምስጋና ንግባእ ለምን ኩሉ ሳዕ ንዘላለም ዓለም ኣሜን
ለኩልክሙ ምስለ መንፈስከ ወጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጽሕና ሐዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን እንደለዩ ግናኻ ይረኣዩ ነዚ ንስኻትኩም ሰምዖ ዘለኹም ሰምዑ እንደለዩ ግናኻ ይሰምዑን ናታትኩም ግና ዝርያ ዘለዋ ዓይንትኩም ሰምዓት ዘለዋ እዛምኩም ብጻት እየን ዝበልካዮም ንኣና እውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና በእንተ ወንጌል ቅዱስ ወጎይታ ኻባኻ ንደልዮ ክንረክባ ብንጽልየሉ ንንምለሉን ግዜ ክንዝክሮም ዘክሩና ንዝበሉና ዘክር ወእግዚአብሔር አምላኽና ብሞት ንዝቐደሙና ኣዕርፎም ንዝሓመሞም ብቁልጥፋ ሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንስእ ንስኻ ስለ ዝኾንካ ወለከ ንፍየኖ አኮትየት እስከ ያም ለዓለመ ዓለም ብሔር እሰ ሰማያተ ገብረ አሚን ወሰናይ ቅድሜሁ ቅድሳት ወእበየ ስብሃት ውስተ መቅደሱ እግዚአብሔር ሰማያት ገበረ ግርማን ክብርን ኣብ ቅድሚ እዩ ሓይልን ጽባቐን ኣብ መቅደሱ እዩ መዝሙር ዳዊት 96 እግዚአብሔር እሰ ሰማያተ ገብረ አሚን ወሰናይት ቅድሜሁ ቅድሳት ወበየ ስብሐት ውስተ መቅደሱ እግዚአብሔር ሰማያተ ገብረ አሜን ወሰናይት ቅድሜሁ ቅድሳት ወበየ ስብሐት ውስተ መቅደሱ ሰማያተ ገብረ አሚን ወሰናይት ቅድሜሁ ቅድሳት ወበየ ስብሐት ውስተ መቅደሱ እግዚአብሔር ሰማያተ ገብረ አሜን ወሰናይት
እግዚአብሔር አምላክ በኩሉ መንፈሳዊ በረከት ንኩልና ይባርከና ንቀድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት በመፍርሃን በመቅጥቃጥን መዘገልግሎ በሰዓቱን በብግዚኡን ምዘመስግንዎ መላእክት ሕብረት ዘለዎ ይግበረልና ሎምን ኩሉ ሰዓት ንዘላለም ዓለም አሜን። ኦ እግዚአብሔር አምላክና መድኃኒና መፍቀር ሰብ ንቅዱሳን ደቀ መዛሙርትኻን አገልገልትኻ ንጻሕና ሐዋርያትካን ክሳዕ ወሰነ ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውዮን ኩሉ ሕማምን ከሕውዮን ካብ ዓለም ቀዲሙ ዝነበረ ሕቡእ ምስጢርካ ክምህሩን ዝለኣኽካዮም ንስኻ ኢኻ ሕጂኻ ኣብ ጎይታናን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናና ሕሊናና ዓይንታ ብርሃልና ቃል ቅዱስ ወንጌልካ ብጥባት ክንሰምዕ ዝበቕዓና ግበረና ከም ሰማዕና ክንሰርሕ እምበር ክንሰምዕ ጥራያ ይኹን ኣብ ክንዲ 1 30 60 ሚእቲ ሰናይ ፍራፍ ሂወትና ክፈሪ ባርኸና ናይ ህዝብኻ በሳኸ ትሓድግ ንመንግስተ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ወልዱ ዋሕድ ኢየሱስ ክርስቶስ እውን ብሩኽ እዩ ጰራቅሊጦስ መንፈስ ቅዱስ እውን ብሩኽ እዩ መስግንዎ ሃሌሉያ ቁሙ ወስምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኮለክሙ ምስለ ቅዱስ ዘዜነወ ማቴዎስ ቃለ ወልደ እግዚአብሔር በወንጌል መራሒከነ ወበነቢያት አዘዝከነ ዘለሊከ አቅረብከነ ስብሐት ለከ ኩሉ ግዜ ምሐረና ኩሉ ግዜ ድማ ቅረበለልና መንፈስካ ምርሐና ሓይልካ ደግፈና ግብርና ሓዲግካ ተዓረቐና ጾምና ጸሎትና ተቀበለልና ንኩሉ ኣካላትና ካብ ሕማቅ ነገር ኣፂምካ እዶ ተወሳኢናኻ ብርሃነ ትንሣኤኻ ብሰላም ኣብፅሓና መዓዝ ዘቁርር ምሕረት ዘውርድ ኩሉ ኩነታት ዝቕይር ጾምን ጸሎትን ግበረልና ካብ ኣቦና ገብረ መንፈስ ቅዱስ ጻድቅ በረኸት ረድኤት ክፈለና ነብሳት ኣግብርትከ ኣማትከ ገብረ መድህን ገብረ መስቀል ገብረ እግዚአብሔር ወለተ ሚካኤል አብርሃ ጽዮን ወለተ ኢየሱስ ነብስ ኩሎም ሰማዕታት ኤርትራ ዓረፍ ከምትን ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ሃደት ንገረና ሎሚ ሃበና ንሕና ንዝበደሉና በደሎም መስተሓረኛ በደልና ነብሳና ሓደገልና አቦ
يوقعتنا أنبر فقنايتتونا من قصن حايلا كبر نزل على نابتهم آمين ودينا غرسن قل مريم من أقرس قبرين من أصلا سلام لك الله بحزنا فتنقل خير سقهون نقل خير دقا بير بيتان سراوي سلام لك الله صيحة من سبر صيخي برما حسنكم بالرخي ومن لذا تقال جابير مساخي وبسسي داسي ور أجادنا نخاف قلنا نفتو الرئيس كل سوس من دانا محل من النعمين هو وانجل من قصة سمايا መንግሥተ ሰማያት ቀሪባላሞ እመኑን ተነስሑን ናይ ጎይታናን መድሓኒናን ኢየሱስ ክርስቶስ ሐዋርያን አገልጋልን ካብ ዝኾነ ካብ ወንጌል ማቴዎስ ዝንገር ቃል ባረኽ ንኽብሪ መንግስቱ ክብሪ ምስጋና ንግባእ ለምን ኩሉ ሰዓን ዘላለም ዓለም አሜን። ወንጌል ማቴዎስ ምዕራፍ 6 ካብ ፍቕዲ 16 ክሳብ 24 ክትጾሙ ከለኹም ከምቶም ግቡዛት ጸዋሞት ምዃንኩም ብሰብ ምእንቲ ክትረአዩ ገጾም የጸምሉ እዮም እሞ ብሰብ ምእንቲ ክረአዩ ብገጾም የጸምሉ እዮም እሞ ከማታቶም ጽምሉዋት ኣይትኹኑ። ሓስቦም ከም ዝወሰዱ ብሓቂ እብለኩም ኣለኹ። ንስኻስ ክትጸውም ከለኻ ጸዋማይ ምዃንካ በቲ ኣብ ሕቡእ ዘሎ ኣቦ ደኣ እምበር ብሰብ ምእንቲ ከይትርአ ርእስኻ ተለኸ ገጽካ እውን ተሓፀብ እቲ ብሕቡእ ዝርኢ ኣቦኻ ድማ ብግህዶ ክሕሰካ እዩ። መዝገብካ ብዘለዎ ኣብኡ ድማ ልብኻ ኣሎ። ስለዚ ብልዒ ኣብ ዘይበልዖ ነቐዝ ኣብ ዘይንቅዞ ሰረቕቲ ኩዒቶም ኣብ ዘይሰርቅዎ ኣብ ሰማይ ደኣ መዝገብ ግበሩ እምበር ብልዒ ኣብ ዝበልዖ ነቐዝ ኣብ ዘንቅዞ ሰረቕቲ ኩዒቶም ኣብ ዝሰርቅዎ ኣብ ምድሪ ንዓኻትኩም መዝገብ ኣይትግበሩ። ናይ ስጋ መብራህቲ ዓይነ እያ። ዓይንኻ ጥዒት እንተኾነት ብዘሎ ስጋኻ ብሩህ ይኸውን። ዓይንኻ ሕምምቲ እንተኾነት ግና ብዘሎ ስጋኻ ጸልማት ይኸውን። እምበኣርሲ ብዳባኻ ዘሎ ብርሃን ካብ ጸልመተ ጸልማቱስ ክንደይ ዓብዪ ይኸውን። ንኽልተ ጎይቶት ክግዛእ ዝኽእል የልቦን። ወይ ነቲ ሓደ ጸሊኡ ነቲ ሓደ ይፈቱ፣ ወይ ነቲ ሓደ ተኣዚዙ ነቲ ሓደ ይንዕቕ። ንኣምላኽን ገንዘብን ክትግዝኡ ኣይኮነልኩምን እዩ። ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ ጎይታና ንደቀ መዛሙርቱ። ንኣምን ቃል ቅዱስ ወንጌል نامنا به زبعمات ونا نبل زبعمات ونامن دسدوز زبعمان ስላሴሆሙ ንዑሰ ክርስቲያን እግዚአብሔር አምላኽና ዘይትምርመር ሰብ ምፍቃርካ ንሓደ ወድኻ ዝጠፈ በጊዕ ናባኻ ክመልስ ናብ ዓለም ዝለኣኽካዮ መምህርና ናብዚ መፍርሒ ቁርባና ምንቀርበሉ ግዜ ብሓጢያት ንድሕሪት ከይንምለስ ናባኻ ንልምና ኣለና። ብምሕረትካ እምበር ብጽድቅና ብስራሕና ንምካሕ ኣይኮንናን። ኦ ነዛ ባሕርና ዝፈተኻያ ኦ መፍቀር ሰብ ደጊምና ካብ ርህራይኻ ንልምን እንደልና ኣለና። ንዓና ንምድሓን ዝገበርካዮ እዚ ምስጢር ዝዝክውን ደሞ ንኣና ንኣገልገልትኻን ንኩሉ ህዝብኻ ንመፈራረዲ ከይኮነና ንምድሓንና ንመደምሰስ በደልናን ብምን ዝህላልነት ሰራሕናዮ መስተስረይን ተዳለወ ኮይኑ ኣብ ኣብ ወልዲ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዕ ንዘለዓለም ዓለም ኣሜን። እጅኻ ኩሉ ንዝሓዝካ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ካብ ርህራይኻን ልምንደልና ኣለና። ኣብ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅዱስ ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አሐቲ
ቅድስት ጉባኤ ተሐዋርያት ቤትይት በሃበ እግዚአብሔር ለኩል ስለ መንፈስከ كم بحد دقمنا والله نزحز እግዚአብሔር አቦ ጌታና መድኃኒና ኢየሱስ ክርስቶስ ምን ትርሰ ሊቃነ ጳጳሳትና አባ አንቶኒዮስ ንልምኖ ለና ንሲመተ ክህነት ካብኡ ዝተኣመኖ ክሳዕ ዝፍፅም ንብዙሕ ዓመታት ናይ ሰላም መዋዕል ሓልዋ ክሕልወልና ብዙሕ ጸጋ ዝህብ እግዚአብሔር ኣምላኽና እዩ። እቲ መምህርና ርእሰ ሊቃነ ጳጳሳት ናይ ዓባይ ሃገር ኤርትራ ኣባ አንጦኒዮስ ምእንቲ ኣብ ርእሲ ከተማና ዝተሾመ ብፁእ ጳጳስ ኣባ መቃርዮስን ሃይማኖቶም ቁኑዕ ምእንቲ ዝኾኑ ኩሎም ኤጲስቆጶሳትን ቀሳውስትን ዲያቆናትን ጸልዩ። ተንስኡ ለጸሎት ተሳለነ ሰላም ለኩልክሙ ሕጂ ኸ ኩለነ ዝሓዘ እግዚአብሔር ኣቦ ጎይታና መድሓኒና ኢየሱስ ክርስቶስ ንልምኖ ኣለና። ኦ መፍቀር ሰብ ካብ ርህራሄኻ ንልምን እንደልና ኣለና። ኦ ጎይታ ንማሕበርና ዘክር እሞ ባርኮ በእንተ ዛቲ ቤተ ክርስቲያን ቅድስት ማህበርነ በውስቴታ ማህበርነ በሰላም ኦ ጎይታ ኣምላኸይ ተንስእሞ ጸላእትኻ ይበተኑ ብርኹን ቅዱስን ስምካ ዝጸልኡ ካብ ቅድሚ ገጻ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ዝኾኑ ብሓደ ወድኻ ምስሉ ምስ መንፈስ ቅዱስን ብኡ ዘለካ ክብርን ምስጋና ንዘለኣለማ ስልጣንን ንዘለኣለማ ዓለም ኣሜን። ኩልነ በጥበበ እግዚአብሔር ጸሎተ ሃይማኖት አሜን። ባህዱ አምላክ ሀዜ ኩሉ ገባሬ ሰማያት ወምድር ዘያስተሪ ወዘያስተሪ ናይ ሃይማኖት ጸሎት ኩሉ ዝተሓዘ ሰማይ ምድርን ዝፈጠረ ብሓደ እግዚአብሔር ኣብ ብሓደ ኣምላኽ ብእግዚአብሔር ኣብ ንኣምን ብሓደ ጎይታ ኢየሱስ ክርስቶስ ዓለም ከይተፈጥረ ኣምላኽ ተወልደ መንፈስ ዘይኮነ መለኮት ምስኣብ ማዕረ ዝኾነ ኩሉ ተፈጥረ ብሸክዑ ግናብ ዘሎ ይኹን ወይ ሳም ሰማይ ዘሎ ምንም ተፈጥረ የልበን እንታና ምእንቲ ሰብ ምእንቲ ምድኻና ካብ ሰማያት ዝወረደ መንፈስ ቅዱስ ካብ ቅድስት ግን ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጥንትና ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ቅዱሳት መጽሓፍቲ ከም ተጻሕፈ ኣብ ሳልሳይ መዓልቲ ካብ ሙታት ተፈልተንሰ ብክብሪ ናብ ሰማያት ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ሕያዋንን ሙታንን ክፈርድ ብክብሪ ክመጽእ እዩ ንመንግስቱ መወዳእታ የብሉን ጎይታ ማሕወይን ብዝኾነ ካብ ኣብ ዝሰረፀ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ተነግረ እዩ ኩሉ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅዱስ ቤተክርስትያን ንኣምን ሓጢኣት ንምስስራይ ብሓንቲ ንኣምን ትንሣኤ ሙታንን ንዘለዓለም ዝመጽእ ህይወትን ተስፋ ንገብር ትንሣኤ ሙታን ወሕይወተ
ዘይመጽእ ለዓለመ ንጹህ ዝኾነ ካብ ቁርባን ይቀበል፣ ንጹህ ዘይኮነ ግና ኣይቕረብ። ንሰይጣንን ንሰራዊትን ብዝተዳለወ መለከታዊ ሓዊ ከይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ስጋ ርስሓት ከም ዘንጻኹ ከምኡ ድማ ካብ ናይ ኩልኩም ሓጢኣት ንጹህ እየ። ደፊርኩም ኣብ ናይ ክርስቶስ ስጋ እንተቐረብኩም ካብ ምቕባልኩም ሓላፍነት የብለይን። ሓጢኣትኩም ኣብ ገዛ ርእስኩም እዩ ዝምለስ እምበር ኣነ ካብ ሓጢኣትኩም ንጹህ እየ። ዝሰሓቐን ዝሰሓቀረን ዝተዛረበን ውሽጢ ቤተክርስትያን ብኽፍኣት ኣብ ውሽጢ ቤተ ክርስቲያን ዝቆመ እንተሎ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ከም ዝቆጥዖን ኣብ ልዕሊኡ ከም ዘሽካዕለለን ይረዳእ። ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት ካብ እግዚኣብሔር ገሃነመ እሳት ተቐበል እዩ። ኦ ጎይታይን ኣምላኸይን ገባር ስርዓትን ወሃብ ሰላምን ፍቅርን ክፉእ ሕሊናን ቂምን ቅንኣትን ስጋ ፍትወትን ኣልሓቀለይ ፍቅርን ሰላምን ብዘለዎ ዘመን ብሰናይ ናብሮም ዘስመሩካ ቅዱሳን ኣገልገልታኻ ፅንበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያን ምድራውያን ሰላም ዝገበርካ ንስኻ ምስጋና ንዘለኣለም ናትካ እዩ እሞ ንዓኻ ከመስግኑ ንኩሉ ሓደ ዝገበርካዮም ንስኻ ኢኻ። እግዚኦ ለጸሎት እግዚኦ ተሳለነ ሰላም ለኩልክሙ እግዚአብሔር አበየ ዘላለም ዘልሃኮ ለሰብ እንበለ ሙስና ዘላለም ዓብይ እግዚአብሔር ንሰብ ብዘይ ጥፍኣት ዝፈጠርካዮ ቀደም ብቅንኣት ሰይጣን ናብ ዓለም ዝኣተዎም ሞት ምምፃእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእኻ ካብ ሰማያት ዝተረኸበ ሰላምካ ንኩላ ምድሪ መልኣኸያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ ንሰብ ፍቅርን ሰላምን ይኹን እናበሉ በኣ ዘመስግኑኻ ስብሃት ለእግዚአብሔር በሰማያት ለእግዚአብሔር በሰማያት ወሰላም በምድር ወሰላም በምድር ስምረቱ ኦ ጎይታ ኣብ ልቢ ኩላትና ስምረትካ መላእ ካብ ኩሉ ርክሰትን ዕብዳንን አንጻሃና ካብ ኩሉ ቂምን ቅንኣትን ካብ ኩሉ ሕሱም ምግባርን ሞት ካብ እተምፅእ ምዝካረ ከውን አንጻሃና ንኩልና እውን ብመንፈሳዊ ምሰዓምነ ንሕድሕድና ክንሰዓም ድልዋት ትግበረና ጽልዮ በእንተ ሰላም ፍጽምት ወፍቅር ተአምሁ በበይናቲክሙ በአምሃ ቅድሳት ክርስቶስ አምላክነ የቅረቅረና ተባልኩም መስገረባ ብትኹም ሰላምታ ተለዋወጡ ብዘይ ፍርዲ ካብ ስጋኻ እንደምካን ውበትካ ክንቅበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስ መንፈስ ቅዱስን ክብርን ስልጣን ቡ ዘለካ ለመን ኩሉ ሰዓት ንዘለዓለም ዓለም
ናይ እስክንድርያ ሊቀ ጳጳሳት ቅዱስ አትናቴዎስ ዝደረሶ ናይ ቁርባን ምስጋና ጸሎቱን በረከቱን ምስል ሰሊቃነ ጳጳሳት አባ አንጦንዮስ ጳጳስና አባ መቃርዮስ ምስኩልና ህዝበ ክርስቲያን ይኹን ምስለ ነፍሳት ግብርት ዋይ ማቴዎ ገብረ መድህን ገብረ መስቀል ገብረ እግዚአብሔር ወለተ ሚካኤል አብርሃ ጽዮን ወለተ ኢየሱስ ንሃገርና ኤርትራ ብረድኤት ይሓልወልና ንዘላለም ዓለም አሜን። እግዚአብሔር ምስለ ኩልክሙ መንፈስከ አግብትዎ ለአምላክነ አልባብክሙ አበ እግዚአብሔር አምላክነ ዮም በዛቲ ዕለተ ጋባይክሙ ውስተ ዛቲ ቤተ ክርስቲያን አጽምዑ ቅዳሴሃ ለሰንበተ ክርስቲያን ቅድስት አሰምለክሙ ሰማያት አሰምለክሙ ምድረ ከመ ትቁሙ በፍርሃት ወበረድ ዘእንበለ ተሃብኮ ብዘይምህዋኽ ብምፍራድን ብምርዓድን ክትቆሙ ሰማያት ኣሰማዓልኩም ኣለኹ ንምድሪ እውን ኣሰማዓልኩም ኣለኹም ሓደ እኳ ከም ቃየል ምስ ሓዉ ቂም ሒዙ ብቁጣዓ ኣብዚ ኣይሃሉ ሓደ እኳ ከምቶም ንሙሴ ዝተፃረርዎም ከም ዳታንን አቤሮንን ምስ ብፃዩ ዝፃረር ኣብዚ ኣይሃሉ ሓደ እኳ ከምትን ሄዋን ዘሰሓታተ መንሓዉ ዘታልል ኣብዚ ኣይሃሉ ኦኻናት ብሩሃት ዓይንቲ እግዚአብሔር ንስኻትኩም ኢኹም ንሕድሕድኩም ሓደ ምስትኻ ለኣዩ ተጠማመቱ ኣብ ውሽጢ ህዝብኹም ኣብ ግዜ ጸሎት ከምቶም ብደገ ዝፈርዱ ሓሙሽተ ኣኽላባት ዝበሃሉ ዘማዊ ወይ ቀታሊ ወይ ጠንቋሊ ወይ ሰራቂ ወይ ሓሳዊ ከይህሉ ወይ ከይቀውም ብምስትውዓል መርምሩ ንሓጥእ ከም ሓውኩም ገስጽዎ ናብ ሞት ዘብፅሕ ኣበሳ እንተለዎ ብግልፂ ዝለፍዎ ነቲ ዝተጋገ ነታ መንገዲ ጌጋ ክሓድግን ናብ እግዚአብሔር ክምለስን ክስረየሉን መዓድዎ ኣቱም መብራህቲ ቤተ ክርስቲያን ኣገልገልታን ዝኾንኩም ዲያቆናት ከም ውሽጣ ኣብ ውሽጣ ተኹላ ምስ በጊዕ ሽላ ምስ ርግቢ ክርዳድ ምስ ስርናይ ከይህሉ ፍለዩ ንስኻትኩም ሲ ናይ ውሽጢ ዘይኮነ ናይ ደገ መርምሩ ናይ ውሽጢስ እግዚአብሔር ብናይ ገዛእ ርእሱ መብራህቲ ይፈልጥን ይምርምርን እዩ እተን ኣብ ስጋ ዝተተኽላ ኣእዛን ዘይኮና ኣእዛን ውሽጢ ልቢ ይከፈታ እተን ኣብ ስጋ ዝተተኽላ ዒንቲ ዘይኮናስ ናይ ውሽጣ ዒንቲ ልቢ ይከፈታ ሕልናና ከም ማዕበል ባሕሪ ሓንሳ ንላዕሊ ዝድይብ ሓንሳ ድማ ንታሕቲ ዝወርድ ኣይኹን ከም ዓንዲ ሓዊ ካብ ምድሪ ክሳብ ሰማይ ዝበፅሕ ዳ ኣይኹን ልብና ንዑ ብምፍራህ ከምቲ ብመዓለምኡ ስግድ ዝበለ መጋረጃ ወርቂ ዝርጉሕ ይኹን ንሰይጣን ንሱ እዩ ዘፍርሆ ከም ዝተባሃለ ኣዳውና ናብ ልዐ ነልዕል እሞ ከም ሰይፊ ሓዊ የማንን ፀጋምን
نزرقح أجرنا كم زي النقانق شنكار حاسين ليتن معلتنا بيت እግዚአብሔር تخل يخون كل جزية بز خمزين مبر እግዚአብሔር يريو سبسي كبر كنسو أي فلتن كم انسسا خونه مسلوم كا سبسي نقص كنسو أي فلتن بفقادو جزارسو أحسره باريا خونه قويتت زي كونو دما جزؤو سبس هابتام كنسو أي فلتن بفتاو كرسو عطمي نفسو دما عطمي أو قويتا نسخاس نسبس قبر كالو حياونات كندي بزحيو منتي خد النغن سماي كم دمكان زرقح خالو نمملالس اقرخا مدري أصبح كالو نسيسايو أبكرس دمنا ما يتعقرب معالتك حقوس حيا أبرها كالو سلمات ليتي كي دفنوخا نورحي أطبق كالو قبر عداو كم انت خفلت برهان كواخبتي أدمق كالو منتي كم الخكا دما عد من زمن عمتاتن علتاتن هاوكايو آيان دخم لبي سب موتن هواتن نار آخايو هواتن عقود ما موت فتوائتن صادقان حتان تسرعي كسع قزيو كم دكاس حدا ساعات موت سقا ايكونن موداتان قطرن زي بلو موت زالعالم عالم يوم سبس خدام برهان زلبس خنسو سبنتو عرقه ناي قربت كدان كاتغني سبسي ابتحت قويتا جزاي خلوص عبد زيت عززلو أم بلعي سريق بلعي وقدام فردو موزم ساخلنا انت قرنا كاينا وقدام كمت محدر قويتا زخونا حقوس زلو وقنات حقوس زي قدف كالناس انت بدلنا كاينا وهيوان انت هاي قبرناكي برايا سماويان كند ننبرسي انه ببزحات يا سقانا سلمة هيوان انتي قبرناك انه كلنا والدك بحمام بسعر كول داخلوا يبخي الله كم تنسخنتا افقنا زلاهم زد مخياي دمي الله اتم عدا من هيوان كم تنلسان بونا تزاربوا له خلوا خصوا زي كال بون احنا نخصكم من نسخاتكم دما نحنا زلزغنا ناخاتكم كنصعد هاي كاليني واتم عدا من هوان النسخاتكم سي بتقساس محار قويتا تنسيحكم يقوم اتم عدا من هوان النسخاتكم سي بحقي دحينكم بدمت تبجوكم بزي مكل خال نبتنا قدم رستكم عاتكم يقوم كلهم تنبت تبجوكم زي امنوا علوتي أرأيكم من أمثالكم من يوم بر دقكم أيكون نحنا قنا إزهم بحادة ودكم زامنا بحقي أرأيكم من أمثالكم من كاب حقوقكم زوصانا إنا سلازنه ندقكم حاتيات كم حوي بلعتنا فتوات كأندرتنا إذا خام ما حقول نفس زخانة فتوى سقام بر فتاو نفس أيكونن كاب حجيقنا بمجكان انت زي كوينون أباخم إتاواي كالين يموتي التحقوز لك قلنا سلام نعخي خون بالتنا يا أبونا عدام زخونكي يدوم قلنا سلام نعخي خون أبزي سقانا انت دا زي صامنا وشتغن زي حقن حقوز زي كاليو ومدر قلنا سلام نعخي خون أقارنا نابكنتو كامل عالس انت زي كالكلنا أو تغن ملالة سايكالني كموخا إتاب هلالتا سيفي أتاب هلالتا سيف حوقن الزخون كاسرا في النتا محدر قويتا أو اشتاخن نبر زي كونس أباتنا كنرئي حدقنا أو سرافي نمحدر هوات أبا كنحبا زي كونس آتنا خنرئي حدقنا أو سرافي نابقنت كنعاتو شتا أخا خنجنو معز أخا بلبنا خمل حدقنا وصرافي نبتانا قدم رسابنا خنعاتو كم تتنتي بأداونا كافر ياكن كنصب زي كونس بتاخلتا خنحقوس حدقنا وصرافي نتم قنا زستيوا جيون نقنا زستيوا جيونن إفيسونن تقرسن إفراتسن زتبهلو وحي سبرهان آتنا خنر يوم حدقنا
كم مبراغ وصيو أبو نزلو كستي نام معراب زخيد الله قاليو خاب معراب وصيو نابو نزلو كستي نام مبراغ زخيد الله قاليو دما بدل فلفلو أبو نزلو كستي ناب سمين فسس الله نقاليون كاب سمين فسيسو أبو نزلو كستي ناب دبو فسس الله ناي بحري من مللاس منكريو كم زتبالكم مخا ناي زين أفلاقات بزي دمسي من مللاسن منكريو مخد أنتاي كنبلينا نفسي خمزي بلو مسن قدو كنتصاوتينا نحنا قنا بسقا اغزيابير زقبعنا بحقي كريستيان كريستوساويان مسيحاويان نزخنا عينا نتقاه نقلطف كاب كبرنا بكبر من تقنعتو خا نقنعين نقربن مجمرتانا سقانا نجزع يوجزي أبير أملاخنا صلتنا سمي قبل دما كل جزية نحلنا أنا كاب كنت نوصلنا نستوعب إتعب العلي زلو أقدمهم نبيات هواريات بصحو والأنبر صرفن عقبة قنوع زي كنا طوي وين زلو هاجر أبز زلنا يا كنا أبز خلوم أبزي بحصاز تهانس نفاس زدفوا وحيس زودقوا أبايت زلنا يكونن انتايدا يتعب العلزل أبل علزل حرات توصي يروساليم لك أنا باباساتن يبس باباساتن كساوستن دياقوناتن أقدمهم زاتوا وايا نساتهم كما ناس غاز لبسوا كنسهم بهوتهم كلو كمل أخذ تمثلوا سبنتهم سوق داونتم كاسعدوا أكال سقهم هاير سحون سمهم بدم تبقي عم صحفه وتصحفه نحنا كما تاتهم بسقاز تولدنا سلسة لدتات لنا حانت كريستوس تمثلنا قدست قد تمكتيا حدقا أبا صحتيات حدقنا كريستوس كان دمنيو حدا دما أبكر مكزي أبير نصحان غير زغربنا كاوش سبنتنا بمثال يرتانا زفلفل ناين الصحان بعاتيو نحنا كلنا نصحان سلسخنا سقانا بماين حسب انبر بب معارقهم بب نقدهم بسراويتهم بب سموم بب فقدهم بقال مسقانا نكزيابير كم زمسكن هو أمثال ملاخت نخون زقاردو علو زخبو علو إلل زبلو علو زمزمرو علو زمسكن اللو زودسون علو እቶም ሽዱሽተ ክንፍስ ዘለዎም ቅዱስ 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 እግዚአብሔር ወይታ ሰራዊት ፍጹም ክብሪ ምስጋናኻ ሰማያትን ምድርን ሙሉእ እዩ ይብሉ ንሕናውን ምሳታቶም ቅዱስ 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 እግዚአብሔር ንበል ቅዱስ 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 እግዚአብሔር ሰማያት كمين السابق ربع على زخنت قدس سنبت كريستيانية كم زخاء نبال زعل زيابيهر بآكن حقوسن دسك بلنا نزقب رأيا مس نبي أساف كنا بزيابيهر بتزرد عنا تحقوسنا ولنا نزمر كبارنت ناتنت كاب سلمات برهان بذهبنا بزيابيهر بحق التحقوس نأملاخ يعقوب كائل البلولو بحق نأملاك قدسان نبيات نقويتا نصحان هواريات إلى النبل بقنا حازو كبرخ على العلو بحق دمات حتنان فقرن زلو وانجيل نحاز أبكند نفسي بجا نفسي فرد موتن قتلتن زلو أوريت قنا نحدق مزمر مسمسن قوت عميو تعزاز وانجيل قنا مسناي مفتسع مسنائي مسن قوخا سماعتات زلبسوها ايمانوت ايا أما عالت بحري قرن ملخات نفحو بمزمور نبي داويت بتافل تعلت بعلنا بحقي حليل ويانبل زيابيهر قبرو بآخ قبر زجمر اللعلت برقص فلتقيا زعل زيا
قداميت إيا دحريتي أيقونتن إذا على زيا نزل عالم التنقس دحرويت إيا إذا على زيا نأبراهام تقلصت نعوء آمنية تنبيت أزاربتون حقوستون إذا على زيا عبد برسينان موسى تقلصت كاب إسرائيل قنا تصورت إذا على زيا بنبيات تفلتت كاب زهزبي أيهود قنا تصورت بأنا دما فتصيما ترأيت كم صحي أبرهت ببسمونو تجزء ببسمونو تنقس ببسمونو خاط تقمر تقصر إذا على زيا أبز قدسا ولد زبارخا منفذ قدس العزب بلايا بآن التحقوس باهي بلنا بآخذ قدسوا أتن زمنات نموالم زتفلت كان كالوت علتات نتابخرب على زخونة قدس سنبت كريستيان نعنا ودسا آية إذا على زيا حق أوريد زتحد قلا حق وينجل صنع الله آية إذا على زيا أسراز فتحلا باروت أحراز وصلا آية إذا على زيا زفرست تهانس الله سيطان زتسعر الله كم بحدش إذا على زيا كتنقس كا حدش قبرن حدش نقرن كخون إيو شعو برهان صحيين كواخب ورحن كواخبتن بانان برهان كرمتن حقاين يلبون مدري أوش تازن كسغز هياو نفس زي بالله شوعت معالتغة تعرف إياه كم قد إنفات أزبالك قالكا كل أخ إيو بتقالتي صنعات سمايات كالقس قزف مدر دما كنواوص إيو شعو مقابرات كفتو إيام كافترة علم جميرهم زفرسو موتات كم قصبت عين خطنسو إيام عمان قسن فردن نودو كوف إيو شعو كابت انت إذن زي شمعان عيني زي رأيون حدش حيلي مبرقن قرم قالنا قادن كرأ إيو أكناف حوز اللهم قرمان ملاختي أبقد يقومون نساتهم سم زي بلهم إقاليان زي بلوهم عما قارجا أبزنبرو فتوات ملاختي إيام أكنافهم دما كنفي مسكنفي زقات أما إيو صنعاتهم كرئيو ينبلبلو سيفهم يمزو ينقدقدو برتو دهي يسمعو شعو بحري حوك ساعة مع عمقا كتقلع ياكم اتفلاق حوي اتنعو تحليل زلو كله كرئي كوحز إيو شعو مصحفتي كقلص عين مقبارات دماغ قهاد إيو لسان كأسق كبل إيو زتغفت أف بهم كوني كل فترات بمفرهم بمرعدن بعبي هدات كقوميو شعو صعق سب كم صعق الرمان سلاز خون كل مدري متأن مرقص أجري انت زي كوينو حلفيا باللان شعو حاصير النوحن صلي من كيحن يلبون انت هيدا حدا أكالن حدا حبرن إيو شعو بجا نفسي سب أي أبكند سبيتو أبو بودو أدب قالا من لوات يلبون انت هيدا كل نفس وكف الدام قبارو كقبل إيو نهابتان بهابتو أي حفران إيو كم تنعوز تحسبوا له إيو ندهاد ما نعوز سمر انت زي كون بمخنيات غنتو أي محران إيو شعو صادقان بهوتهم كلو شعو سلاز بخيو حقوس إيام حتى عنقنا سحاقن باجان كند زفتو معالت فردن فدان سلاز زبات حتهم كبخي إيام شعو هابتامات حقوسهم بعمسا سلاز ودؤو كدخيو إيام دخاتات قنا دخنتهم بمسقانا سلت تقبلوا كوبتم إيام شعو طميات بهوتهم كلو سلت تشقروا خطقوا إيام شعو لفلفتي بهوتهم كلو كنتون بلاشن تزاريبهم إيام زن كبلو أيام عقوسات قنا لسانهم ناب حامية كوي أي حدا قوان نبس أيام فتسم أيا قهايون سلازي كزاربو أيام شعو صنعات سقام بزمس سلازا ما سنو كدخمو أيام دخمات قنا ليتن معالتن سقام بسقداتن بتقهاتن سلازا دكمو كسان أيام شعو حيالات آداوم ناب قالسي سلازا زرقحون زختا من مبلتن كأسلازا بكيون كملاسو أيام شعون عقات كم نسرتات كنفرن كم فم كبقولن إيو قبزن أم كأك حدث إيو شعو عبيات تجهاركن كقلص إيام حفرتهم كأك قهاديو شعو عرقات كافازنا من رحسن أتقلق إيوام قرن أصحات يندما ساق إيوام إيو هارور صحايكا لبلي بوام إيوم كلابسو إيام شعو ناي مدري زخوانا كله سلازة سعره وقعن والتان كستن فلات آن يلبون شعو نقوس عدلو بزي بلو قنع فرد خفرديو شعو حاتان كام مأخل صادق آن كفلي إيام رخصات ون كام نصحات كقللو إيام ناي شعو عوياتن ناي شعو بخياتن ناي شعو نبعاتن ربحاو انت أيو بعلفت أرقا إدزفت أرتم نابت إفقات كغادو مسرعية
ምእንቲ ፍጥረቱ ክነብዕዩ ሽዑ ሓጣን ምእንቲ ርእሶም ክበኽዩ እዮም ጻድቃን ከዓ ምእንቲ ኣዝማዶም ክበኽዩ እዮም መላእክቲ ሰማይ እውን ምእንቲ ፍጥረት ሰብ ክበኽዩ እዮም ኩሉ ምስተፈጸመ ሽዑ ነቶም ናቱ ዝሓረዮም ንጻድቃኑ ናይ ብርሃን ድንኳን ክተክል እዩ ሸብዓተ መሰወሪ ዘለዎ ናይ ሓዊ መጋረጃ ኸ ክዝርግሕ እዩ ኣብኡ ሊቀ ካህናት ኢየሱስ ክርስቶስ ናብዚ ምስጢር እዚ ክኣቱ እዩ ንስርዓት ግብሪ ከዓ ንካህናት ብየማኑ ዲያቆናት ብፀጋሙ ክቆሞም እዩ ስርዓት ምስጢር እውን ከርእዮም እዩ እቲ ናይ ሽዑ ምስጢር እንታይ ይመስል እንታይ ከእይስሙ እንታይ ከይበሃል ኣብ ልቢ ሰብ ስለዘየሎ ሎሚ ክዛረብዎ ኣይከኣልን እዩ ኦ ስዩማን ካህናት ምስ ጎይታ ሰማይን ምድርን ከተገልግሉ ኩልኹም ክብር ለኩም ኦ ሕርያት ዲያቆናት ንጹህ ፈሳሲ ወርቂ እትመስሉ እጹም ምስጢር ክትርእዩ ከለኹም ሓጎስ ኣለኩም ኦ ቅዱሳን ኣቦታት ኣብ ልዕሊ እምኒ ሰምፔር ዝቆመ ንጹህ ዓይኑድ ወርቂ እትመስሉ ምስጋና ኣለኩም ኣቱም ብሩሃት ከዋኽብቲ እትመስሉ ኩልኹም ምእመናን ናብታ ካብ መርዓ ክርስቶስ ክትኣትዉ ከለኹም ክብር ለኩም ጎይታኹም ተዓጢቑ ምሳኻትኩም ክመላለስ ከሎ ካብቲ ሃብቱ ከዓ ክህበኩም እዩ እሞ ክብር ለኩም ሽዑ ለምኑና ምእንቲ ክምሕረናን ለምኑልና ምእንቲ ክምሕረናን ይቕረ ክብለልናን ምእንታና ማልዱ ከም ግብርና ዘይኮነስ ከም ግብርኹም ከም ታርክስቲ ምግባርና ዘይኮነስ ከም ምሕረት ኣምላኽና ለምኑልና በከመ ጎይታ ምንትቶም ዝሞቱ ኣብ ዝሓለፈ ዓለም ዝድማ ካብ ዝሓለፈ ዓለም ድማ ዝጋዓዙ ኣቦታትናን ኣሕዋትናን ኣብ ሰናይ ከተዕርፎም ንልምነካ ንማልደካን ኣለና ነብሲ ባሮትካ ገብረ መድህን ገብረ መስቀል ገብረ እግዚአብሔር ወለተ ሚካኤል ኣብርሃ ጽዮን ወለተ ኢየሱስ ኣብ ቅድሜኻ ካብ ርስሓት ሓጢኣት ንጹህ የልቦን ከመይሲ ሰብ ብሓጢኣት ጭቃ ዝኾነ እዩ ጎይታ ሓጢኣት እንተተጸባፂብካ ኣብ ቅድሜኻ መን ደው ክብል ይኽእል ሎሚ በዛ ስጋን ምስ ገዝካኻን ደምካን ዝተሰርዓላ ዕለተ ሰንበት ብርሃነቶም ስሞም ዝፈለጥናዮምን ብቃል እዚ ኣገልጋል እዚ ንዝክሮም ኣለና ነቶም ስማቶም ዘይፈለጥናዮም ከዓ ንስኻ ብምሕረትካ ዘክሮም ስሞም ከዓ ኣብታ መውፅት ሓራ ዝኾነት ኢየሩሳሌም ሰማያዊት ኣብ መጽሓፈ ሕይወት ጸሓፍ ብፁዕ ወቅዱስ ርእሰ ሊቃነ ጳጳሳት አባ አንጦንዮስ እንቲ ብፁዕ ቅዱስ ሊቃነ ጳጳስ አባ ስሉስ ቅዱስ ኣብ ወልድ መንፈስ ቅዱስ ፍቁራት ክርስቲያን ዝኾነ ህዝብኻ ዝበረኸ ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽናይ ቅዱስ ቤተ ክርስቲያን ኣብ ደገታት ብምሕረትን ብሃይማኖትን ከም ዝረሓቡ ግበረልና እምነት ቅዱስ ስላሴኻ እውን ክሳዕ መወዳእታ ስንፋት ፈጽመልና ጎይታ ኢየሱስ ክርስቶስ ዝሓመሙ ህዝብኻ ኣብፀሓዮም መፈውሶም መገሻ ንዝኸዱ ቦታትና ናዴታትና ኣሕዋትና ንሓታን ብቁኑ መገዲ ምርሓዮም እሞ ብሰላምን ብጥዕናን ነናበቶኦም ለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዝዓመ እዚ ኣፍረ ምድሩን ባርኽ ኣብ ገጽ ምድሪ ከዓ ዘወትር ሓጎስን ተድላን ግበረልና ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽንዓት ሓያላት ዝኾኑ ምለስ ኩሉ ሰዓብ ቅድስቲ ቤተ ክርስቲያን ካብ ዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ነፍሲ ወከፍ ብፍጹም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቁና ሃይማኖት ኮይኖም ዝመቱን ዝዓረፉን ነፍሳት ኣቦታትና ናዴታትና ኣሕዋትና ንሓትና ንዓርፍ ኦ
او غويتا نفسات اغبرتي قائماتك قبر مدهن قبر مسكال قبر اجابير ولت ميكائيل ابرهاتيان ولت يسوس اعرف كريستوس املاخنا ابي يروسالم سماويت واقعهم كفلهم بعطان بقربان بوني بمرم بمبراتي بمقارجة بمصحف بابات باقح بيت مقدس نزحالي بارخ او كريستوس املاخنا محرت مركباب زمسانات عكم زلو كلهم راه رحلهم ابقد مفرين مدنقصن منبر كم صوات نقربلكا كلهم تقبل لهم نتجنق السبلت كل حقوس بصنا مع ست التأثرون ابسداتنا مركون زلون بمرين مجزات التتحزن او املاخنا بمحرت كاد حنم امرنا يسوع كريستوس ناباخا بنصلي له غزي كنذكرهم نزعززنا اب سماوات منقص ذكرهم من عين حتياتنا بارخ نذكر ان اوغيتا حزبخا ادحن رسخا ومبارخ اوغيتا حزبخا ادحن رسخا ومبارخ اوغيتا حزبخا ادحن رسخا ومبارخ كنيسة عن زلال محل ومن عبي يوم محرم እግዚኦ ወተሳሃሎ ሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ሕዝበ ክርስቲያን ኣብ ቅድመ ዝቅዳሴኻ ምስጋናን ክብርን ዕብየትን ልዕልልናን ኣሎ ወዲ ህያው እግዚኣብሔር ኢየሱስ ክርስቶስ ንዕብየትካ መጠን የብሉን ንመንግስትኻ መወዳእታ የብሉን ንግዛኣትካ ድማ ወሰን የብሉን ንኣምላኽነትካ እውን ደብ የብሉን መለኮትካ ካበይ ከም ዝወፅን ህልውናኻ ድማ ኣበይ ከም ዝድረትን ኣይፍለጥን መለኮትካ ዝውሕዘሉን ባህሪኻ ዝውሰነሉን ኣይምርመርን እዩ ንቅድምናኻ ሕልና ሰብ ኣይበፅሖን እዩ ንድሓራውነትካ ድማ ፍጥነት መላእኽቲ ኣይረኽቦን እዩ ንስኻ ካብ ዓይኒ ኩሉ ስውር ኢኻ ኣብ እዝኒ ኩሉ ድማ ስሙዕ ኢኻ ንስኻ ኣብ ዓይኒ ኩሉ ርሑቕን ረቂቕን ኢኻ በቶም ዝፈርሁኻ ኩሎም ግና ቀረባ ኢኻ ምስቶም እሳታቶም ትነብር ፍቓዶም ከዓ ትገብረሎም ኢኻ ኦ ጎይታ ንሓጥእ ምንስሑ ዳ እምበር ሞቱስ ኣይትፈቅድን ኢኻ ንህፃን ካብ ሕቆ ሰብኣይ ኣውፂኻ ናብ ከርሲ ሰበይቲ ትኽዕዎ ብረቂቕ መድሓንቲ ከዓ ትጥቕልል ንስኻ ኢኻ ማይ ክነሱ ብጥበብካ ተርግኦ መንፈስ ህይወትካ ድማ ኡፍ ትብለሉ ብዝኾነ ኮይኑ ድማ ንሃብቲ ኮነ ንድኽነት ንፅድቂ ኮነ ንኹነኔ በርባዓ መዓልቲ ተሸሞ ከም ብሓድሽካ ካብኡ ተውፅኦ ናብታ ዝኣትዋ ምድሪ ክርእኻ ኣዒንቱ ትገልፀሉ ጎረርኡ ከፊትካ ድማ ተብክዮ ጦብ ኣድዩ ምእንቲ ክፈልጥ እውን ኣእዳውን ኣእጋሩን ተንቀሳቕሶ ኦ ጎይታ እትዕብዮን እተጎብዞን ክሳዕ ዕርጋነት ተብፅሕ ንስኻ ኢኻ ኦ ጎይታ ንነፋስ ከይተረኣየ እተስምዖ ንግመ ብዘይ ድምፂ እተኺዶ ንስኻ ኢኻ ናይ ኩሉ ምስጋና ዘይመልኦ መዝገብ ምስጋና ዘሎካ ንስኻ ኢኻ መንበሩ ብሓዊ ዝሓፀረ ኣብ ክዳኑ ድማ ስእሊ ማያ ዝገበረ ከማኸመና ኣሎ ንማይ ባሕሪ ብሕፍኑ ዝሰፍሮ ነኽራንካ ብሚዛን ዝመዝንከ ከማኸመና ኣሎ ኣዳራሹ ብማይ ግድግዳ ዙርዩኻ ብሓዊ ዝሰርሐ ከማኸመና ኣሎ ብጥበብካ ድማ እቲ ኣብ ላዕሊ ዘሎ ግድግዳ ማይ ኣብ ታሕቲ ዙርያኻ ዘሎ ግድግዳ ሓዊ ናብ ታሕቲ ኣይወርድን እቲ ኣብ ታሕቲ ዘሎ ግድግዳ ሓዊኻ ናብቲ ዘለኻዮ ግድግዳ ማይ ኣይድይብን እዚ ነገር እዚ እፁብን ድንቅን መስደምምን እዩ ነየናይ ሓሲበ ከድንቕ እየ ምስ ኣቦኻ ብኣርምሞን ብቅድስና ምንባርካ ድዩ ወይሲ ምስ ህፃን ኣብ ዕቑባ ኣዴኻ ምዃንካ ነየናይ ክሓስብን ከድንቕን እየ ካብ ሱራፊኤል ከም ማዕበል ባሕሪ ዝውፈየልካ ምስጋና ድዩ ወይስ ኣብ ዮርዳኖስ ብትሕትና መቋምካ ኦ ጎይታ ኣብ ላዕሊ ከለኻ ኣብ ምድሪ ሓደ ትኸውን ኣብ ታሕቲ ከለኻ ድማ ኣብ ላዕሊ ሰለስተ ትኸውን ንሕናስ ብንኽእሎ መጠን ተዛረብና ክሳዕ ሰማይ ከዓ ኣብፅሓና ኣብኡ ንሕሊናና
ክሳገር ዘየፍቅድ ዘየፍቅደሉ ባሕሪ ሓዊ ስለ ዘሎ ግና ክንሓልፍ ኣይከኣልናን እዩ። ንስኻ ባዕልኻ ህላዊኻ ትፈልጥ፣ ንስኻ ባዕልኻ ድማ መለኮትካ ትምርምር። ዝናትካ ስጋኻ ዝኾነ ሕብስ እዚ ነቕርበልካ ኣለና። ዝናትካ ደም ዝኾነ ጽዋ እዚ ኸዓ ካብ ምእንቲ ሓጢኣትናን ኣበሳናን ምእንቲ በደል ህዝብኻ ንዕርገልካ ኣለና። ካብ ደቀ መዛሙርትኻ ምስጢር ዕብየት መለኮትካ ዝሓባእካዮ የልቦን። ኣብ ቅድሚኦም ድማ ሕብስቲ ኣልዓልካ ዝሓዘ ከመዘሎ ኣመስገንካ ባረኽካ ቆሪስካ ዝሕብስቲ እዚ ካብኡ ፍልልይ ዘይብሉ እዩ ውሰዱ ብልዑ በልካ ድማ ኢልካ ድማ ሃብካዮ። አሜን ናምን ወንዛምን ንሲሐባከ ኦግዚእነ ወአምላክነ ከመ ዝንቱ ውእቱ ከምኡኻ ማይ ምስ ወይኒ ሓዊስካ መስገንካ ባረኽካ ቀዲስካ እውን ካብኡ ፍልልይ ብዘይብሉ እዚ ጽዋ እዚ ደመ እዩ እሞ ውሰዱ ስተዩ እናበልካ ሃብካዮ። ነዚ ሕብስቲ እዚ ክትበልዕዎ ከለኹም ነዚ ጽዋ እዚ ክሰትይዎ ከለኹም ምሟተይን ምትንሰይን ንገሩ። ዳግም ምጽአተይ ተስፋ እናገበርኩም ናብ ሰማያት ምዕራገይ እመኑ። ንዚአኖ መተከዜዮ ወትንሣኤከ ቅድስተ ናምን ዕርገተከ ወዳግመ ምጽአተከ ንሴብሐከ ወንዳመነከ ንስእለከ
መስተበቁዓከ እግዚእነ ወአምላክነ مستر عبيت ملكوت كخاب دك مزامرتها خمزي حباخا نساتم كخابانا زحبوا يلبوم نسرعات بيت كريستيان قالي كان باساتن يبسكوباساتن كساوستن دياقوناتن شي مملنا يوم نخلهم تم نحقنا ذكرن وزخرم نخلهم تم مستانا حواريات قبع زخونت نتقدس بيت كريستيان زي حبروهم نخلهم تم قدوس سمكا زطلوم انت سمكا نتسددنا يوب وقن علاويان زبخا زخونا قنا لب ميمنان كامنت كنا نص بحبرة قاسينا እግዚኦ መሐከነ እግዚኦ ተሳሃለነ المقاسي خزين حفوا من تلتن كالكلتن سلزبزحو بمحرتك قاسينا وكل لب أسفو لእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ ከመሃሎ ለወይሄሉ ለትውልደ ትውልድ ለዓለመ ዓለም أول كم زحمة سبعة ويلكا الماس لما سبقتني أملاخي سلمنتي حدكني بالأبا أبافهم كلها أبا أبوي نظم سقاي زبلعون دم يزساتيون محار يقرب للهم بالهابن فزياك منفس በዚያከ وفوزان بزنت كل عالم كل عالم ولا عالم عالم بروك اسمه لእግዚአብሔር ويتبع
ለጸሎት እግዚኦ ተሳለነ ሰላም ለኩልክሙ መንፈስከ ከም ብሓደጅ ንኣምላኽ ምሕረት ንልምኖ ኣለና ንባዕሉ ኻን ክነሱ ንዑ ነገልግሎ ኣለና ንባዕሉ መስዋእቲ ክነሱ ንዑ ንስዎ ኣለና መቕረቢ ክነሱ ንዑ ነቕርበሉ ኣለና ባዕሉ በቲ ባዕሉ ትበጊዕ ካብ ሰማያት ይምፃእ ብኡ ክንሕጐስ ብዓይንና ንርአዮ በዳውና እውን ንጥባሓዮ ስጉም እዚ ሕብስቲ ሓደ ይኹን ደሙ ድማ ኣብዚ ጽዋ እዚ ይፍሰስ ካባና ንሓደ እኳ ነዚ ሕብስቲ ዝኽበልዕ ከሎ ብዘይደምን መንፈስን ስጋ በይኑ ከም ዝበልዕ ኣይምሰሎ ካባና ንሓደ እኳ እዚ ጽዋ እዚ ክሰቲ ከሎ ብዘይ ስጋን መንፈስን ደም በይኑ ከም ዝሰቲ ኣይምሰሎ እግዚአብሔር አምላክና መለኮቱ ምስ ትስብእቱ ሓደ ከም ዝኾነ ከምኡ ምስጋና መንፈስን ሓደ እዩ አቡነ ዘበሰማያት ይትቀደስ ስምከ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ይድግለነ አበሳነ ወጌጋየነ ከመ ንሕነኒ ንድግል ለዘአበሰ ለነ ኢታርአነ እግዚኦ ውስተ መንሱት አላ አድኅነነ ወአድኀነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም። በራእይተ መላእክት አብ እሳተ መለኮት ክነሱ ባህሪኡ ብዘይምርመር ወድኻን ፍቁርካን ክትሰደልና ካብ ርኅራኄኻ ንልምነካ ንማልደካ ኣለና እስከ ነቲ ሓዊ ዝመስል መንፈሳዊ ማሕደርን ነባቢ መስዋዕትን ኣብዚ ሕብስቲ እዚ ወሪዱ ክወሃድ ንርአዮ ንሱ ኸ ኢየሱስ ክርስቶስ እዩ ንዘለዓለመ ዓለም። ሰራዊተ መላእክቲሁ ለመድኃኒ ዓለም ይቀውሙ ቅድሜሁ ለመድኃኒ ዓለም ወይቸልልዎ ለመድኃኒ ዓለም ሥጋሁ ወደሙ ለመድኃኒ ዓለም ወንጻ ቅድመ ገጾ ለመድኃኒ ዓለም ሥጋው ነዚአሁ ለክርስቶስ ንገኒ አርህዎ
መኳንንት ለተቃውሟት እቱ ርእሰክሙ ቅድስት ዕለተ ሰንበት ክርስቲያን ከመሃብ ትምስገን ከም ወልድ ትነግስ ከም መንፈስ ቅዱስ ትነብር ያ ወቅድስት ዕለተ ሰንበተ ክርስቲያን ለምንልና ናብ እግዚአብሔር አምላኽና ምንታና ማልድን ዘላለም ዓለም ስግዱ ለእግዚአብሔር በፍርሃት እግዚአብሔር አብ ቅዱስ ነፍስናን ስጋናን መንፈስናን ትፉስ ንስኻ ኢኻ ብኣብ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ ኣብ ርሳኹ እዚኣን ቤተ ክርስቲያነይ ካንፀ ናይ ስእሊ ኣብ ደገታት ከጥፍዋን ከናውፅዋና ይኽእሉን እዮም መፍትሒ መንግስተ ሰማያት ንዓኻ ክበካየ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ኮኑ ኣብ ዝፈታሕካዮ ድማ ኣብ ሰማይ ተፈትሐ ኮኑ ዝበልካ ንስኻ ኢኻ ሰቡእትና ንስምባረትካ ኩሎም በብስመን ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባርያኻውን ብፍልጠትን ብዘይፍልጠትን ተበደሉ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይናት ንኻልዎም እንተማሕፀኖምን ከምኡኻ ሓጢኣተኛን በደለኛን ንዝኾንኩ ንዓይነ ትሑት ባርያኻ ፍትሐን ብኣብ ስሉስ ቅዱስ ኣብ ወልዱ መንፈስ ቅዱስ ዝተፈትሑን ናፃ ዝወፁን ይኹኑ ሓጥን በደለኛም ዝኾንኩ ኣይ ብቓል ባርያኻውን ዝተፈትሑ ይኹኑ ኦ መሓር በዓል ብዘምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተረቕ ናይ ሰብኡትና ንስምባረትካ ንስሖም ተቐበል ናይ ዘለኣለም ሕይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም ንሕደገሎም ንስኻ ልዋ መፍቀር ሰቢኻ እሞ እግዚኣብሔር ኣምላኽና በዓል ብዘምሕረት መዓትካ ዝረሓቐ ምሕረትካ ዝበዝሖ ፃድቕ ንዓይኒ ባርያኻ ሓጢኣተይ ይስረየለይ ንኩሎም ሰብኡትና ንስምባረትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦን ብእንሰርሖን ብእናሓስቦን ኩሉ ንዓኻ እንተበደልና ካሕደገልና ስረየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ልዋ መፍቀር ሰቢኻ እሞ ኦ ጎይታ ተፈትሐናን ናፃ ዝወፃናን ግበረናን ኩሉ ዝኻም ፍትሓዮም ሓጢኣተኛ ንዝኾንኩ ንዓይና ኣገልጋሊኻ ምፍትሓኒ ኦ ጎይታ ንርእሰ ሊቃና ጳጳሳትና ኣባ አንጠንየ ዘክሮም ንብፁዕ ጳጳስና ኣባ መቃርየ ዘክሮም ኣምላኽና ንብዙ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና ኦ ጎይታ ንኩሎም መራሕትን ሰበስልጣንን ብፅድቅን ብሰላምን ሓልዎም ኦ ጎይታ ንሊቃነ ጳጳሳትን ንኤጲስቆጶሳትን ንቐሳውስትን ንዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ዘቢለታተማትን ሰብኡትና ንስን ኣረገውትን ህፃናትን ኣብዛ ቅዱስ ቤተክርስትያን ካብ ቆይሞም ንዘለዉ ህዝባን ኩሎም ዘክር ብእምነት ክርስቶስ ንዓዮም ኦ ጎይታ ብቑና ሃይማኖት ፀኒዖም ንዝመቱ ቦታትና ነዴታትና ንኣሕዋትና ንሓትና ንዘክሮም ነብሶምን ምስ ኣብርሃምን ይስሐቅን ያዕቆብን አንብር ኦ ጎይታ ነብሳታ ኣግብርቲከ ኣይማቲከ ገብረ መድህን ገብረ መስቀል ገብረ እግዚኣብሔር ወለተ ሚካኤል ኣብርሃ ጽዮን ወለተ ኢየሱስ ነብሶም ምስ ኣብርሃምን ይስሐቅን ያዕቆብን አንብር ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና ብክሕደትን ብርክሰትን ምስ ክዓትን ለወጥ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና ኦ ጎይታ ጥበብን ሓይልን ልብን ምስውዓልን ኣእምሮን ሃበና ኩሉ ሰዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለዓለም ፈፂምና ከም እንርሕቕ ግበረና ኦ ጎይታ ፍቓድካን ድሌትካን ኩሉ ሰዓት ክንፍፅም ሃበና ስምናው ምስ ኩሎም ቅዱሳንን ሰማዕታትና መንግስተ ሰማያት ኣብ መፅሓፈይ ወፅሓፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ለምን ኩሉ ሰዓት ንዘለዓለም ዓለም ግእዝ ናብ እዝሊ ብዝተቀየረ ቀለም ብዝጎደለ ግዜ ብዝሓለፈ ስጋ ብዝወደቀ ደም ብዝነጠበ ብዓይኒ ምሕረትካ ነፅረኒ ኣስተውዕል ዝተቀደሰ ስግኡን ደሙን ዝተቀደስ እዩ ኣሐዱ ኣብ ቅዱስ ኣሐዱ ወልድ ቅዱስ አሐዱ እቱ መንፈስ ቅዱስ እግዚአብሔር ምስለ ኩልክሙ
ማርና ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ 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 መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ውስተ ንስሐ ሀሎክሙ አትቱ ርእሰክሙ እግዚአብሔር አምላኽና ኣብ ንስሓ ንዘለዉ ህዝብካ ተመልከት ከመ ጠንዕ ቤት ለዋትካ ይቕረበለሎም ከም በፅሕ ምሕረትካ ድማ በደሎም ደምስሰሎም ካብ ኩሉ ከይከኣሰውሮምን ሓልዎም እዚ ቀደማ ኣበሳኦም ሰላም የቕረየልካ ነብሶም በጃኹኖም ናብ ቅዱስ ቤተ ክርስቲያንካ ፀንብሮም ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ሞገስን ምሕረትን ምስኡ ምስ መንፈስ ቅዱስን ምስጋና ጽንዓት ምኡ ዘለካ ለምን ኩሉ ሰዓት ንዘለዓለመ ዓለም አሜን። ለጸሎት ተሳለነ ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ። ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደሙ እዩ። ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ። እዚ ናይ ኣማኑኤል ኣምላኽና ናይ ብሓቂ ስጉን ደሙን እዩ። ኣሜን ኣሜን ኣሜን። ክሳዕ ድሕሪ እስትንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነ ካብ ቅድስቲ ማርያም ዝወሰዶ ምስ መለኮት ሓደ ዝገበሮ ስጉን ደሙን ከም ዝኾነ እመን ብዘይ ምትሕዋስን ድብላቕን ብዘይ ምፍላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማይ ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ። ኣሜን ኣሜን ኣሜን። መለኮቱ ካብ ትስብእቱ ኮታ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈልየ ካብ ብእምነት ንዝቕበሉ ንህይወትን መድሓኒትን ንሕድገት ሓጢኣትን ክኸውን ምእንታና ሓሊፉ ሃቦ። ኣሜን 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 እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጉን ደሙን ከም ዝኾነ ንዑ ክብርን ስግደትን ዝግብኦ ምስ ለዋህ ሰማያዊ ኣቦ ምስ ማሕወይ መንፈስ ቅዱስ ሎምን ኩሉ ሰዓን ንዘላለማ ዓለም አሜን። እግዚአብሔር አምላኸይ ባዘብለካ ምስዋት ስጋ ወድኻ እኖ ሓደ ወድኻ ምእንታይ መይተይ መበዝ ኩሉ ሓጢአተን ሓስየለይ እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጠርዕ ኣሎ ዝዛረብ ደም ነባሪኻ ሓጢአት ዘስተስሪ ይኹን ምእንቲ ደሙ ተቐበለለይ ከመይ ፍቅር ወድኻ ምእንቲ ከስምረካ ኩናትን ሽንካርን ተቐቢለ እዩ ምስ ደሓን ክውን ሰይጣን ኣብ ውሽጢ ልቤ ኣትዩ ብመንትጉ ሓጢአት ወጊእኒ እዩ እሞ ጎይታ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ ብምኽንያት ሓጢአት ቀይትልኒ እዩ ካብ ህይወተይ ካብኻ ክፈልን ዓይኒ ምስሓት ካብ ዘይጸግብ ዘይቋር ደፋር ሰይጣን ኣድሕነኒ ጎይታ ንስኻ ንጉሰይን ኣምላኸይን መድሓኒየን ኢኻ እሞ ንዓይኒ ባርያኻ ቁስል ነፍሰይን ስጋይን አንቅጸለይ ሰላም ለኪ እንዘ ንሰግድ ንብለኪ ማርያም መነ ናሰበኳኪ ማርናዊ ተማይፀን
በእንተ ሐና እምቺ ወያቄም አቡች ማኅበረነ ዮም ድንግል ባሕርይ ጸሎተ እግዝእትነ ማርያም ድንግል ወላዲተ አምላክ አቤ ነፍሴ ለእግዚአብሔር ወተሐሴ መንፈሴ በአምላኬ መድኃኒት እስራሱ ጽዮኒ ኩሉ ትውልድ መገብረ ሊተ ኃይለ አብያዘ ቅዱስ ወገብረ ኃይለ መዝራዊቱ ወዘሮሙ وأذكبهم بركات لربان وفنهم أراكم بلبؤلان وتوكل ترابليو وتذكر سايلو زي بلهم العبون لأبراهام ولزرعو سبحات الآب والمنفذ قدس العالم والعالم عالم ሰላም ሰላም ለመልካሃና ወያጨም እርሳነም ጥሉል ዘወለድ ዋለ ማርያም ጽናንሰ መልከም በጽወታከ በመልክየ ማርያም ለዓለም ዓለም ዋዲ በሰላም ተማይጸን ድንግል በስጋችን እጹን ተለብሶ ነችዳንች ዘይት የሰው መፍቀሬ አምላክ ገብርች ዛመፈች ንግሮ አናግር ጾሮ ታይታ ነሱ ሀብች ምክር ናስጋሁ ወነፍሱ ናዛዚትነ እማዘን ወኃይለ ውርዝትነ ምርሳን በመዋልጅ ተጸውረ ቡሌ መዋል ሕፃን ማርያም ተስፋሁ ለቅቡፃን በጊዜ ጸሎት ወጣን ወበጊዜ ንጹሕ ቁርባን ለላዙዞትን ውስተ ዝመካን ለቤተ አምላክ ማርያም በለሰብሳብ ወርካቤ በነዛ ክብር ሰቃለ ይባቤ ተትተሞ ያረገጫት መዳይ ወለዘረከቦ ምንዳቤ ብስተ ከፍትት ኢሳያስ ይወርድ መንፈስ ቅዱስ በላይ ለህብስቱ ወይኑ ሰማይ ብርካን ጸጋ መንፈስ ቅዱስ በላይ ለዛቲ ቅድስት ቤተ ክርስቲያኑ ይወልጦሙ ከመክስ አባላተ ክርስቶስ ይኩኑ ኃይለ ስልጣኑ ወመንክርቲኑ ሰላም ለክሙ ጻድቃን ወሰማዕት ላረክሙ በዛቲ ዕለት ሰአሉ ቅድመ ፈጣሪ በኩሉ ሰዓት እንበለ ንስሐ ኪያነ ይንሳና ሰላም ለክሙ ጻድቃነ ዛቲ ዕለት ኩልክሙ ዳንሱ በአስማትክሙ ቅዱሳነ ሰማይ ወምድር ወሥላሴ አንትሙ ትዝኩሩነ በጸሎትክሙ እንተ ማርያም ሰማዕፀነ ክርስቶስ ሥጋሁ ወደሙ ዚዮ ኩነኔከ ሀባ ለሀገር ውጥልከ ለወልደ ሀገር አግሬ ጠራ ታይተ ህዝባ ወሰራዊታ ሀገሪትነ እግዚኦ መሐረነ ክርስቶስ መሐረነ እግዚኦ መሐረነ እግዚኦ መሐረነ እግዚኦ መሐረነ ክርስቶስ መሐረነ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ አሊለነ ማርያም ኃይሎ ይክፈለነ ጎይታ ኢየሱስ ክርስቶስ
بحاتيات أبتت سبنتي كتحضر قباني كون أنا قطعك أي أكون خاكفو سرها سريع يمو بأرأغا بأمثال كان زفتر كايو سقاي نفسين إذا أسكاب مفراس أرسي حقيقة جلسنا يقبري بالليل تخونن عيب مطار كان من تمرحنا يسب سلازخون كان من تخبر مسكال كان محوي سلازخون مت كان أبسال سيت معلت متنسا خان أوغويتا كاب كل بدل مرقمن كاب كل حاتيات نفسات كتنسحني اللي منا كان محسنا كان اللخو نزي سقا خان دم كان مستقبلكم موقس نفردنا يخونني محار الندعاء يقرب للي وهيوت علم بوسرية حاتياتين دحنات نفسين حبني بخل التوغن دنقل زخنت ولادتك بناي قدس اجزتنا مريم لمانون بناي يوحنس مطمق لمانون صلاه كلهم قدسان ملاختن كلهم نسناي تقرلتن سماعتاتن صادقانن كسعزل عالم عالم امين. በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖተ አበው ካብ መልእኽቲ ቅዱስ ኤጲፋንዮስ ምዕራፍ 59 ቁፅሪ 1 ትንሣኤ ዘይዘከረ መጽሓፍ ኣበይ ቦታ ይርከብ? ቅድም ንደብ ኣቤል ጻድቕ ብድሕሪ ሞቱ ዘከረ። ደጊሙ ከዓ ሄኖክ ንእግዚአብሔር ከም ዘስመሮን እግዚአብሔር ከዓ ከም ዝወሰዶን ከም ዘይተረኽበን ሞት ከም ዘይረኣየን መጽሓፍ ተዛረበ። ኖህ ብትእዛዝ እግዚአብሔር መርከብ ሰርሐ፣ ንስድርኡ ድማ ዳግም ልደት ገበረ። አብርሃም እውን ኣሪጉ ኣካላቱ ደኺሙ ከሙት ኮነ። ግናኸ እግዚአብሔር ካብቶም ክልተ ኣካላቶም ዝሞተ ተስፋ ሃበ። ከመይ ማሕፀን ሳራ እውን ከሙት ነበረ። እቲ ዝደረቐ ኣካል ዳግም ዘርኢ ከውፅእ ሓይሊ ረኸበ። እታ ኣረጊት ከም ጎርዞ ጠነሰት። ይስሐቅ ካብ ሞት ነብኡ ንህይወት ተዋሃበ። ከመይ ብፃማ ክልቲኦም ኣረጋውያን እግዚአብሔር ነብኡ ብህይወት ከሎ ወዲ ሃቦ፣ ብተስፋ ድማ ሞተ። ያዕቆብ ግብሩ ኣፍለጠ። ዳግም ህይወት ከም ዝረክብ ዳ እምበር ከም ዘይጠፍእ ስለ ዝሓሰበ ብምኽንያት እቲ ዳግማይ ተስፍኡ ሬስኡ ካብ ግብፂ ወሲዶም ከደይብዎ ኣዘዘ። ዮሴፍ እውን ነቲ ብትህኪት ሸለል ኣይበለን፣ እግዚአብሔር ብርግፅ ክበፅሐኩም እዩ እሞ ንዕፅምተይ ምሳኻትኩም ወሲድኩም ኣደይብዎ ብምባል ኣዘዞም። ንዕፅምቲ ተስፋ ትንሣኤ ኣይነበሮምን። ግናኸ ብዛዕባ ዝብስብሱ ኣዕፅምቲ ከምቲ ገይሮም ብምሕምፃኖም እዞም ጻድቃን እዚኦም ሓሳቦም እንታይ እዩ? ቅድሚ ኩሉ ነገር እቲ ኣገልጋሊ እግዚአብሔር ነቢዩ ሙሴ ዝተነግረሎ እግዚአብሔር ኣምላኽ አብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ የበሎ እዚኣቶም ካብዛ ዓለም ዝደቀሱ ነበሩ፣ ንዕኡ ግና ህያዋን እዮም። ኣብ ኦሪትን ኣብ ወንጌልን ዝተዛረበ ሓደ መንፈስ እዩ። እዚ ድማ መድሓኒና ዳግም ነቶም ትንሣኤ የልቦን ዝበሉ ሰዱቃውያን ዘከሮ። እቲ ብነቢያት ዝተዛረበ ባዕሉ ከም ኣብ ዝተዛረበ ዳግም እታ ብዙሕ ዓመታት ዝደረቐት በትሪ ኣሮን ትምህረና እያ። ካብ ዳግማይ ሰዓት ለይቲ ናብ ድንኳን ምስክር ምስ ኣእተዋ ጠጥዐት፣ ዓንበበት፣ ፈረየት ድማ። እዚ ነገር እዚ ከዓ ኣብ ኩሉ ፍሉጥ እዩ። ልምሉም ኦም ዓመት ሙሉእ 12 ኣዋርሕ ይገብር እዩ። እናኮስኮስዎን ማይ እናስተይዎን ብመዓልቲ ፀሓይ እናሞቐ ብለይቲ ድማ ጠል እናለምለሞ ክሳዕ ዝፈሪ ይጸንሕ እዩ። እዛ በትሪ እዚኣ ግና ደረቕ እያ። ብሓንቲ ለይቲ ለምሊማ ቆፅሊ ኣውፅያ ብሱል ከርካዕ ድማ ፈረየት። ከም ብሓድሽ እግዚአብሔር ምሳሌ ትንሣኤ ብፍቓዱ ትኸውን ብፅንሰት ኤልሳቤጥ ገለጸ። ጎይታ ዝሰርዖ ሕጊ ወንጌል ከም ዝተዛረበ እቲ ቀዳማይ ዘርኢ ከምቲ ስርዓት እዩ። እግዚአብሔር ዝገበሮ ግና ካብ ብዙሕ ዓመታት ዝሞተ ማሕፀን ዘርኢ ከም ዘውፅእ ገበረ። ፅንሲ ዝተፈፀመሉ ብድሕሪ ፍጻሜ 9 ወርሒ ከም ዝወለድ ገበሮ። ብትንሣኤ ግና በዚ ከም ዝግብሪ ኣይኮነን ዝኸውን። መለኸት ክንፋሕ ከሎ ምዉታን ክትንስኦም ከምቲ እግዚአብሔር ኣብታ ድንኳን ምስክር ካዕካዕ ዘፍረየት በትሪ ዘርአዮ ምሳሌ ክኸውን እዩ። እቶም ፍሬኦም ዝብላዕ እፅዋት ብዘይ 12 ወርሒ ፍሬኦም ኣይስውትን እዩ። ከምቲ ቆላዕ ኣብ ማሕፀን ብብዙሕ መዓልቲ ፍጹም ኮይኑ ዝዓቢ ብትንሣኤ ግና ብሓንቲ ሰዓት እዩ ዝፍጸምን ዝትንስእን እምበር ነቲ ሓደ እኳ ንፍቓዱ ክቃወሞ ኣይክእልን። ሓይሊ እግዚአብሔር ንፍለጥ እምበኣርከስ እቶም ዘይኣምኑ ናይ ሙሴ ነገር ይስምዑ። እግዚአብሔር እዚ ኣብ ኢድካ ዘሎ እንታይ እዩ ክብሎ ከሎ
በትሪ እያ በሎ እታ በትሪ ደረቕ እንተደኣ ኮይና እዛ ደረቕ በትሪ እዚኣ እግዚኣብሔር ነፍሲ ገበረላ ነፍሲ ጥራይ ኣይኮነን ካብ ፍጥረት ካልእ ፍጥረት ኮነት ኣብ ህላዌ ከዓ ካልእ መልክዕ ኮነላ ግብሪ እግዚኣብሔር ሓቂ እዩ ሓሶት ኣይኮነን ብኩሉ ቁኑዕ እዩ ምትሃት ኣይኮነን እንሆ ብሓቂ ንሙሴ ንልብና ኣሐጎሶ ብርግፅ ተመን ደኣ እምበር ምትሃት ከም ዘይኮነ ምስ ፈለጠ ካብኣ ሃደመ እቶም ፈተውቲ ክትዕ በዚ ከይዕንቀፉ እግዚኣብሔር ከም ዝፈቐዶ ካልእ ስጋ ስለ ዝገበረሉ እዩ ድማ ከይብሉ ቅድሚ ኩሉ ነዚ ይፍለጡ እግዚኣብሔር ኣብ ክንድቲ መጀመርታ ዝፈጠረሉ ስጋ ክወስድ ንሓንቲ ነፍሲ እውን ኣይኣዘዘን ነቲ ስጋ ተመን በትሪ ዝገበሮ ምሳሌ ትንሳኤ ሙታን ገበሮ ነቲ ተመንቲ ድማ እግዚአብሔር ንፍርዲ ኣይገበሮን ኣብ ክንድታ በትሪ ከዓ ነቲ ተመን ክፈርዶ ኣይፈቀደን ግናኸ ትእምርቲ ትንሳኤ ብበትሪ ገበረ በረኸትን ረድኤትን ናይ ቅዱስ ኤጲፋንዮስን ኩሎም ቅዱሳን ኣቦታትናን ምስ ኩላህና ይኹን ኣሜን ጸልዩ በእንቲአነ ወበእንተ ኩሎሙ ክርስቲያን ለይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ለጸዋይከ ወለቀደስከ ቅዱስ ቅዱስ ስሉስ ስሉስ ዘይትነገር ሃበኒ ከመ ይንሣእ ለሕይወት ዘንተ ሥጋ ወዘእንበለ ሃበኒ ግበር ፍሬ ዘያሰምረከ ከመ አስተሬ ለስብሐቲከ መድኃኒታችን ኢየሱስ ክርስቶስ ዘዚአከ ፈቃደ ተአምኖ የዋካብ ወእፄው መንግሥተከ ይትቀደስ ገሃነም ጎይታና መድኃኒታችን ቅዱስ ጋነሱ በዘመንካ ማያላንተ ቁጥወት ወለከ ስብሐት ለዓለመ ገሃነም ጎይታና መድኃኒታችን ኢየሱስ ክርስቶስ ንምቅዳስ ስጋን ነብሲ መንፈስን ይኹንካ እኩት ወስቡሕ ወለከ ስብሐት ለዓለመ ዓለም ሃያ ስጋን ደምን ጎይታና መድኃኒታችን ኢየሱስ ክርስቶስ እኩት ወስቡሕ ንምቅዳስ ስጋን ነብሲ መንፈስን ይኹንካ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ
ወስቡህ ወለከ ስጋን ደምን ቆይተና መድኃኒት አስገድ መቅዳስ ጋር ነሱ ዓለም ዓለም እስመ ኃያል አንተ ኩድ ወስቡህ ወለከ ስብሐት ለዓለም እስመ ዓለም ኃያል አንተ ኩድ ስጋን ደምን ቆይተና መድኃኒት አስገድ መቅዳስ ጋር ነሱ ወለከ ስብሐት ለዓለም እስመ ዓለም ኃያል አንተ ኩድ ወስቡህ ወለከ ስጋን ደምን ቆይተና መድኃኒት ኢየሱስ ክርስቶስ እስመ መቅዳስ ጋር ነሱ ኃያል አንተ ኩድ ወስቡህ ወለከ ለዓለም እስመ ኃያል ኃያል እኩት ወስቡህ ስጋን ደምን ቆይተና መድኃኒት ኢየሱስ መቅዳስ ጋር ነሱ ስብሐት ለዓለም ዓለም ኃያል አንተ እኩት ስጋን ደምን ቆይተና መድኃኒት ኢየሱስ ክርስቶስ ወለከ መቅዳስ ጋር ነሱ ስብሐት ለዓለም ዓለም ኃያል አንተ እኩት ወስቡህ ወለከ ስጋን ደምን ቆይተና መድኃኒት ኢየሱስ ክርስቶስ መቅዳስ እስመ ጋር ነሱ ኃያል አንተ ኩድ ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ስጋ ቆይተና መድኃኒት ኢየሱስ ክርስቶስ መቅዳስ ጋር ነሱ መንፈስን ወለከ ስብሐት ለዓለም እስመ ዓለም ኃያል አንተ ስጋን ደምን ቆይተና መድኃኒት ኢየሱስ ክርስቶስ ወለከ መቅዳስ ጋር ነሱ መንፈስን እስመ ኃያል አንተ ወለከ ስጋን ደምን ቆይተና እስመ መድኃኒት ኢየሱስ ክርስቶስ መቅዳስ ጋር ነሱ ኃያል መንፈስን አንተ ወለከ ስጋን ደምን ቆይተና እስመ መድኃኒት ኢየሱስ ክርስቶስ ኃያል አንተ መቅዳስ ጋር ነሱ መንፈስን ወለከ እስመ ኃያል አንተ ስጋን ደምን ቆይተና መድኃኒት ኢየሱስ ክርስቶስ ወለከ እስመ ኃያል አንተ ወለከ ስጋን ደምን ቆይተና መድኃኒት ኢየሱስ ክርስቶስ መቅዳስ ጋር ነሱ መንፈስን ቅዱስ ቅዱስ ስሉስ ሀበኒ ከመ እንሳእ ለሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ ግበር ፍሬ ዘያሰምረከ ከማሰኔ ለስብሐቲከ ወየውለከ
ስጋን ደምን ቆይታና መድኃኒና ኢየሱስ ክርስቶስ የዋካ ቅዱስ ሥጋና ደም መንፈስ ሆንክ ወፄውህ ይቀደስ እግዚኦ ስምከ በላዕሌነ ስጋን ደምን ቆይታና መድኃኒና ኢየሱስ ክርስቶስ አንተ ቅዱስ ሥጋና ደም መንፈስ ሆንክ ሞት ወስቁህ ወለከ ስብሐት ለዓለመ ስማሃያል ስጋን ደምን ቆይታና መድኃኒና ኢየሱስ ክርስቶስ ሞት ወስቁህ ወለከ ስብሐት ለዓለመ እስማያል አንተ ኤኮቴ ወሲቦ ወለከ ስብሐት ለዓለመ እስማያል አንተ ኤኮቴ ወሲቦ ወለከ ዓለም እስማያል አንተ ኤኮቴ ወሲቦ ወለከ ስብሐት ለዓለመ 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 ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽና ኃይሉ ሰብሕዎ በክሂሎቱ ሰብሕዎ በከመ ብዝሃ እበዩ ሰብሕዎ በቃለ ቀርን ሰብሕዎ በመዝሙር ወበመሰንቆ ሰብሕዎ በከበሮ ወበትፍሲ ሰብሕዎ በአውታር ወበእንዚራ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽል ወበይባቤ ኩሉ ነፍሲ ሲቦ ለእግዚአብሔር ስብሐት ለአብ ወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። አኩቶ ለእግዚአብሔር ቅድሳቶ ነሲያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ነንስ እልወን ማሐፀን እንዘ ንሴቦ ለእግዚአብሔር አምላክ ከፈይ ምስጋና እግዚአብሔር ይዛረብ ሥጋ ዘለበሰ ኩሉ ድማ ንቅዱስ ስሙ የመስግና ለሙ ለምን ኩሉ ሰዓት ንዘላለም ዓለም አቡነ ዘበሰማያት
ኢታባነ እግዚኦ ውስተ መንሱት ተመጦነ እምስጋሁ ቅዱስ ወእምደሙ ክቡር ለክርስቶስ አበይ ምስጋና እግዚአብሔር ይዛረብ ስጋ ስለበሰ ሁሉ ድማን ቅዱስ ስሙ የመስግን ለምን ኩሉ ሰዓን ዘላለም ዓለም አቡነ ዘበሰማያት አቡነ ኢታባነ እግዚኦ ውስተ መንሱት ወናይኩቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ አበይ ምስጋና እግዚአብሔር ይዛረብ ስጋ ስለበሰ ሁሉ ንቅዱስ ስሙ የመስግን ለምን ኩሉ ሰዓን ዘላለም ዓለም አቡነ ዘበሰማያት ኢታባነ እግዚኦ ውስተ መንሱት ከምቲ ዳዊት ኣብ መዝሙሩ ዝበሎ ጎይታ ኣብ ጽላልካ ዝሓድር መን እዩ ኣብ ከረን መቕደስካ ዘጽልል ከመን እዩ መንፈስ ቅዱስ ድማ ከምዚ ኢሉ መለሰሉ ብንጽህና ዝመላለስ ጽድቂ ዝገብር ብልቡ ሓቂ ዝዛረብ ብልሳኑ ዘየታለለ ኣብ ልዕሊ ብፃዩ እኩይ ዘይገበረ ነዝማዱ ዘይፀረፈ ንኽቡእ ነገር ዝነዓቐ ንፈራት እግዚአብሔር ከዓ ዘኽበሮም ንብፃዩ ምሒሉ ዘይጠልም ገንዘብ ባሕረታ ዘየለቅሕ ኣብ ልዕሊ ንጹህ መማለዲ ዘይቕበል ከምዚ ዝገብር ዘለዓለም ኣይናወፅን እዩ ዶጊሙ ከዓ ኣብ ከረን እግዚአብሔር መን ህድይ ኣብ ቤት መቅደስከ መን ይቀውም በለ መንፈስ ቅዱስካ ልቢ ንጹህ ኣእዳው ንጹህ ዝኾነ ኣብ ሰብነቱ ከንቱ ነገር ዘየምለኸ ኣብ ብፃዩ ሓሶት ዘይመሓለ ንሱ በረኸት እግዚአብሔር ይቅበል ኣብታ ፈጣሪያን ሰራሕያን እግዚአብሔር ኣምላኽና ዝኾነ ሃገርካ ያቱ ኢሉ መለሰሉ ጸልዩ ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለትን ጌራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና በሰና ሕደገልና ካብ ክፋ ድሕነና እምበራ ፈተና ኣይተትወና መንግስትን ሓይልን ክብርን ንዘላለም ናትካ እሞ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክሎ ብሕልና ከድንግል ስጋውን ድንግል ኢኻ እግዚአብሔር ጎይታ ሰራዊት ሰላም ለክሎ ንስኹ ከመ ንስብርኽቲ ፍረ ማኅፀንኩም ብሩኽ እዮም ንዘጸጋ እግዚአብሔር ምሳኺ ወፍስቲ ደስ በልኪ ሓጢአትና ንኸኣድገልና ናፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ንዑ ነዕብያ ንዑ ንወድሳ ንዑ ነኽብራ ንዑ ነብዕላ ንሳና ናይ በዓላት በኽሪ ቅድስቲ ሰንበተ ክርስቲያን እያ ከምቲ ትማሊ ብምእታዋ ዝተሓጐስናዮ ብምውፃእ ድማ ከምኡ ብሓጐስ ምስጋናና ብምስማዕ እናተጋባእና ነፋንዋ ዕረፍትና ግና ከምቲ ዝሓመመ ሰብ ብድቃስ ኣይኮነን እንታይ ደኣ ነዛ ዕለት እዚኣ ፍቁራት ክንከውን ለይትን መዓልትን ብምትጋህዩ ደጊምና ከዓ ነቶም ከም እንስሳ ዝኾንና ከባታቶም ዝኸባእናን
ناب እግዚአብሔር አምላኽና ንለምነሎም ምንታና ማልድ ንበል ኦ ቅድስቲ ባኺ ምንቲ ክንሕጐስ በብሰሙኑ ናባና ንዒ ንዘለዓለም ዓለም ወለዓለመ ዓለም ወእግዚአብሔር አምላኽና በዛ መዓልቲ ዕረፍቲ ዝሰራዕኸልና ምሳኻ ብምዃን ዕረፍቲ ዝርከብ እሞ ኣትሙ ትፅዕሩ ፀር ዝኸበደኩም ናባይ ንዑ ከዕርፍወኩም ዝበልካና ናባኻ ከንዕርፍ ናባኻ ክንፅጋዕ ናብ ዘለካ ኣምላኽ ከነስተውዕል የእምሮና ክፈተልና ወእግዚአብሔር ኣምላኽና ኣፍ ደገ ምድሓንና ክንርኢ ዕንቲ ናይ መንፈስ ክፈተልና ነቲ ናይ ሰላምን ናይ ቅሳነትን ናይ ተስፋን ዝኾነ ቃልካ ክንሰምዕ ድማ የእዛን ናይ መንፈስ ክፈተልና ዝበላዕናዮ ስጋኻ ዝተናዮ ደምካ ዕረፍቲ ክኾንና ምስኻ ከንብረልና እግዚኣብሔር ኣምላኽና ብምስትውዓል ክንመላለስ ኣይትግደፈና ተም ዘይበላዕና ድማ እዚ ብዘይብኡ ሂወት ከም ዘየለ ፈሊጥና ናባኻ ክንቀርብ መንፈሳዊ ትብዓት ዓድለና ኣፍ ደገ ቤተ ክርስቲያንካ ብምሕረትክን ብሃይማኖት እምነትን ክፈተልና ንሕና ድማ ብመንፈስ ክንሰግደልካ ጎይታ ሎሚ በቲ ዝመሃርካና በቲ ዝኾነ ብልዕልና ዘርኣናዮ ብዓይንና በዝና ከዓ ዝሰማዕናዮ ኩሉ ነገር ሎሚ ተማሂርና መንገድና ከነቐንዕ ምስትውዓልካ ዓድለና ሎሚ ናይ መድሓን መዓልቲ እሞ ጎይታ ሎሚ ናብዛይ ናይ ድሕነት መዓልቲ ክንኣቱ ብድሕነት ክንመላለስ ኣይትግደፈና ነቶም ዝዓረፉ ባሮትካ ገነት መንግስቲ ሰማይ ዓርፈልና ንዝሓዘኑ መፀናንዒ መንፈስካ ስደለልና ነቶም ዝሓመሙ ፈውሰ ምሕረትካ ከዓወልና ነቶም ተኣሲሮም ዘለዉ መቃውሒ ሰንሰለቶም ብተኸልና ልቢ ስጋውያንን መራሓ መንፈሳውያንን መራሕትና ክፈት እሞ እግዚኣብሔር ኣምላኸንን በኣኻ ብሰላም ብድሓን ብፍቅሪ ብስኒት ክንመላለስ ክጓሱ ኢና ዝሃብካዮም ሓላፍነት በግቡእ ክፍፅሙ ድማ ምስተውዓልካ ዓድሎም ንንስሓ ዝኸውን እምሮ ሃቦም እግዚኣብሔር ኣምላኽና ንኩሉ ዓለም ኢድካ ኢድ ምሕረት ዘርግሓላ ከምቲ ንሃዋርያ ዝማሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና እንታይ ይቀደስ መንግስትኻ ትምጻእ ፍቃድካ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ምድሪ ይኹን ይኹን። ዕለት እንጀራና ሎም ሃበና ናን ዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፋእ ድሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ወእግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ረማሕፀንኪ እውን ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ ኦ ፍስሕት ደስ ይበልኪ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን በስመ አብ ወወልድ ወመንፈስ ቅዱስ አሐዱ አምላክ ከመይ ሓዲርኩም ድሓን ሓዲርኩም ርሕሩሕ ፈጣሪና ክሳብ ሰዓት እዚ ብድሓነ ሰላም ዓቂቡ ኣብ ዙርያ መቅደሱ ንቅዱስ ኣምልኾ ኣብ ዙርያ መቅደሱ ንጸሎት ንምህልላ ንንስሓ ንቅዳሴ ንውዳሴ ንቅዱስ ቁርባን ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህር ምስጋና ይብፅሓዮ ኩልኹም በዚ ዓብይ ቅዱስ ዕለት ኣብ ዙርያ መቅደሱ መፂኹም ቅዱስ ኣምልኾ ክትወስዱ እናደለኹም
بتزلو خنتات مغنيات كتمصو زي كالكم انتخونا أبزز زلخم وخونكم بتبعاتن بأنك أدوان كاتاتلو زلخم قدس بيت خريستيان استيتا صادقان أسبته تان خفلكم تبل نقولهم بز ساعات زي أبس أبابا أبس أجم أبس شجر أبس غاي نزلو رهوة سلام كسانت عرفتي هابهم أبيت ما أسرت نزلو مصاحرة يفتر اللوم وموت السجان استفلينا جنة من قصة سمايات يوارسهم أمرير حزن نزلهم كا زابير نازازي هزنان مسني رسان زابير يدبسكم زابير يناززكم نعنا هذا استوعل أمره هبو مودعتنا يسبقلنا سب كاباف زابير بزوز كل قالمبر سب بنجيرات راي أينبرني كم تسجانا ماي مسألة معقلي مجبي مستزد ليو كم خا نفسنا مجبي يدليا مستيد ليا مسألة يدليا معقلي يدليا أتناي نفسنا مجبي خا قال إجزابيري سيسيتا لنفس قال إجزابير قدس بيت خريستيان سريعتو أبوتاتنا أب قداس يزنبولنا قدس وانجيلاوي قدس ماتيوس أبز الصحافة معرف شدشة كاب 10 شدشة ساب 24 كتصامو خلهم أتوم قبزات صومات مخانهم بسب من تخرعيو قصوم يصوملو يأممو كما تاتهم صوملوات تايتخونو عصبهم كم زوسدو بحق يبلوكم الله نسخاتكم سي كتصامو خلهم صواماي مخانكا بيت أبحبو زل أبو هذا أمبر بسب من تخيت الرئي رئيسخات لخي قصكاون تحسب اتبحبو زري أبو هذا ما بجهود كحسكا إيو مزجبك أبزلوه أبو دما لبخا الله سلزي بلعي أبزي بلعو نقز أبزي انقزو سرقتو عيتهم أبزي سرقو أبسما يدا مزجب جبرنبر بلعي أبز بلعو نقز أبزي انقزو سرقتو عيتهم أبزي سرقو أم مدري نعهاتكم مزجب أي تكبروا ناي سقا مبرهتي عينها تعيت انتخونت بزلو سقاها بروحي خون عينها حممت انتخونت جنا بزلو سقاها سلمات يخون بارسي اتعبها زلو برهان سلمات كاب سلمته سلماتوس كندي عبي يخون نخلت تقويتوت كجزاء زخيل يلبون وين تحدث اليونا تحدي يفتو وكأن تحدث عزيزون تحدي نعق نأملاخن نجنزبن كتجزو أيكون لكم إيو سلقالاتو እግዚአብሔር ዝተመስገነ ይሁን ሎሚ ጀሚርናዮ ዘለና ካልኣይ ሰሙን ናይ ኣብይ ጾም እዩ ካብ ትማሊ ፍርቂ መዓልቲ ቀዳም ጀሚሩ ክሳብ ዝመጽእ ዘሎ ቀዳም ቅድስቲ ይበሃል ሰሙነ ቅድስቲ ይበሃል ከምኡውን ሎሚ ፍቓድ እግዚኣብሔር ኮይኑ ኣብ ሰንበት ውዒሉ 5 መጋቢት ናይ ኣቦና ገብረ መንፈስ ቅዱስ ጻድቕ ዓረፍቲ እዩ በረኸቶምን ረድኤቶምን ምስ ኩላህና ይኹን እዚ ቅድስቲ ኢላ ሰሚያቶ ዘላ ቤተ ክርስቲያን ኣብ ዓመት 2 ግዜ 2 ሰሙን ማለት እዩ ብሙሉእ እዚ ሰሙን እዚ ብዛዕባ ቅድስና ናይ እግዚአብሔር ቅድስንኡ ናይ ባህሪኡ ምዃኑ ንመላእኽቲ ናይ ቅድስና ማዕርግ ናይ ቅድስና ጸጋ ከም ዝቦም ነቶም ብእምነት ብቅዱስ ስነ ምግባር ዘገልግልዎን ዝሰምዕዎን ናይ ቅድስና ጸጋ ከም ዝህቦም ብዘይ ቅድስና ከዓ ንኣምላኽ ከነስምሮ ከም ዘይንኽእል ንቅድስናና ዝዕንቅፉ ብዙሕ ነገራት ከም ዝክንሰምዖ ዝጸናሕና ነቶም ዝዕንቅፉና ከነኣልዮም ከም ዘለና እቲ ብቅድስና ዝርከብ ጸጋ እግዚአብሔር ኣነ ቅዱስ እሞ ቅዱሳን ኩኑለይ ኢሉ ዝሃቦ ብሙሉእ እዚ ሰሙን እዚ ነዚ ኣርእስቲ ሒዙ ዘሎ እዩ ስለዚ ከም ፍቓድ እግዚአብሔር ንሪኦ ካብዚ ዝተነበ ወንጌል ማቴዎስ 6:19-21 መዝገብካ ኣብ ዘለዎ ኣብኡ ድማ ልብኻ ኣሎ ስለዚ ብልዒ ኣብ ዘይበልዖ ነቐዝ ኣብ ዘየንቅዞ
سرقت خعيتهم أبزي سرقوا أب سماي دا أمزقب قبرنبر بلعي أبز بلعو نقز أبزين كزو سرقت خعيتهم أبزي سرقوا أم ندري نعهاتكم مزقب أي تقبروا مزقبكم أب سماي قبروا كابز سمعنايو مزقبكم أب سماي قبروا أزي قسقسكم ليت مسيخم كساب حجي بأنك أدوو دو أبز بهالو دو عرفت بزدليو قوف نابلكم أبز زحلفكم وساعتات أزي كابت سماياوي مزقب إيه سلازي لبخم أب سماي من تغهلو مزقبكم أب سماي يخون كلت عينت مزقب كم زلو ويتأس كريستوس كمهر كله كلت عينت مزقب كم زلو مدراون سماياون زرقن زيرقن سقاون نفساون ناي صدقن ناي حاتياتن ناي اغزابيهرن ناي ديابلوسن از كله مزاقبتي اللوي سلازن عناقن مزقبكم اب سمايهن از مزقب زي سرقتي كعيتهم كوسدو زي كله كبالاشو نقزخن فلحوخن كبالاشو زي كل حنساب مستقمته مانم كوسدو زي كل مزقب سلازي مزقبنا مزقب صلوت مزقبنا مزقب حقي مزقبنا مزقب صوم مزقبنا مزقب قدسنا مزقبنا مزقب نسحا كخون منتي مزقبكم أب سماي قبري سلامون أم مثالي ونز مزقب زخقل صخلو أب معرف 10 قصر خلته مزقب رسينت قالوا قايتكمن صدق جنا كاموت يناقفي مزقبنا مزقب صدقي كخون مزقبنا مزقب حقي كخوني مزقب رسينت قالوا قايتكمن صدق جنا كاموت يناقفي أب ماي زبن ماي آهي اتون كلهم بعلم بسقا زنبرو مكوحاتن حيالاتن كتوفو خلو نوح مستدقو مسانس تدقو مس بعلت بيتو زدحانه مزقبو مزقب صدقي سلازي نبرئي سلازي مزقبكم أب سماي قبر كلت عينت مزقب كمزلو أب تتأفائي قديفنايو نخيد وي قديفنا زخيد زي كونس أبتي كبل زي كل أب سمايات نزل علم رست زخوننا مزقبكم أب سمايات كبر أم مدرين تغيرنايو وي قديفنا خيديو وي قديفنايو خنكيدنا وي حيالات منزيعهم كوسدو يوم وي كا تقميتو خلو أب صندوق أم معخن تقميتو خلو نقزن بالعن دوخ قبلو يوم مالك سلازيو قويتانان مدحينان يس كريستوس مزقبكم أب سماي يخون سلازي كابتنا يلو من بابات مزقبنا كمي قرنا أب سماي كنقبرو خمزلنا أب علتها ومن بابرنا أب قدامي تسالونكي معرف 4 قصر 3 كاب زلومي دياقون حونا دياقون ربيل زنببلنا مالتيو فقاد أملاخ أزيو قدسناهم كم منزرنا خطرحقوي فقاد أملاخ انتايو فقاد أملاخ قدسناهمي سلازي نصح مخان مالت نصح مخان مالت جبن زي بالك حتيات زي بالك مخان مالت قدوس مخان مالت جن محدر منفس قدوس مخان مالت مخنياتو نسخاتكم بيت مقدس منفس قدوس يهم إلونا الله سلازي نصح مخان حتيات زي بالك مخان بدل زي بالك مخان كون كله قدوس مالت جن محدري منفس قدوس محدري منفس እግዚአብሔር مخان أملاخسي نقدسنا نمبر نرخصت أيصوعنا نمو እግዚአብሔር بز كله نجرزي حنا زفدس لزخنا نحناون قدم كم زبلناكم زمسكرناكمن حدا كنا حو بز نجرزي أي عشون أي بلز اللون كاب كله جرحي كاب كله بلز كان رحق منتي أملاخسي نقدسنا نمبر نرخصت أيصوعنا أملاخسي نقدسنا نمبر نرخصت أي فترنا أملاخسي نقدس النمبر نرخصت إلو أيقونن أمسكال دومو زغفل لنا
أب قطر 11 12 أب قدامي تسولنكي معرف 4 مالتيو كم تزعززناكم كاب حد اكو خيد لهم مستوم بوصا زلو بقنعنا ما انت كتمالالسو كتهادون عي رؤسكم كتقبرون بأداوكمون كتعاينسي كبرت قصرو نمعدكم علنا سب اندحر زي سرح كوينو سب سريحو نفسون غزون كمرح اندحر زي كيلو ناب قطفت ناب سرقي ناب متلال يزوافر مالك سلازي نتعيو أداوكم كم كبرت قصرو بلا هبستك بهافز أماك إلو زابير زعززو زاز سلازهونه نتعيو سرحكم برخاتك بارخالكم زابير كم كبرت قصرو أبتخلاي ملختي قداماي ملخت بيتروس كالاي تسرعنا إلومي أنا قدوس يومو نسخاتكم كأب كل نبرتكم قدوسان كن لي اتزوعكم قدوس يومو نسخاتكم كأب كل نبرتكم قدوسان كن لي سلازي زابير قدوسان كنكون بزي قدسنا نك زابير كنريو خمزي نخيل نزخا كم زكال اتوم نك زابير استصبيو زغلغلو كوينلوم ايو لومي فقاد እግዚአብሔር ኮይኑ ናይ ኣቦና ኣብነ ገብረ መንፈስ ቅዱስ ጻድቕ ዕረፍቲ ዕለት 5 ኣብ ሰንበት መዓሉ ናይዚ ኣርእስቲ እዚ ዓቢ ስድራ ቤት ኣቦና ቅዱስ ገብረ መንፈስ ቅዱስ እሶምኑ ንባዕሎም በዚ ቅድስና ስለ ዝሓለፉ እዩ ቤተ ክርስቲያን ናይ ቅድስና ማዕርግ ሂባ ብሽሞም ታቦት ቀሪፃ ብሽሞም ቤተ ክርስቲያን ሃኒፃ ትዝክሮም ዘላ ስለዚህ እንታይ ኢና ንምሃር ካብኦም ኣቦኦም ስምዖን ይበሃሉ ኣዲኦም ከዓ ኣቅሌስያ ይበሃላ ን30 ዓመት ዝኣክል ውላድ ኣይነበሮምን ብዙሕ ግዜ ገድሊ ጻድቃን ክንሰምዕ ከለና እቲ ካብኦም ንምሃሮ ካብ ጽንዓቶም ጽንዓት ካብ ትዕግስቲ ትዕግስት ካብ ትዕግስቶም ትዕግስቲ ካብ ዓቅሎም ዓቅሊ ካብ እምነቶም እምነት ካብ ተስፋኦም ተስፋ እናረኣና ናብቲ ንሳቶም ዝበጽሕዎ ጽድቂ ናብቲ ንሳቶም ዝበጽሕዎ ጎይታ ኢየሱስ ክርስቶስ ንምብጻሕ እዩ ምክንያቱ ቅዱስ ጽሑፍ ሐዋርያ ቅዱስ ጳውሎስ ኣብ ዕብራውያን 13 ቁጽሪ 7 እቶም ቃል እግዚአብሔር ዝነገርኩም መራሕትኩም ዘክርዎም ከመይሎን ከም ዝነበሩ ከመይሎን ከም ዝሞቱ ርኢኹም ኣሰኣሰር እምነቶም ሰዓው ስለዚ እቲ ቅዱስ ታሪኽ ስምዖን ወኣቅሌስያ ኣመነበሩ በኒሂሳ በሃጢአ ውሉድ በከዩ መጠነ ዓመታት 30 እዩ ኣቦኦም ስምዖንን ኣዲኦም ኣቅሌስያን 30 ዓመት ውላድ ኣይነበሮምን 30 ዓመት ንእግዚአብሔር ብጸሎት ይጽበይዎ ነይሮም ተስፋ ከይቆረጹ ውላድ ንኽረኽቡ ክብሉ ሓጢአት ከይገበሩ ንእግዚአብሔር ይጽበይዎ ነይሮም ስለዚ ካብኣቶም ንምሃሮ እዚ ትብዓት እዚ ጽንዓት እዚ እዩ እግዚአብሔር ከዓ ንዝልምንዎ ቀረባ ስለ ዝኾነ ድሕሪ 30 ዓመት ውላድ ሂቦም ኣሰራርሓ እግዚአብሔር ድንቂ ስለ ዝኾነ እግዚአብሔር ዝሰኣኖ ነገር ስለ ዘየለ እቲ ዝተዋህቦም ውላድ ቅዱስ ምዃኑ ብሩኽ ምዃኑ ምስ ተወልደ ሽዑ ንሽዑ ንእግዚአብሔር ኣመስጊኖም ስብሃት ለኣብ ስብሃት ለወልድ ስብሃት ለመንፈስ ቅዱስ ኢሎም ኣመስጊኖም ከመይሉ ይኸውን ንእግዚአብሔር ዝሰኣኖ ነገር የልቦን ዮሐንስ ኣብ ከርስዲኡ ከሎ ከመይሉ እዩ እምከርሰ እሙ ኣእምሮ ሰገደ ቃለ ኣብ በእዝኑ ሰምዓዙ ስለዚ ስምዖንን ኣቅሌስያን እዚ ተኣምራት እዚ ምስ ረኣዩ ውላድ መርካቦም ጥራይ ዘይኮነስ ቅዱስ ዝኾነ ብሩኽ ዝኾነ ውላድ ብምሃቦም ንእግዚአብሔር ኣመስገኑ ወዲ 3 ዓመት ክኾኑ ከለዉ ቅዱስ ገብርኤል መልኣኽ ካብ ስድራ ቤቶም ናብ ገዳም ከም ዝወሰዶም ኣብቲ ገዳም ከዓ ብብሕትውናን ብጾምን ብጸሎትን ይነብሩ ከም ዝነበሩ ልዕሊ ኩሉ ግን ኩሉ ግዜ ክጽልዩ ከለዉ ንሓጣኣን ንስሓ ዕድመ ሃቦም ንሓጣኣን ከይተነስሑ ከለዉ ኣይትሰዶም እናበሉ ስለ ሓጣኣን ቁንቁል ኣፎም ይጽልዩ ከም ዝነበሩ
ብዙሕ ግዜ ዕለት 5 ኸውን ከሎ ብቁልቲ ናይ ባልደንጓ ብቁልቲ ናይ ዓተር ንገብር ኢና እንታይ ማለት ኮን ኸውን እንታይ ኢና ንምሃር ንዓና እንታይ ይምህረና ከብቁላ ስለ ዝረኣና ኣብቂልና ብቁልቲ በሊዕና እንተደኣ ኸድና ብርግጽ በረኸት ኾነና ግን ትርጉሙ ክንፈልጦ ከዓ ዓብይ ነገር እዩ ስለዚ ምእንቲ ሓጥኣን ዝጽልዩ ንሓጥኣን ዕድመ ንስሓ ሃቦም እናበሉ ዝጽልዩ ዓብይ ጻድቕ ኣቦና ገብረ መንፈስ ቅዱስ ካብ ኣቦኦም ካብ ስምዖን ካብ ኣዲኦም ካብ ኤክሌስያ እዞም ስድራ ቤቶም ዝነበሮም ጽንዓት እምነት ኣቦና ኣቡነ ገብረ መንፈስ ቅዱስ ኣብዛ ዓለም ኩሎም ቶም ቅዱሳን ንብሎም ኣብዛ ዓለም ዝዋላ ሓንቲ ነገር የብሎምን ኣብዛ ዓለም ብድኻም ብስቃይ ብጥሜት ብቁሪ እዮም ሓሊፎሞ ርስቲ ኣይነበሮም ጉልቲ ኣይነበሮምን እግዚአብሔር ንእግዚአብሔር ክንድቦን ክንድደን ንመላእኽቲ ክንዳ ኣሕዋት ነቶም ብመንፈስ ዝወለድዎም ከዓ ክንድውሉድ ገይሮም ሓሊፎም ሰብ ብስጋ 2 5 6 ክወልድ ይኽእል መንፈሳውያን ቅዱሳን ኣቦታት ግን ብእምነት ኣሽሓት ኣላፋት ይወልዱ ኣብ መዝሙር ዳዊት 92 ጻድቅ እሰ ከመበቀልቲ ፈሪ ወይ በዝህ ከመዘግባ ዘሊባኖስ ትኩላን እምንቱ ውስተ ቤተ እግዚአብሔር ጻድቅ ከም ስየ ይልምልም ከም ጽሕዲ ሊባኖስ ከዓ ይዓቢ ንስኻ ጻድቅ ምዃንካ ምእንቲ ክነግሩሲ ኣብ እርግንኦም ከዓ ይፈርዩ ስለዚ እቲ ናይ ሎሚ ዝነበረ ናይ ንጉሆ ስብከትና ክቡር ሞቱ ለጻድቅ በቅድመ እግዚአብሔር መዝሙር ዳዊት 116 ቁጥሪ 12 ሞት ጻድቅ ኣብ ቅድሚ እግዚአብሔር ክቡር እዩ ስለዚ ምስቲ ናይ ሎም መዓንቲ ቅድስት ኢላ ተብዕሎ ኣምላኽ ብዘይ ቅድስና ንኣምላኽ ከስምርዎ ኣይክእሉን እዮም ዝበሎም ልክዕ ከምቲ ንሶም ደኺሞም ኣጻሚዮም ናይ ቅድስና ጸጋ ረኺቦም ኣብ ቅድሚ እግዚአብሔር ኣብ ቅድሚ ሰብን ብቅድስናኦም ዝዝከሩ ንሕናውን ብዘይ ቅድስና ንኣምላኽ ክንሪኦ ኣይንኽእልን ኢና እሞ ኩሉ ግዜ ንቅድስና ክንጽዕር ከምቲ ቅዱስ ጽሑፍ ዝብለና ይከኣል እዩ ትዘኽእል ከዓ እግዚአብሔር እዩ ካብ ሕማቕ ምርሓቕ ብቓል እግዚአብሔር መመለላስ ክንጋገ ከለና ቀልጢፍና ምንሳሕ ንብጻይና ከም ነብስና ምርኣይ ሰባት ክብድሉና ከለዉ መሓርቲ ክንከውን ክንብድል ከለና ትሕት ኢልና ቅሬታ ክንሓትት እዚዩ ቅድስና እሞ እዚ ንምግባር እግዚአብሔር ጸግኡ የብዝሓልና በረኸት ናይዛ ቅድስቲ ሰሙን ናይ ቅድስቲ ናይ ጸጋ ቅድስና ይሃበና እግዚአብሔር በረኸትን ረድኤትን ናይ ኣቦና ገብረ መንፈስ ቅዱስ ጻድቕ ምስ ኩላህና ይኹን ርሑስ ኣውደ ዓመት ይግበረልና ጽኒልኩም ስለ ዝሰማዕኹምኒ ኣብ ትገብርዎ ጸሎት ኩሉ እግዚአብሔር ይስማዕኹም ስለ ቃላቱ እግዚአብሔር ዝተመስገነ ይኹን በስመ አብ ወወልድ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ ብስም ቅዱስ ስምካ ብንጹሕ ሕሊና ኣብ ዙርያ መቅደስካ ንርከባሎና ንደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍስ ኩሉ ዓለም መስዋዕት ድሕነትና ክርስቶስ ቃል አምላክ በጊዕ ፋሲካና ሞት ልዑል ክርስቶስ ፈጣሪ ምስጋና ይብጻሕ
بسماي بمدري بسماي بمدري ناني مسنا بعلي خاردانا بعلي خاردانا منفس كابلنا بارخ قباينا بارخ قباينا يود سكازن سكا سكازن سكا آمين هاليلويا ألفا وميغا ألفا وميغا كميلو خنالي يزوز كفرني نعيدكم حسور فتخ قربني زرزي كل زهترخ كميلو خنالي كبلني وديت حبيسي تمسكن تمسكن أملاخي تعويتي تمسكن تمسكن أملاخي كميلو خنالي بأملاخ النبي بسقى بنفسي كل النهاري كالتداعي نفسي عودي زيتو عود النهاري نفس ما زيتو حبيبي تمسكن تمسكن أملاخي تعويته تمسكن تمسكن أملاخي كميلو خنالي يا زريات زوفان مسكلو محواتي محاقس مسكان يا زلو نتتع معدي كميلو خنالي كهون وراسي حبيسي تمسكن تمسكن أملاخي تعويته تمسكن تمسكن أملاخي كملو خنالي أبزريات زوفان كله محواتي بحقس مسكان يسي زلو عدتع معدي خميلو خنالي كخون وراسي حبيسي تمسكن تمسكن أملاخي تعويته تمسكن تمسكن أملاخي እግዚኦ ስምዓኒ ናብ ጸሎተ ያድስ ስቃይ ትበል ንብዓተይ እግዚኦ ስምዓኒ ናብ ጸሎተ ያድስ ስቃይ ትበል ንብዓተይ ስደተኛ እየ تحت ظلالك غشا كم عبوداتي كله سددنيا إيه تحت ظلالك غشا كم عبوداتي كله كم تلذك يوس نبيتي مسني بعيني محرة متني كم تلذك يوس نبيتي مسني بعيني محرة متني انت تمت كيو يسوس مسكلو تدحني خابت قسلو انت تمت كيو يسوس مسكلو تدحني خابت قسلو نفسنا بملاخ معكبا عيوي العين
تيتسي أبقدميخ تدفي أملاخي خمو أملخك نقوسي أنقسك نفسي أملاخ يا معقوبة أيداوي يدعي همق ما تيتنسي أبكي ميخا تدفي أملاخي خمو أملخك نقوسي خمو انقسك نفسي ناب أملاخ يا معقوبة يداوي يدعي ما بخا ما تيتنسي أكيد ميخا تدفي أملاخي خمه نقوسي خمه راي እግዚአብሔር አምላክና ለተመስገነ ይሁን ስለ መዝሙሩ ስለ ቃሉ ክብርን ምስጋና ንዕ ይሁን ነቶም ሰማዕና ኣብ ልብና ይሕድሮ ብኡ ክንነብርካ እግዚአብሔር አምላክ ይደግፈና ቃል አምላክ ነዘስምዑና ነዝመሃረና በና በመምህርካ ቃል ህይወት የስማዓልና ከምቲ ዝተማሃርናዮ ኣነ ቅዱስ የሞ ቅዱሳት ኩኑ ከም ዝበለና ጎይታ ንሕና ቅዱሳት ክንከውን ከዓ ብሓይልና ኣይኮነን ናብኡ እንተተፀጊዕና ቅድስና ካብኡ ኢና ንረክቦ እሞ እዚ ምስተውዓል ዘይዓድለና እግዚአብሔር እነሆ እግዚአብሔር ኣምላኽና ቅዱስ ፍቃዱ ኮይኑ ከዓኒ ኣፍ ደገ ጩራ ከፊትልና ኣሎ እሞ ካብ ዓዲ 5 ናብ ዓዲ 10 ቁርብ ድይብ ኢልና ኣለና እሞ እንኳዕ ከምዚ ገይሩ ከዓ ገፅ ንገፅ ኣረኣየና እግዚአብሔር ኣምላኽ አሜን ኩሎም ኣቦታትና ናዴታትና ናሕዋትና ናሓትና ምዝተረፉ ድማ ብሓባር ኮይና እነመስግነላ ሰዓት ርሑቕ ኣይኮነትን ኣብ ቅድሚ እግዚአብሔር እሞ ካብዚ ዝሓለፈ ሂወት ተማሂርናስ ሎሚ ናብ ቤተ ክርስቲያን መንገደይ በናይ መንገዲ ክኸውን ኣለዎ ከምቲ ዝተምሃርናይ ሎሚ ብቅድስና ክኸውን ኣለዎ ከምቲ ልሙድ ከም ናይ ቀደም ክኸውን የብሉን ክንቅይር ክንክእል ኣለና መንገድና ቀኒዕና ክንመፅእ ሂወትና ቀይርና ክንመፅእ እግዚአብሔር ስለ ዝደልየና እዩ ካብ ቤተ ክርስቲያን ውፅኢና ሕጂ ክንምለስ እንከለና ካልኦት ሰባት ንሱ ዝደልዮም ሰባት እቶም ቅዱሳት ሰፈሩ ዝኾኑ ማሕደሩ ዝኾኑ ኮይና ክንመፅእ እግዚአብሔር ኣምላኽና ይደግፈና ሎሚ እዚ ከነስተውዕለሉ ይግባአና እዩ እግዚአብሔር ኣምላኽና ንዓለም ብምልእቲ ሓንቲ ዓይነት ገይሩ ካብ ቤቱ ኣውፅኡ ክንምለስ ኣፍ ደገ ጭራ ከፊትልና ኣሎሞኒ እዛ ጭራ እዚኣ ይመላኣልና ነቶም ዝሓመሙ ምሕረት የውርድ ዘሎም ነቶም ተኣሲሮም ዘለው መቃውሒ ሰንሰለቶም ይብትኽ እግዚአብሔር ኣምላኽና ሰሚዕና ገበርቲ ክንከውን ከዓ ባዕሉ ይደግፈና ገለ ሓበሬታ እንተለዎ ዶክተር ሓውና الذي صقبت اللي سكر يبت اوفيس اب اوفيس دليو دحر اللي ودحانكم تزي كوين بصلوت كنعصو دحر نويح نريكم بزحات ابوتات اديتات لهم انكم عب سلام እግዚአብሔር አምላክ ከም ዝገሮ ገጸ ገጸ ራእየና እስኻትኩም ትሪኢና ንሕና ግን ዘይ ንሪአኩም ዓመትና ኮይኑ እስኻትኩም ትሰምዑና ንሕና ግን ዘይ ነሰማዓኩም ዝገረውረው ዝብል ሪኢኩም ኣለኹም ሎሚ ግን እግዚአብሔር አምላክ መስገን ቁርብ ድምፅና እኳ መቃልሕ ምፍጣር ገዲፍዎ ስለዚ ምሉእ ግበረልና ይቀፅለልና ምሕረት ይኸዓወልና ነቶም ኣብ ፀበባ ኣብ መከራን ዘለው ህዝብና ኣሕዋትና ናሓትና ናብ ኩናትን ኣብ ህውከትን ዘለው ከዓኒ ህድኣቱ ይኸዓው እግዚአብሔር ኣምላኽ ብፀሎት ንሓዞ ዝኣቲናያ ዘለና ፆም ሎሚ ብቅድስና ንዓና ኮይንናስ ንካልኦት ክንተርፍ ብምክንያት እግዚአብሔር ከም ዝገብር ዘሎ እሞ ከነስተውዕል ይግባአና እዩ ሎሚ ከነስተውዕል ይግባአና እዩ ምድርና ትህወኻላ ምድርና ናይ ደም ናይ ሞት ናይ ሓዘን ናይ በኽያት ባይታ ኮይና ኣላ እሞ ኣፀቢቕና ዓው ንበል ንእግዚአብሔር ኣምላኽና ሎሚ ካብ ማንም ግዜ ንላዕሊ ኣፀቢቕና እንብከ ኣፀቢቕና ንንበርከ ካብ ቅድሚ እሞ ምሕረቱ ይኸዓወልና ኣብቲ ዙርያ መቅደስካ ብሓባር ኮነ መስግን ካበይሉ ኮይንልና እሞ እግዚአብሔር ኣምላኽ እስከ ንፀሎት ሓፍ ንበል
أدننوا أرشتكم ቅድመ እግዚአብሔር አምላክነ በእደ ገብሩካ ከመ ይባርክሙ ጎይታ ህዝብኻ ድሕን ርስትኻ ወንባረኽ ክሳብ ንዘለኣለም ጓስዮምን ልዕል ኣብሎምን ኦ ጎይታ ህዝብኻ ድሕን ርስትኻ ወንባረኽ ክሳብ ንዘለኣለም ጓስዮምን ልዕል ኣብሎምን ኦ ጎይታ ህዝብኻ ድሕን ርስትኻ ወንባረኽ ክሳብ ንዘለኣለም ጓስዮምን ልዕል ኣብሎምን ብክብር ደም ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘጥርኻያን በጃ ዝኾንካዮም ቤተክርስትያን ክሓልዋ ንነገስታትን መኳንንትን ንኻናትን ምእመናንን ንቅዱስ ህዝብን ንጡስ ዘበን መዕቆበት ፀዋዕኻ ቤተክርስትያን ክሓልዋ ኣብዛ ቅዱስ ቤተክርስትያን እዚኣ ዝመፃኹምን ዝተኣከብኩምን ዝቆምኩምን ዝፀለኹምን ቅዱስ ዝበርዓኹም ክብር ደሙኻ ዝሰተኹም ብፍልጠትን ብዘይፍልጠትን ሓጢኣትን ተግበርኩም እንተ ስጉእ ስጋ መለኮት ምንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚኣብሔር ፃወት ወዲ ማርያም ድንግል ብድንግልና ሓይልና ንፅሕቲ ብድንግልና ስጋ ሓትምቲ ብዝሓለፈ ይምሓርኩም ዝመፅኻ ይሓለኹም ባፍን መንፈስ ቅዱስ ካብ ማእሰር ሓጢኣት ፍታሕኩም እግዚኦ መሓረና ክርስቶስ ንበል 12 እግዚኦ መሓረና ክርስቶስ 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 ብዝሓለፈ ይምሓርኩም ብዝመፅኻ ይሓለኹም بافن منفس قدس كما سر حتى تفتحكم من تجسنا مريم محرنا كسوس نبل عسى تقول من تجسنا مريم محرنا كسوس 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 እግዚአብሔር ያሃሉ ምስለ ኩልክሙ አሜን። እግዚአብሔር ንባረቱ ይባርከና ዝተቀበልና ይወስኩን ደመን ሕርገት ሓጢአት ሆነና ኩሉ ሓይል ሰላም መንፈስክን ደግ ስልጣን ሃበና ምሕረት ምልእት በረኸት ቅዱስ ኢልካ ንዓኹልና ንፅበለና ካብ ኩሉ ብምግባር ኣርሕቐና ናብ ኩሉ ምግባር ሰናይ ካ ሰምለና ቅዱስ ስሉም ክቡር ደሙን ዝሃበና ብሩኽ እዩ ጸጋ ነሳይ ወሕይወት ረከብነ በኃይለ መስቀሉ ለኢየሱስ ክርስቶስ ዚአከ እግዚኦ ናኩት ነስያነ ጸጋ ዘመንፈስ ቅዱስ እትዎ በሰላም ምምፃና ምእታውና ናብዚ ቅዱስ ቦታኻ ብሰላም ዝግበርካ ጎይታነና ቤትና ምእታውና ድማ ብሰላም ግበረልና ዝበቐላዕናዮ ስጋኻ ሰተናዮ ደምካ ምሳኻ ዘነብር ክኾነልና እግዚኣብሔር ኣምላኽና እዚ ናይ ኩሉ ሳብዒ ጫና ክኸውን ኣይትግደፈና ፈፀምቲ እምበር ጀመርቲ ጥራይ ኣይትግበረና እግዚኣብሔር ኣምላኽና ፈውሲ ስጋን ነብስን ከም ዝኾነ እግዚኣብሔር ኣምላኽና ቃልካ ነጊርና እሞ እዚ ሰማያዊ ጫዚ ኣብዚ ሰማያዊ መዝገብ ዝክንነብር ኣይትግደፈና ኩሉ ግዜ ልብና ሰማያዊ ነገር ክሓስብ ኣብቲ ዘለኣለማውነት ጥራይ ከነተኩር ድማ ኣይትግደፈና ምስ በዓልካ ዓድለና ኦ ጎይታ ኣብዛ ቅድስቲ ቦታኻ ብመንፈስ ክንሰግድ መንገድና ኣቕኒዕና እግዚኣብሔር ንስኻ በትደልዮም ሰባት ብቅድስና ክንመላለስ ኣብ ደገ ቤተክርስትያንካ ብምሕረትን ብእምነትን ክትከፍተልና ንልምነካ ኣለና ቅዱስ እግዚኣብሔር ኣምላኽና ብፃይካ ዘይምጥላም ንሓልካሉ ዘይምጥላም ብሓሶት ዘይምምስካር እግዚኣብሔር ኣምላኸ ኣብ ቅድስናኻ ኣብ ቤትካ ዘንብር ምዃኑ ነጊርካና ኢኻ እሞ ሎሚ ካብ ጥልመትን ካብ ሓሶትን ወፂና ብሓቂ ኣብ ኪዳን ክንነብር ኣይትግደፈና እግዚኣብሔር ኣምላኸ ነቶም ኩሎም ዝህወኹ ዘለው ህዳትካ ክትቦም ንልምነካ ዝቆስሉ ዘለው ክትዝንኖም ነቶም ዝሞቶ መንግስትኻ ውርሰልና ነቶም ዝሓመሙ ፈውሰልና ተኣሲሮም ዘለው ፍትሓልና ልቢ መራሕቲ ክትንክፍ ድማ ንልምነካ ኣለና ናብ ሰላም ናብ ቅሳነት ናብ ፍቅሪ ናብ ስኒት ክመርሑና እግዚኣብሔር ኣምላኽና መንገዶም ከተቐንዕንሉ ንዓኻ እዩ ዝከኣለካ እሞ ንልምነካ ኣለና ንዓለም ምምርታ ድማ ኢድካ ምሕረትካ ዓወልና እግዚኣብሔር ኣምላኽና ተጀሚሩ ዘሎ መስተርሆት ድማ ክትቅፅለልና ንልምነካ ኣለና ኣብ ዙርያ መቅደስካ ብሓባር ከነመስግነካ ብሓባር ክንዝምረልካ ድማ ልሳንና ክትከፍት ኣእምሮና ከተቐንዕ ንልምነካ ኣለና ስለ ኩሉ ተመስገን ነብሰ ባሮስካ
ገብረ መድህን ገብረ መስቀል ገብረ እግዚአብሔር ወለተ ሚካኤል አብርሃ ጽዮን ወለተ ኢየሱስ نفس كلهم سماعات جنة من قصة سمع عرفنا نتم زحزون مصنع عن فسكا سدلنا كلهم بارتك بزحن وعدن حبون قدن مبو من أبيتك نزم صدما برغتك فسسلهم كم تنها ورياز مهارك يوم صلة بسماعات تنبر أبونا نولنا سوعك لنا سمكاي قدس من قصة وهاتك كم تاب سماعكم ودمام تريخون نعلة نجيرانا لهم هابنا احنا نزبدلنا بدلهم كم زحرقنا لهم بدلنا بسنا حدقلنا كوكبات احنا ننبر فتنا يتونا من قصتين حايلين كبر نزل عالم ناتفاي مامين وادينا قدسن كل مريم من اقول جبريل الله سلام لك الله بحنا غدن قلب كمان ننقل خيا دك جابير قيدا سلام لك الله نسخي خبر نسبر خدي خبر ما هتنكم برخي وام لسقا جابير مساخي وبت تدرسي بس اتياتنا انا خارجنا انا فتو دخيس كرسوس من تانا محل لمن لنا امين متى دهول ابنا بيتروس سوري كنوصخ لنا كم ذا كم متانا ترعتنا عند حلنا كنوصخ لنا because كم تا بزي أخو في الناس وعلنا حلنا زوعنا كنوصخ لنا حنت زي حلنا عفريتنا يا مالتها مو قرب كنوصخ اليوم مخفلت الدالي ما بتعرف دقر له حواتنا مثلا ترعتنا عند حلنا كنوصل كذا خلي ليم سناي سنبتك برلنا إننا كان نرى يا عشان كان جم عشان جم سبت أطوال المصري نكست الكور نكست